መርሓባ መርሓባ፣ ከመይ ትቕንዩ ኩልኹም ኣብዚ ምሳና ኣብ ዙም ዘለኹም ይኹን ከምኡውን ኩልኹም ብፌስቡክ ትከታተሉና። ሎሚ ምሸት እቲ ክፉት ዘተ መኣዲ ዘተ ምሸት እዩ። ኣብ ነንሕድሕድና እውን እንታይ ኣርእስቲ ሒዝና ክንዘራረብ ኣብ ዝብል ክንዛረብ ጸኒሕና። ሓንቲ ኣርእስቲ እውን መሪጽና ኣለና። እታ ኣርእስቲ ንብጻይናን ኣቦና ኣያና ባሻይ ኣቐዲመ ዕድል ክቦ እየ፣ ብዛዕባኣ መእተዊ ክገብረልና፣ ኣብኣ ድማኒ ኣስፊሕና ክንማየጥ ኢና ማለት እዩ። ትፈደል ኡስታዝ ባሻይ። ኦኬ፣ ቴንክ ዩ፣ ቴንክ ዩ ኣሚኖ፣ ቴንክ ዩ ገዛ ኣሕዋር፣ የቐንየልና። እቲ ኣርእስቲ ከምቲ ዝበልኩሞ ገፊሕ እንድዩ፣ ኣነ እውን ገፊሕ ምዃኑ ይርዳእኒ እዩ። ግን ከዓ ዜርና ዜርና ተጠዊና ተጠዋዊና ናብኡ ኢና ንወድቕ ማለት እዩ። ከምቲ ዝበልክዎ ዋላ ሰሚርና ኮይኑ ዋላ እውን ስምረት ሸጊሩና፣ እቲ ክንገብሮ ዝግብኣና ኩሉ ሻዕ ንጹር ክኸውን ኣለዎ። ሕጂ ንጹር ማለተይ እንታይ እዩ? ናቱ መስርዕ ዝሓዘ፣ ቀዳምነቱ ዝፈለጠ፣ ካብ ተመክሮና ከዓኒ ዝተማህረ መሰጅ ዝሓዘለ ክኸውን ኣለዎ ኩሉ ሻዕ። ምክንያቱ ተመክሮና ብዙሕ ነገር ምሂሩና እዩ። እንተ ደኣ ክንመሃር እንደሊ ኮይንና ብሓቂ ብሓቂ ሰውራ ኤርትራ፣ ታሪክ ናይ ሃገረ ኤርትራ ቀሊል ትሕዝቶ ኣይኮነን ዘለዎ፣ ብዙሕ ቻፕተርስ ዝሓዘለ እዩ። ብዙሕ ነገራት ክንመሃረሉ ንኽእል ነገራት እዩ። ምጥልላም ንመሃረሉ፣ ጅግንነት ንመሃረሉ፣ ኢድ ኣእታውነት ንመሃረሉ፣ ዓለም ለኻዊ ጎበጣታት እናተበራረየ ዝደሰቐና ንመሃረሉ፣ ብዙሕ ነገር ኢና ንመሃረሉ ታሪኽና ማለት እዩ። ስለዚ እንድሕር ክንመሃር ደሊናሲ ብሓቂ ብሓቂ እኹል መፅሓፍ ናይ ታሪኽ ንህዝቢ ኤርትራ ዝወረዶ ኣለና ማለት እዩ። ስለዚ ካብዚ ነቒልና ግን ንሕና ኢና እቲ ተሓባቢርና ክንሰርሖ ዝግብኣና ክንሰርሕ ዘድልየና ማለት እዩ። ንሱ ስለ ዘይተረዳእና ይመስለና ኣነ ዋላ ክንዛረቦ እንተኸኣልናሲ ብተግባር ኣብ ደምና ዝኣተወ ኮይኑ ንክንሰርሓሉ ብግቡእ ዝተረዳእና ኣይመስለንን። ምክንያቱ ሓደ ሓደ ግዜ ንደጋግም እንዳኾና ናይቲ ተጋገናዮ ነገራት ንደጋግም ማለት እዩ። ኢንተርቨንሽን ንደጋግም፣ ኣብ ደይ ጉዳይና ንኸይድ፣ መሰረታውያን ፀላእትና ይጠፍኣና፣ ኣብ ፀላእትና ፅልዕ ጉብስ ንብል። እዚኦም ኩሎም ኣለዉ ማለት እዩ። እዚኦም ኩሎም ኣብልና ኣለዉ። እዚ ክበሃል ዝፀንሐ ኣብ ድሑራት ሃገራት ዘሎ እዩ። ናይ ሃይማኖት ናይ እምነት ምፍልላይ ኣሎ እዩ። ኣብ ኤርትራ ክመፅእ ከሎ ክንሪኦ ከለና ክሳዕ ክንድዚ ብሓቂ ንሕብረተሰብና ዝፈላልዮ ኮይኑሲ ንዓና ምቅላስ ዝዓገተና ኮይኑ ኣይስምዓንን። ፀላእትና ግን ኩሉ ግዜ ይፍትንዎ እዮም። ሕጂ እውን የካይድዎ ኣለዉ። ግን ንሕና ስማርትሊ ክንቀርቦ ኣለና። ርግፅ እዩ፣ ሓደ እምነቱ ዝተተንከፈ ሰብ ክእከብ ብሓንሳእ ድምፂ ክህብ ዝነበረን ዘሎን እዩ። ድሕሪ ሕጂ እውን ዝቕፅል ነገራት እዩ። ግን ከዓ ንሃገራዊ ኣገባብ ቃልስና ንዕኡ ክሳይ ክገብሮ፣ ክጉንፆ የብሉን ኢልና ኣብ ሃገራዊ እምነትና ኣብ ልኡላውነትና ንቕንቕ ዘይብል እምነት ክህልወና ኣለዎ። ኣይኮነን ዶ ብሃይማኖት ሲ ዋላ እውን ብደቂ ዓዲ ደረጃ ምትእኽኻብ ክህሉ ይኽእል እዩ። ደቂ ሓደ ዓዲ ክእከቡ ይኽእሉ እዮም። ፋለጡ ስለ ዝኾኑ ዝያዳ ብማሕበር ይኹን ብገለ ይኹን ብዝኾነ ይኹን መንገዲ ደቂ ሓደ ሩባ ስለ ዝኾኑ ክተኣኻኸቡ ይኽእሉ እዮም። እዚ ግን ነቲ ሃገራዊ ትሕዝቶ ናትና ክስታይ ከንቅዖ ዘለዎ ነገር ኣይኮነን ማለት እዩ። ደቂ ሓደ ኣውራጃ እውን ከምኡ ክገብሩ ይኽእሉ እዮም። ዋላ ሓንቲ ደቂ ሓደ ከባቢ ከምኡ ክገብሩ ይኽእሉ እዮም። ዝነበረን ዘሎን እዩ እዚ ማለት እዩ። ዋላ እውን ኣብዚ ግዳማዊ ዓለም እንድሕር መፂና ደቂ ገዛውቲ ዝኾንና ንእከብ ኢና፣ ደቂ ሓደ ኮሚኒቲ ንእከብ ኢና፣ ደቂ ሓደ ስራሕ ንእከብ ኢና፣ ደቂ ሓደ ዩኒዮን ዝኾነ ይኹን ነገራት ምኽንያት ብዘለዎ መንገዲ ክእክበና ዝኽእል ነገር ንእከብ ኢና። ኣብቲ ዓቢ ጉዳይ ናይ ኩላትና ዝጥርንፈና ነገር ግን ኣይንፈላለን ማለት እዩ። ስለዚ ኣብ ሃገርና እውን ነዚ መስርሕ እዚ ተኸቲልና ኢና ንዕብየት ናይ ሃገርና ክንቃለስ ዝግብኣና። ኣነ እምበኣር ኣብታ ቀንዲ ርእስቲ ከተኩር እንድሕር ኮይነ ዝብሎ እንታይ እዩ? ንሕና ንስምረት ናይ ዝመሳሰላ ሓይልታት ኩለን ንድግፎ፣ መርሓባ ሰሚርክን ተቓለሳ፣ ግን ከዓ ኣትኩረኽን ከዓ ፍለጣ፣ ካብ ጌጋኽን ተምሃራ፣ እንታይ ተጋጊኽን ቅልዕ ኣቢልክን ኣቐምጦ ምእንቲ እቲ ዝቕፅል ትውልዲ ክመሃረሉ ማለት እዩ። እንድሕር ንዝቕፅል ትውልዲ ክመሃረሉ ዝኽእል መፅሓፍ ከነቐምጥ ዘይክኢልና ግን መቐፀልታ ናይ ቃልሲ ናትና ኣይገበርናን ማለት እዩ፣ ኣየንፀፍናን ማለት እዩ። ስለዚ እቲ ሃገርና እቲ ልኡላውነትና ብዝተፈላለየ መንገዲ ክሸራረፍ ይኽእል እዩ ማለት እዩ። ጎናፂኡ ብዙሕ ክኸውን ይኽእል እዩ። ስለዚ ዕላማ ናይተን ውድባት ይኹን ናይቶም ኢንተሌክቹዋልስ ይኹን ኤሊትስ ይኹን ናይ ኣክቲቪስትስ ይኹን ብምሉኡ ናብ ሃገሩ ዘተኮረን ሰንሰለታዊ ምሕዝነት ናይ ዝሃስይዎ ናይ ዝጠቕምዎ ኣካላትን ናይ ዝሃስይዎ ፀላእቱ ኣካላትን ከዓ ብሰንሰለት ደረጃ ክፈልጦ ይግባእ ማለት እዩ። ቅድሚ ሕጂ ደጋጊመ ካብ ዝተዛረብክዎ ፀላእትና፣ መሰረታውያን ፀላእትና ኣብ ግዳም ዘለዉ ከነልዕ ኣይከኣልናን። ንኣብነት ሃፀይነትን ፅዮንነትን ዳሕራይ እውን ናይ ሶቪየት እንታይ ዝበሃል ከይተረፈ እዮም ደሲቖምና ንዓና ማለት እዩ። ከምዚ ዝኣመሰለ ነገራት ክገጥመና ከሎ ንሕና ብምንታይ ንገጥሞ ነዚ? ብኣንፃሩ እምበሺ ከም ናተይ ትዕዝብቲ ናብቶም ዝዕምፁና ሓይልታት፣ ናብቶም ኣብ ጎረባብትና እውን ህውከት ዝፈጥሩ ዘሎ ኣካላት፣ ንኣብነት ከም ናይ በዓል ፍልስጤም ዝኣመሰለ ነገራት ዝወርድ ዘሎ ሸነኻት ከየተኣሳሰርና ናብኣቶም ጥልዕ ጉብስ ክንብል ንረአ ኣለና ማለት እዩ። ዓበይትና ንኣሽትና። ሕጂ እዚ ይጠቕመና ዶ? እዚ መሰረታዊ ፍታሕ ወይ ከዓ ናይ ቃልሲ ምሕዝነት ክፈጥረልና ክእል ዶ? ነቶም ኣብ ታሪኽና ዝተሓባበሩና ኣካላት ክፀንቱ ከለዉ ከየስተብሃልና ክንከይድ ከለና ናይ ቃልሲ ምሕዝነትና ክተርር ይኽእል ዶ? ናትና መሰረታዊ ፍታሕ ሳስቴናብል ዝኾነ ኸ ከምፅኣልና ይኽእል ዶ? እዚኦም ኩሎም ክንጥምቶም ይግባኣና ተኣሳሲርና ማለት እዩ። እምበኣር ናትና ሕጂ ከምቲ ሓደ ሓደ ግዜ ሓንተወይ እውን ተተንከፈ ኩሉ ሻዕ እውን ድብሎ ኣነ ብወገነይ ንሕና ስራሕና ከተኩር ዝግብኦ ናብ ህዝብና እዩ ሕጂ ማለት እዩ። ኣብ ግዳም ካብ ጎረባብትና ጀሚርና ዋላ እውን ኣብታ ኢትዮጵያ ዝጠቕሙና ኣካላት ድሕሪ ልዮም ተኣሳሲርና ንዕኡ እውን ኣብ ግምት ኣእቲና ዝጠቕመና እንድሕር ኮይኑ ከምኡ ድማ ኣብ ዓለም ዘሎ ነገራት ዝጠቕመና ነገራት እንድሕር ልዩ ኣቢልና ኣተኣሳሲርና ንህዝብና ክለዓል ከም ዘለዎ ምግባር እዩ። ህዝብና እንተሎ እቲ ሰራዊት ብረት ተሰኪሙ ዘሎ ኣካል እንድሕር ንዕኡ ኣተኲርና መልእኽትና ክንሰደሉ ዘይክኢልና ፀላእትኻ ፍለጥ እንድሕር ደይልናዮ፣ ኣብ ቅድሜኻ ኣሎ ፀላኢኻ ክንብሎ እንድሕር ደይክኢልና፣ ካብቲ ተዋሂብካ ተቐሪብልካ ዘሎ ዕድል ሓንቲ ህድማ እያ፣ ሓንቲ ከዓ ኣብ ዘይደለኻዮ ውግእ ምእታው እያ። ስለዚ ነዚ ካብዚ ክትድሕን እንድሕር ኮንካ ፀላኢኻ ኣብ ቅድሜኻ ስለ ዘሎ እቲ ዝግበር ግበር ክንብሎ ኣለና። ብኻልእ ኣዘራርባ እንታይ ማለት እየ? ካብቲ ቅድሚ ሕጂ ዝሓለፈ ታሪኽና ንኣብነት ናይ ወዲ ዓሊ ነይሩ፣ እንታይ ጅግንነት ነይርዎ ግን ከዓ ብልሓት ኣይነበሮን። ናይ በዓል ብርሃነ ብርሀ ነይሩ፣ ጅግንነት ነይርዎ ግን ከዓ ብልሓት ኣይነበሮን። ናይ በዓል G15 ነይሩ፣ ጅግንነት ነይርዎ ግን ከዓ ብልሓት ኣይነበሮን። ስለዚ እዚ ነገራት እዚ ኣጠቓሊሉ ከምኡ ዝኣመሰለ ናይቶም ካህናትን ሸኻትን ዝነበረ ጉዕዞ ነይሩ። ንሳቶም ሰብ ሃይማኖት ስለ ዝኾኑ ኣብ ፖለቲካ ኣብ ምረት ናይ ጭንቂ እምበር ኣብ ፖለቲካ ተኲሮም ዝጥምቱ ኣካላት ስለ ዘይኮኑ ንዓቶም ክንሕዘሎም ብዙሕ ኣይንኽእልን ኢና ነቶም ናይ እምነት ሰባት። ግን ከዓ ነቶም ናይ ፖለቲካ ሰባት ዝገበርዎ ሕፅረታት ኣብ ግምት ብዘእተወ መንገዲ ኣራሚ ብዝኾነ መንገዲ መሰጅና ናብ ህዝብናን ናብ ሰራዊት ኤርትራን ከነመሓላልፍ ኣለና። ኣብ ደይ ቦታኻ ተሰሊፍካ ኣለኻ፣ ምስ ፀላእትኻ ተጠጠው ኢልካ ኣለኻ፣ ምስ መብረስትኻ ጠፊእካ ኣለኻ፣ እስኻ ካብ ግዳም ተፀባያ ክትከውን ዝግባእ ኣይነበረን እንዳበልና እቲ ዘድሊ መልእኽቲ ህዝብና ካብ ራዕዲ ናብ ትብዓት ከነሰጋግሮ ይግባኣና። እንድሕር ተቢዑ ጥራሕ እዩ ቁም ነገር ክገብር ዝኽእል። እዚ ኣይብላዕ ኣይስተ ጉጅለ እንታይ ኢና እሞ ክንብሎ እሞ እንታይ እሞ ደይዝሩብ ክንዛረብ እንተኮይኑ እምበር ገሊኦም ወዓግ ገሊኦም ህበይ ኮይኖም ንሕና ህዝቢ ኤርትራ ከዓ በለስ ኮይንና ቀቀሪፎም በልዑና ኣለዉ። እዚ ኢና ንሕና ዝገብሩና ዘለዉ ማለት እዩ። ቅራፍ ከዓ ይድርብይዎ ኣለዉ፣ ተደርቢና ንተርፍ ኣለና ማለት እዩ። ስለዚ ንሕና ካብ ሕጂ ንንዮ ክርዳኣና ኣለዎ እቲ ሲስተሚክ ፀላእትና ብግዳምን ብውሽጥን ኮይኖም ዝገብሩና ዘለዉ ተሓባቢሮም ክርዳኣና ኣለዎ። እዚ መልእኽቲ እዚ ከዓ ናብ ህዝብና ብዝስምዖ መንገዲ ዝከኣለና መንገዲ ብሰሚርና ኹን ኣይሰመርናን ይኹን እቲ ናይ ስምረት ጉዳይ ዋላ እኳ ፎርማሊ እንተገበርናዮ ኣነ ብዙሕ ምትእምማን ዝፈጥረለይ ኣይኮነን። ተሓባቢርካ ምስራሕ ፅቡቕ እዩ፣ ክምስገን ኣለዎ፣ ክንፅዕረሉን ክንደፍኣሉን ኣለና። ግን ድማ ናብኡ ተወሲድና ናብኡ ተኣማሚንና ድማ ካብ መሰጅና ጠጠው ክንብል የብልናን እንዳበልኩ ዝግባኣና ነገር ኩላህና በብዝመስለና መንገዲ ምግባር እዩ ዘዋፅኣና እንዳበልኩ ከም መእተዊ ይኣክል ኸውን እዩ። የቐንየለይ። Thank you፣ የቐንየልና ባሻይ። ኦኬ፣ ንምዕማቑ ነዚ ኣርእስቲ ርእይቶታትኩም ክተፍሱ ትኽእሉ ኢኹም። ብኩሉ ሸነኻቱ እቲ እንታይ ክንገብር ኣለና ዝብል፣ ካልእ እውን ተወሳኺ ርእይቶታት ኣለኩም። መን ኢኻ ዓንተቦይ ኣብዛ ጉዳይ ክዛረብ ደልየ ኢልካኒ ነርካ? ጽናሕ ዝበልኮ መን እዩ ነይሩ? ዓንደ ብርሃን። ዓንደ ብርሃን። ኣነ ነይረ፣ ኣነ። ኣዮ፣ መሓመድ ከማን ነርካ። መሓመድ ቅድሚት ኣለኻ። መሓመድ ተዛረብ እሞ ድሓን ብድሕሪኡ ክዛረብ ኣነ። ኦኬ። ኦኬ፣ ኣነ ክብሎ ደሊ ኩሉ ባሻይ ወዲዎ እንድዩ፣ ግን ኣነ መጀመርያ ክብሎ ደሊ እቲ ዝግበር ዘሎ ቃልሲ ብጀካ ተዋሒድካ ምስራሕ ፖለቲካሊ ማለት እየ። ብጀካ ፖለቲካል ሙቭመንት እዚ ናይ ሃገርና ችግራት ክንፈትሖ ኣይንኽእልና። እዚ መጀመርያ ኣርእስቲ ክኸውን ኣለዎ። መጀመርያ ቤዚክ እያ መስለና። ኣነ ከም መሓመድ፣ ኣነ መጀመርያ እተን ዘለዋ ውድባት ኾና፣ ሰልፍታት ኾና፣ እተን ህዝባውያን ማሕበራት ኾና፣ ኩለና ከም ገለ ጌርናሲ ዝዓበየ ሚድያ ፈጢርና ኣብ ውሽጢ ዝለኣኽ ሚድያ፣ ነቲ ውሽጢ ዘሎ ወታደር ይኹን ምስቲ ሽፍታ መንግስቲ ዘሎ፣ ምስኡ ዘሎ ንዑ ምንቃሕ፣ ወላ እቲ ቀሪቡ ዘሎ ህዝቢ ጥራይ ዕድል ዘይረኸበ ንዑ ዕድል ምሃብ ይድሊ ኣሎ። ሓንቲ እዚኣ። ካልኣይቲ እንደገና ሪፍሬሽመንት ማለት እዩ። ቅድሚ ሕጂ ኣይትገበረን ማለት ኣይኮነን፣ ግና ክብሎ ደሊ ኣነ ካብ መሓመድ ሜይቢ ፖለቲካሊ ኢንኮረክት ትኹን፣ ግና at this time we should do it በሃላ እየ። ንሳ ድማ እዞም ኣቕሽሽትን ሸያኽን ናይ ኤርትራውያን ዓበይቲ ሃይማኖትን ኦርቶዶክስን ካቶሊክን ጴንጤን እንተለዉ እስላም ብሓንሳ ኮይኖም ኣዋጅ ምውፃእ፣ ኦፕንሊ ኣዋጅ ንክልቲኤን። እዚ ዝግበር ዘሎ ብሃይማኖት ብሽምና ይኹን ወላ ኦርቶዶክስ ይኹን ብሽምና ይኹን ወላ whatever is happening፣ እዚ we don't support it፣ ሰፖርት ኣይንገብሮ እና ንሕና ህዝቢ ኤርትራ ኣይነበረና ኣይጠፍአና። ምክንያቱ ኩለና ካብ እስላም ንውለድ፣ ካብ ክርስትያን ንውለድ፣ ተሓቂፍና ዝኸይድ ብሓንሳ ተሰዊእና ብሓንሳ ተቃሊስና ካብ ኣርባዓታት ኣትሒዝና ዝነበረ ሕማማት እዩ። ግና እዚ ኩሉ ሕማማት ቃሊስና ተዓዊትናሉ ማለት እዩ። ስለዚ እዚ ክንገብር ይግባኣና። ምክንያቱ ዝኸውን ዘሎ እንዳተረዳእኩም፣ ምክንያቱ ብጣዕሚ፣ ምክንያቱ ዋላ እቶም ገዛእትና ዋላ ሃይለ ስላሴ ዋላ ጥልያን ይኹኑ ዋላ ደርጊ ይኹን ኦፕንሊ ከምዚ መንግስቲ ከምዚ ሽፍታ ኣብ ኣስመራ ዘሎ ዝገብሮ ዘሎ ብሃይማኖት ፃወታ first time in my opinion is very dangerous እዩ። ምክንያቱ እንታይ ዝግበር ካብ ተመክሮ ዝሓለፈ እቶም ዲክቴተራት ክወድቁ ከለዉ መጠረሻ ካርት ዝፃወትዎ ሃይማኖት ይኹን ዓለት ይኹን ገለ ይኹን ገለ ፃወት እዮም። ሕጂ in my opinion it is the last ካርት እያ ተሪፋ ዘላ። ስለዚ he try to explode፣ ምክንያቱ እቲ ቦምብታት ተሰኪዑ ዘሎ ፅባሕ ክትኮስ እዩ። ንሕና ሶፍት ላንድድ ንኸውን እቲ ቦምብታት ካብ ሕጂ ክንረዳዳእን ኦፕንሊ ክንዛረበሉ ይግባእ እያ። እዚ ስለዝኾነ ናይ ሓቂ ኦፕን ኮይና ብዘይ ፖለቲካ ክስራሕ ኣይክእልን እዩ። ካብ ፖለቲካ ስና እቲኦም ናይ ሃይማኖታኛ እምነት ሃይማኖት ዘለዉ ድማ ክልቲኦም ሰሚሮም ብሓንሳ ሰሪሖም ሲ ኦፕን ንሓንቲ ኣዋጅ ተውፅኡ ነቲ ህዝቢ መሰረት ክኾንዎ እትምነ ኣነ ክስራሕ ይግብኦ ብል ኣብዚ ግዜ፣ ምክንያቱ ግዜኡ ኮይኑ ስምዓኒ። ወዲ ኣለኹ። ሽኩራን። ሽኩራን ኡስታዝ መሓመድ። ኦኬ፣ ኡስታዝ ዓንደ ብርሃን። ኦኬ፣ ስማዕ ኣለኹ ደ? እወ፣ ትስማዕ ኣለኻ። መጀመርያ ቀዳምነት ነቶም ነዚ ተዋህዱ ዘለኹም ብደይ ቃል ዓለም ከመስግነኩም ይደሊ። ምክንያቱ ኣነ እኳ ኣብዚ ገዛ እዚ ካብ ዝሳተፍ ንዝተፈላለዩ ዝንባሌታት፣ ማለት ዝንባሌ ክበሃል ከሎ ሲ ኩልና ዋላ ተቃምቱ ንኹን ግን ከም ተቃምቱ ነናትና ኣረኣእያታት ሒዝና ኢና ኣብዚ ንመፅእ ዘለና። ንኩሎም ኣረኣእያታት ጠርኒፍኩም ኣአንጊድኩም ንኩሉ እሞ ብልዙብ ኣገባብ እሞ ብምሉእ ዕግበታት ኣብዚ ቀሪቦም ሲ ኩሉ ርእይቶኦም ኣፍሲሶም ንኩሉ እቲ ዘቕረብዎ ድማ በብመንገዱ ኣብ ሕቶን መልስን ኣትዩ ኩሉ ብልዙብ ክምራሕን ክእለን እየ ተዓዚበ ኣብዚ ገዛ። ስለዚ ደጊመ ብዙሕ ከመስግነኩም ደሊ። እዚ ድማ ቀጻሊ ክኸውን ብዙሕ ተፍርዩ ከም ዘለኹም ከማን ኣብ ግምት ከተእትውዎ ይግባእ ይብል። ቀዳምነት በዚ ክጅምር። ቀጺለ ኣብቲ ጉዳይ ቃልስና ወይ ጉዳይ ሓድነት ወይ ብሓባር ናይ ምስራሕ ዝብል ኣብዚ ብዙሕ ተዘሪብሉ እዩ ቅድሚ ሕጂ፣ ብተግባር ግን የለን። ሕጂ ደንበ ተቃውሞ ሓደ ጸገም ነይርዎ ቀደም፣ ማለት ኣብ ውሽጢ ኤርትራ ኣብ ደንበ ተቃውሞ ሓደ ዓቢ ጋፕ ነይሩ። ሕጂ ግን እቲ ጋፕ ዳርጋ የለን፣ ተቐሊዑ እዩ። ሕጂ እዚ ሓደ ዓቢ ኣወንታዊ እዩ። ኩሎም እቶም ኣብ ደገ ዝግበሩ ንጥፈታት ሲ ኣብ ውሽጢ እውን መዓልታዊ ጸልዎም ኣለዉ። ሰብ እውን ከታተሎም እዩ። እቲ ብሓባር ምስራሕ ዝብል ብተግባር ኣይተኻእለን። ሕጂ ኩሉ ግዜ ንሕና ክንዛረብ ከለና ሲ ስርዓት ገለ ንብል፣ ስርዓት ኣንጻርና፣ ስርዓት ብትነና ኣሎ። ዋ፣ መጀመርያ ስርዓት ሲ ኣብ ክልተ ዕርዲ ኢና ዘለና፣ ኣብ ክልተ ጤረር ወይ ኣብ ክልተ ድፋዕ ኢና ዘለና። ኣብ ክልተ ድፋዕ እንተ ደኣ ኮይንና፣ ኩሉ ግዜ ኩልና ኣብዚኣ ዘለና ሲ ኣብ ብረታዊ ቃልሲ እውን ተሳተፍና ሰባት ኢና መስለኒ። ምስ ጸላኢ ሲ ንስኻ ካላሽንካ ሒዝካ፣ ጸላኢ ድማ መድፍዑን ታንክቱን ሒዙ እዩ ዝገጥመካ። ስለ ክትጋጠም ኢኻ ትመጽእ ትቃረብ ማለት እዩ፣ ወይ ክትጋጠም ኢኻ ትመጽእ እምበር ካልእ የለን። ሕጂ እዚ ስርዓት እውን ከምኡ እዩ። ስርዓት ብዝተኻእለ መጠን ወይ ክብትነካ እዩ፣ ወይ ድማ ኩሉ ዘለካ መሓውርካ ድማ፣ ዋ፣ ኩሉ እቲ ክግበር ዝከኣል ወይ ዓቕሙ ዘፍቅዶ ክገብር እዩ ማለት እዩ። ንስኻ ከ እንታይ ትገብር? ስለዚ ንዕኡ እንዳመኸንካ ክትነብር ግን የብልካን። ነብስኻ እንታይ፣ ኣነ ከ እንታይ ክገብር ኣለኒ? ስርዓት ከም ዝገብሮ ንሕና ከ እንታይ ንገብር? ስርዓት ሲ ኣብ ወታደራዊ ሸነኻቱ፣ ኣብ ቁጠባዊ ሸነኻቱ፣ ኣብ ዲፕሎማሲያዊ ሸነኻቱ ክጸንሓሉ ዝኽእል ኣብ ስልጣን ኩሉ ገይሩ እዩ፣ ክገብር ድማ ኣሎ። ደንበ ተቃውሞ ከ እንታይ ክገብር ኣለዎ? እዚ ግን ክምልስ ኣለዎ። ኣብዚ ሰዓት እዚ ልክዕ ብዙሓት ዝቀላቀሉ፣ ሃገርና ልኡላውነት ኤርትራ ኣብ ሓደጋ ዘእትዉ ጉዳያት ንርኢ ኣለና ኢና። ነዚኦም እውን ከነቃልበሎም ግባኣና እዩ። ምክንያቱ እቲ ሃገር ንኩልና ሓደ እያ። ምስቶም ነቲ ስርዓት ዝመርሑ ዘለዉ ንዓና ነቲ ሃገር፣ እቲ ሃገር ሓንቲ እያ ንዓና። ንሕና እውን ልኡላውነትና ኣሕሊፍና ንህብ ሰባት ኣይኮንናን። ኣብዚ ገዛ እውን ብዙሕ ተዘሪቡ እዩ። እሞ ንልኡላውነት ሃገር መሰረት ጌርካ ክስራሕ ከም ዘለዎ እውን ኣብዚ ገዛ እውን ብዙሕ ተዘሪብሉ እዩ። ግን ከም ደንበ ተቃውሞ ንሕና ብኸመይ ኣገባብ ኢና ነብስና ክንውድብ ዘለና? ብኸመይ ኣገባብ ኢና ክንሰርሕ ዘለና? እንታይ ኢና ክንገብር ዘለና? እንታይ እዩ ክግበር ዘሎ? እዚ ብዙሕ ተዘሪብሉ እዩ፣ ግን ገና ኣብኡ ኢና ዕንክሊል ንብል ዘለና። ስለዚ እዞም ጉዳይ እዚኣቶም ብደይ ቀልዓለም፣ ከምቲ ብጻይ ባሻይ ኣቐዲሙ እኳ ዝበሎ፣ ክንሪኦም ዘለና ጉዳያት ብዙሓት እዮም። ካብ መዓልቲ ናብ መዓልቲ ንልብም ዶ ንህሉ፣ ምናልባት፣ ወይ ካብ መዓልቲ ናብ መዓልቲ ሲ ለውጢ ዶ ነምፅእ ንህሉ ኢልካ ተስፋ ትገብር እንዲኻ። ለውጥታት እውን ክህሉ ይኽእል እዩ። ግን ብዙሕ ሕጂ ዝረአ ንኣብነት ኣሎ፣ ዝሰማማዓ ውድባት ብሓባር ዝብል ኣሎ። እዚ እውን ሓደ ኣወንታዊ እዩ። 10 ነርካ ኣብ ሰለስተ፣ 20 ነርካ ኣብ ሽዱሽተ፣ ኣብ ሸውዓተ እንድሕር ተጠርኒፍካ እውን ኩሉ ባዕሉ ኣሉታዊ እዩ። ዝሓለፈ ሰሙን ኣብ ካስል ርኢ ነይረ፣ በዓል ኣሕመድ እስማዒል ዝገበርዎ ምስ በዓል ግንባር ሃገራዊ ድሕነት። ጽቡቕ፣ እዚ ንባዕሉ ሓደ ስጉምቲ ንቕድሚት እዩ። ነዚ እውን ተደፋእናሉ ዝበለጸ እዩ። ስለዚ እንታይ ክብል ደሊ ዘለኹ፣ ንሕና መጀመርያ እቲ ምስ ህዝብና ምስ ውሽጢ ዘለና ናይ ሓባር ስራሕ ከነደልድሎ ኣለና። ናብኡ ኣተኩሮ ክንገብር ኣለና። ከማን እቲ ንዓና ከስርሓና ዝኽእል ኣብዚ ሰዓት እዚ፣ ኣብዚ መድረኽ እዚ ናብኡ ገጽና ሃሰስ እንተበልና ዝበለጸ እዩ። ስለዚ እዚ በብመንገድና እቲ ሎሚ ምሸት ሒዝና ዘለና ዲስካስ ንገብረሉ፣ ደጊመ እውን ዕድል እንድሕር ሂብኩምኒ ክዛረብ ይደሊ እየ። ደሓን ንኻልኦት ዕድል ክህብ። የቐንየለይ። Thank you፣ የቐንየልና ሓው ዓንደ ብርሃን። ኡስታዝ መዓሾ፣ ናባኻ ዕድል። Thank you ኣሚና። ብቐዳምነት ገና እዚኣ ሰሙን ናይ ባሕቲ መስከረም ዒደት ሰውራ ስለ ዘለና ነቶም ሃፒ ዒደት ሰውራ ዘይበልናኩም ዮሃና ንመበል 64 ዓመት፣ ዋላ እኳ እቲ ዕላማ ናይ 1 መስከረም እቲ ካልኣይ ፌዝ ኣይተዓወት። ኣነ ሕጂ እቲ ከርሰ ነገር ክዛረበሉ ደልየ ዘለኹ ሲ ንሕና ብሓባር ክንገብሮ ንኽእል፣ በብውልቅና ንገብሮ ኣለና። እቲ ምንቕቓሕ እዩ። ሓደ ነገር ኣሎ። ህዝቢ ዝዓስሎ ቃልሲ ክንውድን ንደሊ ኣለና። ማላኪን እቲ ህዝቢ ክዓስሎ ክጽንበረና ንደልዮ ዘለና ከዓ ፋሕ ኢሉ ኣሎ። ሕጂ ኦቨርናይት ኣብ ሓደ ለይቲ ዲና ሓደ ግዙፍ ዓወት ክንጓናጸፍ ንደሊ ዘለናስ ዋላ ሓንቲ ጡብ ኣት አ ታይም ኢና ንደሊ ዘለና? ኣነ እብል ኣለኹ እቲ ዲክታተርነት ናይ ሃገርና ድኹዒ ኮይንዎ ዘሎ፣ መዐንተሪኡ ኮይንዎ ዘሎ ፈላላይ ሜላታት ብሓባር ክንገጥሞ ክንክእል ኣለና። ንኣብነት ሓደ ካቶሊካዊ ፕሪስት ኣሕዋተይ ኣበይ ኣለዉ ኢሉ እንድሕር ተበጊሱ ንስለ እቶም ኣብታ ቤተክርስትያን ምስኡ ዝምህርዎን ዝነቓቕሕዎን ተኣሲሮሞ ክዛረብ ከሎ እቲ ተዋህዶ ናቱ ቀሺ ስለ ዘይኮነ የጽቅጥ፣ እቲ ፔንተኮስታል ናቱ ስለ ዘይኮነ የጽቅጥ። ብሓፈሻ ድማ እቲ እስላማይ ከም ዘይትምልከቶ የጽቅጥ። ናብዛ ናይ ሕጂ እዋን ንምጻእ። ኣቦና ሸኽ ኣደም ሻዕባን ክእሰር ከሎ ድማኒ ኣጽቂጥና። እቲ ብሓባር ክንብገሰሉ ዘለና፣ እዚ ጸላኢ እዚ ንኹሉ ሃይማኖት ናይ ኤርትራ ጸላኢ እዩ። እሞኒ ብሓባር ገለ ንግበር መሰረት መበገሲ እዩ ዝኾነኒ ንዓይ። መመኽነይታ ናይ ኣቦ ሸኽ ሙሳ እንድሕር ሰላማዊ ሰልፊ ጌርና፣ መመኽነይታ ናይ ኣቦ ሸኽ ሻዕባን ክንገብር ጽቡቕ ተበግሶ እምበር፣ ጽቡቕ ኣርኣያ እምበር። ሕጂ እውን ብሓባር ሰላማዊ ሰልፊ ኣመኽኒና ክንገብር ንኽእል ኢና። ኢፍ እቲ ብምሉኡ ኤሊትን ምሁርን ወፂኡ ጎስጒሱ ኣለዓዒሉ እንድሕር ጭሩየ ኣብ ዘዘለኽዮ ኣጽቅጢ ኮይኑ ንገለ ፖለቲካዊ ረብሓታት ስኮር ክንገብር ክንብል እንድሕር ምሁራትናን ኤሊትናን ኣጽቂጥና ንሓልፋ ኣለና እዛ መድረኽ እዚኣ፣ ተደቂስና ክንነብር ኢና። ክሳድና ከዓ ንህግደፍ ድላዩ ክገብራ ከነፍቅደሉ ኢና ማለት እዩ። ሕጂ እንታይ እያ ዝብል ዘለኹ? ኤግዛምፕል ክበኩም እየ። ስለምንታይ ናይ ሓባር የድሊ ኣሎ? ንህግደፍ ካብቶም ደገፍቱ ዓንዲ ሕቖ ኮይኖምዎ ዘለዉ ሰዓብቱ ክንፈልዮም እንተደይክኢልና፣ እቲ ጉዕዞ ስጋዕ ክንደይ ራፍን ነዊሕን ምዃኑ። ካብ ኢሮጳ ድዩ ካብ ኣሜሪካ፣ ካብ ዝነርዚ ኣሜሪካ ንዓዲ ዝገሸት ሰበይቲ ሲ ኢንተርቪው ምስ ፋኑስ ዝገበርክዎስ ትርኢ ነይራ። ኣብ ኤርትራ እየ ዝብለኩም ዘለኹ። እዋ፣ እዚ ኸዓ ጀብሃ እዩ ኢላቶም ስለ ትፈልጠኒ። ወዲ 82 ዓመት ሰብኣይ እንታይ ኢልዋ ትፈልጡ ዲኹም? ኣንታ እዞም ጀብሃ ከለዉ ድዮም ኢልዋ። ሕጂ ብሓባር ተጋዳላይ ናይ ህዝባዊ ግንባር ነበረ ድዩ? ናይ ጀብሃ ዝነበረ ድዩ? ዋርሳይ ድዩ? ናብ ሓደ መጋባእያ ንመፀሉ ነገር መበገሲ ዝኾነና ነገራት በብእብረ ክንጅምር ኣለና። ነንበይንና እንተኾይናሲ ኣይወግሕን እዩ። ኣማውታ ነኽፍእ ኣለና፣ እቶም ህዝቢ ነኽፍእ ኣለና ኣማውታ። ስለዚ ሕጂ እቲ ሚኒማም ክንገብሮ ንኽእል ንገብር ኢና ዘለና። ሓደ ስጉምቲ ንቕድሚት ግን ኣይወሰደናን ኣሎ ኢሉ ክሓስብ እንተደይክኢሉ፣ እዚ ኣብ ዲያስፖራ ዘሎ እታ ፖለቲካል ብሬክስሩ ትበሃል ክዕትዕታ ኣይክእልን እዩ። ብውልቀ ውድብ፣ ብውልቀ ምንቅስቃስ ዝዕመም ሃገራዊ ዕላጅ ኣይኮነን ዘለና ሕጂ። ስለዚ ገለ መበገሲ ሓደ ስጉምቲ ናብ 10 ስጉምቲ ዘብፅሓና ኣነ ብል ኣለኹ። ገለ ሕብረተሰብኣዊ ኣካልና ገለ ተበዲለ ክብል ከሎ ክንብገስ ክንክእል ኣለና። ኣብ ክንዲ ነናይ በይንና ንመስል ንገለ ተኣሽሙ ሌበል መግበሪ ስራሕ ከዓ ሕቆና እንግዳዕና ነቃልዖ። ከይተሃወኽና ጠርናፊ ዝኾነ ነገር ክንገብር ክንክእል ኣለና። ከምዚ ዝሪኦ ዘለኹ ግን ናተያ ዝሓሸት ክኸዳ እየ። ጠጠው ትብል ድማ ድሕሪ ገለ ወረ ኣዋርሕ ወይ ዓመት ከማን ኣይገብርን እዩ ገሊኡ። ሶ ኣነ እቲ ዝሓሸ ዝብሎ ሕጂ እቲ ብሓባር ክንገብሮ ንደሊ ዘለና ብሓባር ከየሰጉመና ዝኽእል ደሎ ነለልዮ ኢና ዘለና። እቶም ሓያላት ንብሎም ዘለና እቶም ተወዲቦም ዝንቀሳቐሱ ዘለዉ እዮም። እቶም ዘይተወደብና ኣይተወደብናን። እታ ናይ ውልቅኻ ስራሕ ጥራሕ ኢኻ ጌርካ። ንዕኦም ከመይ ጌርና ናይ ሓባር ስራሕ ክገብሩ ክንድርኾም ኣለና። ካብ ሕጂ ስራሕና እሳ ክትከውን ኣለዋ። ንዓይ ውድብ እዩ፣ ምንቅስቃስ እዩ፣ ፓርቲ እዩ። እቲ ተጣባቂ ርእይቶ ዘለዎ ብውሕዱ ኣብ ሓደ መፂኡ ሓንቲ ስጉምቲ ንቅድሚት ዝኸደላ ኢና ፕረሸር ክንገብር ክንክእል ዘለና። ምሁር እቲ ኤሊት እንድሕር ደኣ ብርጌድ ንሓመዱ ብኣውራጃ ተፈልዩ ኣሎ፣ ብኣውራጃ ምፍልላይ ድኹዒ ንህግደፍ እዩ ኢልካ ክትጉስጉሶ ክትክእል ኣለካ ኣብ ክንዲ ተፅቅጥ። ወይ ባዕሉ ብግዜ ክበልን እዩ። ምክንያቱ ዘንበድብድ ሓይሊ ኣለዎ ኦረዲ። እማይንድ እዩ ገለገለ ተጋደልትናሲ እዚ መንግስቲ እዚ ነቲ ናይ ሃይማኖት ጉዳይ ነኻኽሶ ደልዩስ ንተዋህዶስ 25 ብ25 ዋላ 10 ኪሎ ሜትር ብ10 ኪሎ ሜትር መሬት ሂቡ እንኩም ድላይ ግበሩ ተልዎም ሲ፣ ተሰዊእናሉ እንዲና፣ ይሃበና እምበር እብለካ። ፀረ ህግደፍ ዕድሚኡ ሙሉእ ዝተቃወመ ሰብ ሜላ ታክቲክ ምዃኑ ምንስዋር ምዃኑስ ዝሰሓተሉ ግዜ ኣለና ሕጂ። ገሌና ፈላላይ ጥበብ እዩ ንብል፣ ገሊኦም ድማ ብመሰል ይርእይዎ። ነዚ ትሑት ድሑር ኣካይዳታት ብንቑሓት፣ ብኤሊታት፣ ብምሁራት መግለፂ ደይ ኢን ደይ ኣውት ክግበር ክኽእል ኣለዎ። ክግበር ክኽእል ኣለዎ። ማዕረ እቲ ውዲት ናይ ዲክታተር፣ ናይቲ ዓፋኒ ስርዓት፣ ናይቲ ታይራንት ንስጉም ከም ዘየለና እንድሕር ተሰዊጥና ኮይኑ፣ እቶም ኣብ ትሕቲ ሓደ ጽላል ክጠራነፉ ዘለዎም ተጠራኒፎም ኣንፈት ከትሕዝዎ ኣለዎም ነዚ ቃልሲ። የቐንየለይ። Thank you። የቐንየልና መዓሾ። I think እስኪ ኣቡ ኢስሓቅ ከፊትካያ ነርካ ማይክ፣ ምናልባት ኢድካ ሓፍ ክትብል ኣይከኣልካን ከይትኸውን። ኦኬ፣ ኡስታዝ ሰላሕ ዓሊ ኣሕመድ፣ تفضل. أوكي، شكرا أمين جابر، وأنا زي ما قال معشو أقول كل سبتمبر الشعب الإريتري بخير، والشعب الإريتري في نضاله من أجل الحرية والعدالة، بمناسبة طبعا ذكرى ال64 لثورة سبتمبر. طيب، تقريبا العنوان يدور حول ما العمل، وسؤال ما العمل هو عادة سؤال حاسم، هو سؤال يعني يبحث فعلا لما العمل لحلول، يعني عشان الحلول. لكن لما أنت تطرح سؤال ما العمل، لازم أيضا يعني تبرهن من أنت أو من نحن. لما نحن الآن نتفق في عنوان بتاع ما هو العمل أو ما العمل المطلوب، فلا بد أن تعرف نفسك من نحن عشان نطرح السؤال ده. طيب، فبالتالي بالإجابة على من نحن حنسهل ما العمل. إذا كان السؤال ده نابع من إنه نحن جميعا الإريتريين، يبقى إذن حتى الإريتري اللي يأيد النظام يكون معاك في المسألة دي. لكن لو لا ميزت نحن أصحاب التغيير أو نحن اللي مع التغيير بتاع ما موجود في إريتريا، فبالتالي هنا يكون الإجابة بسيطة. إذا كلنا نحن مع التغيير ودارين نبحث عن ما هو العمل، فبالتالي هذا التغيير عنده برنامج. قبل كنت أسمع تقريبا الأخ داويد أسقدوم تقريبا كان يتكلم في مسألة الأولويات. فإذا نحن دارين فعلا نجاوب ما العمل، إذا نحن أصحاب التغيير. أصحاب التغيير معناها لابد كلنا يكون نتوحد في برنامج بتاع التغيير، وده هو الأولوية الأولى. لأنه نحن قاعدين نخلط ثلاثة برامج مع بعض في مرحلة واحدة. هنا هي مرحلة التغيير. في نفس الوقت قاعدين نخلط برنامج بتاع المرحلة الانتقالية ما بعد التغيير، ثم برضو قاعدين نخلط المرحلة الما بعد المرحلة الانتقالية اللي هو مرحلة عامة بتاع الدولة نحن قاعدين نحلم بها. أعتقد نحن الآن موجودين هنا في الغرفة يعني منتمين ملتزمين بتنظيمات وناس خارج التنظيم، لكن اللي يجمعنا كلنا، أنا على ما أعتقد يعني اللي يجمعنا كلنا هو عاوزين تغيير في إريتريا. عشان كده الإجابة بتاعت ما العمل يجب أن نؤجل برنامج ما بعد التغيير وما بعد أيضا المرحلة الانتقالية، وكلنا نتحد في برنامج اسمه البرنامج بتاع التغيير. برنامج التغيير ما يقبل عشان المرحلة يكون فيها تعدد بتاع برامج سياسية بتاعت أحزاب وتنظيمات، ما مرحلتها. فبالتالي أول خطوة في برنامج التغيير يجب أن نؤجل كل البرامج اللي إنه إحنا ممكن نتعدد فيها كتنظيمات وكأحزاب، وكلنا مفروض يعني نلتف حول ميثاق واحد بتاع تغيير. هذه الخطوة الأولى. يعني أنا ما أنظر لك في المرحلة دي أنت جبهة ولا أنت حزب الشعب ولا أنت يعني ولا التنظيمات الموجودة يعني. لا، يجب كلنا ننظر بعضنا نحن، يعني اتجاهنا اتجاه وطني بتاع تغيير، فكلنا نتعامل تحت هذه الهدف أو المظلة يعني. عرفت كيف؟ وبالتالي الشيء الثاني يجب أن نبحث على قيادة موحدة، وهذه القيادة الموحدة ما شرطا ديما تكون من التنظيمات، يعني مفروض حتى الناس اللي خارج التنظيمات يبقى أكاديميين، يبقى عندهم مقدرات، يبقى يعني مثقفين، لازم يشتركوا في إطار قيادة العمل الموحد. مشكلتنا بقينا نحن ديما نتعامل مع حتى قيادة المرحلة بمسألة بتاعت محاصصة بتاعت تنظيمات سياسية، وده غلط هو، ده غلط هو. فبالتالي ميثاق واحد، قيادة واحدة هي اللي ممكن يعني تصل بينا إلى الورقة بتاعت التغيير بحد ذاته. لذلك أنا في وجهة نظري هذه المرحلة يجب أن نأجل فيها كل التعدد التنظيمي. نأجل، قاعد أقول، ما قاعد أقول نجمل، نأجل كل التعدد التنظيمي بتاع الجانب السياسي، لأنه فعلا هي مسألة سياسية. الشيء الثاني، لابد من إنه نخلق قيادة موحدة يشتركوا فيها كل الفعاليات، يعني سواء سياسيين، مدنيين، غير سياسيين، في ميثاق واحد. وأعتقد ده هو المدخل الصحيح اللي ممكن نحن نحل به كل جوانب السؤال على ما هو العمل في المرحلة دي، إذا كلنا نحن فعلا قاعدين نتوحد في إن نحن هم أصحاب تغيير. إذا ما توحدنا في إنه إحنا أصحاب تغيير، إذا ما حيكون في حل ولا حنجاوب. وأنا أتوقف باختصار هنا. شكرا. شكرا أستاذ أبو أحمد. أوكي، أستاذ كمال، ዕድል ንዓኻ። መርሓባ፣ ይስማዕ ዶ ኣለኹ? هو، تفضل. የቐንየለይ። ከምቲ በዓል መዓሾ ዝጠቐስዎ ከዓ ናብ 64 ዓመት ናይ ብረታዊ ምብዓል እንቋዕ ኣብቅዓና። ግን እቲ ናይ ሓርነት እነብዕለሉ ከዓ ጎዲሉ ከም ዘሎ ኣብ ግምት ከነእትዎ ኣለና። ሕጂ ኣብዚ ጉዳይ እዚ ብዙሕ ኢና ክንዛረብ ማለት እዩ። ብዙሕ ዘጠቓለለ ርእስቲ እዩ ዘሎ። ንምሳሌ ቅድም ሃገራዊ ዕርቂ ኢሉ ዝትንከፍ ነይሩ። ቅድሚ ሃገራዊ ዕርቂ ነብሳዊ ዕርቂ ክንገብር ኣለና፣ ኩልና ምስ ነብስና ክንተዓረቕ ኣለና። እሞ እንታይ ይገብር ኣለኹ፣ እንታይ ክገብር ይግብኣኒ ዝብል ድማ ክንኣትዎ ኣለና፣ ናይ ውልቅና ስራሓት ኮይኑ። እቲ ካልእ ናይ ሓድነት ተቃውሞ ዶ፣ ናይ ህግደፍ ከመይ ንምክቶ ዶ፣ ምሽብሻብ ውግእ ኢትዮጵያ ኣንጻር ኤርትራ ብኸመይ ንሪኦ፣ እዚታት ኩሉ ሰፊሕ ኣርእስቲ እዩ። ግን ሕጂ ኣብ ሕፅር ዝበላ ምእንቲ ክኣትው፣ እንታይ ክንገብር ይግብኣና ኣብዚ ግዜ እዚ ኣብ ትብል ክኣቱ ደልየ። እቲ ጉዳይ ናይ ስምረትን ናይ ውድባት ኣብ ሓድነት ምምፃእ እናቱ መንገዲ እናቱ ኣሰራርሓ ዘለዎን እንድዩ። ሕጂ እቲ ንደሊ ዘለና ንሕና እተን ውድባትን እቶም ኣብ ውድባት ዘለዉ ዘይኮነሲ እቲ ሙሉእ ህዝቢ ከመይ ገይሩ እዩ ኣብዚ ቃልስታት እዚ ክመፅእ ዝኽእል እዚ ኢና ክንሰርሕ። እምበር እዚ እንድሕር ኮይኑ እቲ ዝድለ ዘሎ፣ እቲ ቀዳማይ ክንገብሮ ዝግብኣና፣ ህዝባውያን ሽማግለታት ኣብ ዝኾነ ዓድታት ምቋም ከድልየና እዩ። እዚኣ ቀደም ፅዑቕ ዝኾነ ሰላማዊ ሰልፍታት ይካየድ ነይሩ፣ ንሪኦ ኢና። ገለ ኩነታት መፂኡ ኣዳኺሙና እዩ፣ ሓቂ እዩ። ግን ነዚኣ ክንመልስ እንድሕር ኮይንና፣ እቲ ዝግበር ዘሎ ሰላማዊ ሰልፊ እውን የሐጉሰና የለን። ገለ ዝሳተፍ ገሊኡ ኣይሳተፍን። ካብቲ ናይ ምድላው ጌጋታት ድዩ ካብቲ ናይ ካልእ ብዙሕ ጉድለታት ክህልዎ ይኽእል እዩ። ግን ነዚ ኩሉ ዝኸዓሞ ዝኽእል እንተ ደኣ ሃልዩ፣ ኣብቲ ዘለናዮ ዓዲ ሓንቲ ናይ ህዝባዊት ሽማግለ ናይ ሰላማዊ ሰልፊ እተዳሉ ክንገብር ይግባእ። እዛ ሽማግለ እዚኣ ነቲ ኩሉ ኣብኡ ዘሎ ህዝቢ፣ ብፍላይ እቶም መንእሰያት፣ ነዚኦም ከመይ ጌርካ ጎስጒስካ ኣምፂኻ ኣብ ሓደ ሰላማዊ ሰልፊ ከም ዝኣትዉ እትገብር ስራሕ ዘለዋ ሽማግለ ክትከውን ኣለዋ። ምኽንያቱ እቲ ፀላኢ ኣንተ ወይ ባሻይ እኳ ይጠቕሳ ነይሩ እንዲ፣ እቲ ዓሌት ዶ ሃይማኖት ዶ ገለ ዶ ገለ ዶ ሕጂ ጀመረ ኣይኮነን። ንሱ ደሓን ካብ ቀደም ዋላ ኣብቲ ሜዳ ከሎ ዝጥቀምሉ ዝነበሩ እዩ። ኩላትና ንፈልጦ እንዲና፣ እሱ ደሓን ይትረፈና። ግን ሕጂ እዚ ሰላማዊ ሰልፍታት ህዝቢ ከመይ ክውደብ ኣለዎ ዝብል እዚኣ ሓንቲ ነጥቢ ክትከውን እያ። ካልኣይቲ ምስ ህዝብና ንምርኻብ እንዲ ዝበሃል ዘሎ ሓደ ሓያል ሜድያ ንኩልና ዝውክል ክሳብ ኣብቲ ዓዲ ኣትዩ ናትና ርእይቶታት ኣብዚ ደገ ከመይ ከም ዘሎ ነቲ ኣብ ኤርትራ ዘሎ ህዝቢ ክገልፀሉ ዝኽእል ወይ ምስኡ ከራኸብ ዝኽእል መስኖታት ምፍጣር ከድልየና እዩ። ስለዚ እዘን ክልተ ነጥብታት እዚኣተን ንዓይ ኣብዚ እዋን እዚ ኣድለይቲ እየን ንብለን፣ እዘን ናይ ዜናን ናይ ህዝባዊ ውደባን ዝብላ ዘለዋ እየን። ስለዚ እዚአን ምናልባሽ ውድብ ዶ ገለ ዶ ኣየድልየንን እዩ ዝኸውን፣ ኣብቲ ከተማታት ባዕልና ተበጊስና ክንፈጥሮ ንኽእል እዩ። ስለዚ ኣብ ስራሕ እዚ እንተወፈርና ይሓይሽ ይብል እሞ ብሕፅር ድብል ኣብዚኣ ወዲ ኣለኹ። ሹክራን ኡስታዝ ከማል። ዳርጋ ኣእዳው ሓፍ ዝበለ ርእየ ኣለኹም። ልክዕ እዚ ኣርእስቲ እዚ ብጣዕሚ ሰፊሕ እዩ። ኣብ ብዙሕ ነገራት እውን ክተናኽፍ ትኽእል ኢኻ ማለት እዩ። ኡስታዝ ባሻይ ነዚ ርእስቲ እዚ ከቕርቦ እንከሎ ንባዕሉ ኣነ እቲ ሓድነት ወይ እቲ ጥርናፈ ዝበሃል እውን ከም ቀንዲ ረቋሒ ገይረ ኣይሪኦን ኢሉ ገሊፁ ነይሩ። ኣነ ብጌጋ ተረዲኤ ተደይ ኮይነ፣ ብዝያዳ ነዛ ጉዳይ እዚኣ፣ ምክንያቱ ንሕና ሲ እቲ ቀንዲ ንቁም ነገር ክንገብር ወይ ንቅድሚት ክንስጉም ዘይከኣለና ዘሎ ሲ ተጠርኒፍና ብሓደ ክንሰርሕ ስለ ዘይበቃዕና ኢና ዝብል ኣበሃህላ ኩላትና ንደግሞ እዩ እሞ፣ ከመይ እያ ነዛ ጉዳይ እዚኣ ንኽብርሃለይ ንኡስታዝ ባሻይ ክሓቶ ይደሊ። ቅድሚ ባሻይ ግን ሳምሶን ኢልካ ኢድካ ሓፍ ኣቢልካ ዘለኻ መን ኢኻ እስኪ? ሳምሶን SMA566B ኢድካ ሓፍ ኣቢልካ ዘለኻ። ሄሎ። ኦኬ፣ ባሻይ፣ ምናልባት ነዛ ሕቶ ኣቕሪበልካ ዘለኹ ቁሩብ መብርሂ ክትበላ ትኽእል ኢኻ። ኦኬ፣ እስከ ድገመለይ እስከ ኣሚኖ። ኣብ ኣዘራርባኻ ጌጋ ተደይተረዲኤሲ፣ እቲ ካብቲ ክንገብሮ ዝግብኣና ኣብዚ እዋን እዚ ኢልካ ክትንትን ከለኻ፣ ኣነ ንባዕሉ እቲ ጥርናፈ ወይ ሓድነት ዝብል ገለ ንሱ እውን ከም ቀንዲ ረቋሒ ወይ ቀንዲ ነገር ገይረ ኣይሕዞን እየ ገለ ትብል ኣበሃህላ ከምኡ ተረዲኤ እሞኒ ወይ ጌጋ ተረዲኤካ ከይከውን ወይ ከዓ እንታይ ማለትካ እዩ ንክትገልፅ እያ። ኦኬ፣ ፅቡቅ። ክስታይ ብጅምላዊ ኣዘራርባ ክትሪኦ ከለካ እቲ ስምረት ቨሪ ኢንተረስቲንግ እዩ። ኣነ ዝኣምነሉ እውን እቶም ዝቀራረቡ ሓይልታት፣ ማለት ንቀራረብ ኢና ዝብሉ ብተመክሮኦም፣ ብእምንቶኦም፣ ብክዕውትዎ ዝደልዩ ዕላማታት፣ ኣብ ሓደ ይመፁ ማለት እዩ። ናይ ግድን ኣይኮነን ማለት ስምረት ትደልዮ እንዲኻ ኩሉ ግዜ ከም ትምኒት፣ ግን ንዓይ ሕጂ ኣነ ከምኡ በሃላይ እየ ነይረ። ቀደም እውን ናተይ እምንቶ ክንሰምር ኣለና፣ ኩላትናስ ክንሰምር ኣለና ዝብል እንታይ ዝበሃል እዩ ነይርኒ። ዋላ እቲ መልእኽትታተይ ነበረ እውን ተመሊሰ ክሪኦ ከለኹ ከምኡ ኮይኑ ይረኽቦ ማለት እዩ። ሕጂ ግን እቲ ወድዕነት ክሪኦ ከለኹ ብዙሕ ነገር ንደንበ ተቃውሞ ፈላልይዎ ይርከብ ማለት እዩ። ኣብ ብዙሕ ነገራት ተመቃቂሉ ይርከብ ማለት እዩ። እንደገና እውን ንሓደ፣ ከምቲ ዓንተወይ ዝጠቀስክዎ ክንመሃረሉ ዝግብኣና ነገር ፍቃደኛታት ኣይኮንናን። እዚ ተጋግየ ነይረ፣ እዚ ክእረም ኣለዎ ኢልና ከማን ደክሌር ዝገበርና፣ ዳርጋ ብዙሓት ከም ውድብ ደረጃ የለን ክበሃል ይከኣል። እዚ ስጉምቲ እዚ ተጠቂምና ነርና ቅድሚ ሕጂ እሞ ክዕውተና ኣይከኣለን። ሕጂ ከምኡ ክንደግም የብልናን። ንወስዶ ስምረታት ድማ ብኡ ደረጃ ክዕቀን ኣለዎ ኢሉ ዝኣወጀ ብውደባ ደረጃ የለን ማለት እዩ። ክሳብ ሕጂ ኣነ ክሳዕ ዝረኣኽዎ ማለት እዩ። ስለዚ እንታይ ወስዶ ሕጂ ንዓይ እንታይ ኣምፂኡለይ እዚ ኣተሓሳስባ ናተይ እውን ክቕየር ኣለዎ እምበኣር ናይ ግድን ኣይኮነን። ከምቲ ቅድም ዝሓስቦ ዝነበርኩ ኩለን ውድባት ኣብ ሓደ ክመፃልና ሲ it is too abstract፣ ብጣዕሚ ኣብስትራክት እዩ። ከም ፖሲቢሊቲ ከተቐምጦ ትኽእል ትኸውን፣ ግን ቱ ኣብስትራክት ስለ ዝኾነ፣ ነዚ ህፁፅ እዋናዊ ጠለብ ህዝብና ተሸጊርዎ ዘሎ፣ ለይትን መዓልትን ዝዋረዶ ዘሎ፣ ክፈትሓሉ ዝኽእል ነገር ኣይኮነን ማለት እዩ። ስለዚ ከም ዘለዎ ነዚ ተቐቢልና እቶም ክቀራረቡ ዝኽእሉ ይቀራረቡ፣ እቶም ነዊሕ ዝወስደሎም ይውሰደሎም፣ እቶም ክእረሙ ካብ ተመክሮኦም ደክሌር ክገብሩ ዘይክእሉ ከም ዘለዎ ተቐቢልና፣ ነቲ ደንበ ተቃውሞ ከም ዘለዎ ተቐቢልና፣ ንስምረት ከም ኮንሰፕት እውን ደጋፊ ርእይቶ ሂብና፣ ግን ከዓ ናይ ግድን ኣይኮነን ኢልና ድማ ነብስና ኣዕጊብና ናበይ ከነተኩር ኣለና? እንታይ እዩ ኸ ሰሚርና ይኹን ዋላ ፋሕፋሕ ኢልና እንታይ ኢና እቲ ንገብሮ ናብ ዝብል ከነተኩር ኣለና። ካልኣይ እንታይ ክኸውን ኣለዎ? እቲ ናትና ቃልሲ ሲስተሚክ ክኸውን ኣለዎ። ማለት ሲ ለብዘበን ሓደ ቀሺ ይእሰር፣ ንዓመታ ዳሕራይ ሓደ ሸኽ ይእሰር፣ ዳሕራይ ሓደ ካልእ ዲያቆን ይእሰር፣ ከምዚ እንዳልና ኣይኮናን። ሓልዮታዊ እሙንቶ ክህልወና ከሎ ግን ኣቃላልሳና ሲስተሚክ ክኸውን ኣለዎ። እቲ ሲስተም ድማ ንህዝብና መሰረታዊ ፍታሕ ብዘምፅኣሉ መንገዲ ፀላኢና ከም ሲስተም ይቃለሰና ስለ ዘሎ እቲ ዲክታተራዊ ስርዓት፣ ንሕና ድማ ከም ሲስተም ኣብ ዓድና ደረጃ፣ ብጎረባብትና ደረጃ፣ ብዓለም ለኻዊ ደረጃ ክንገጥሞ ክንበቅዕ ኣለና ማለት እዩ። እዚ እንድሕር ኮይኑ ጥራሕ እዩ እቲ ቃልስና ሳስቴናብል ዝኸውን፣ መሰረታዊ ፍታሕ ከዓ ከምፅኣልና ዝኽእል። ተዘይኮይኑ ግን ብተርእዮታት ናይ ዘበን ኣምፅኦ ዝኾነ ይኹን መድረኽ ዝፈጠሮ ፀላእቲ ዝህንድስዎ ነገራት ናብኡ ጥራሕ እናቐናዕና ክንከይድ እንድሕር ኮይንና መሰረታዊ ፍታሕ ክነምፅእ ኣይንኽእልን ኢና። ኣይንግበሮ ትሸበሮ፣ ኣይንሕለ ንህዝብና፣ ነቶም ባእታታትና ተበዲሎም ዘለዉ ማለተይ ዘይኮንኩሲ፣ ኣገባብ ኣቀላልሳና እንተ ደኣ ፖለቲካዊ ለውጢ ከነምፅእ፣ መሰረታዊ ፍታሕ ከነምፅእ ኮይንና መሰረታዊ ግጥምያ ክህልወና ኣለዎ ማለት ሲስተሚክ ዝኾነ ኣረዳድኣ ናይ ፖለቲካ ክህልወና ኣለዎ ማለት እዩ። እዚ ናይ ግዳም ከይዱ ከይዱ እንታይ ማለት እየ፣ ካታሊስት እዩ እምበር እቲ መሰረታዊ ፍታሕ ኣብ ውሽጢ ዓዲ እዩ ክግበር ዘለዎ ማለት እዩ። ውሽጢ ዓዲ እንተ ደኣ ህዝብን ሰራዊትን ኣንፀርፂሩ ፀላኢኡ እንድሕር ዘይፈሊጡ፣ ስለምንታይ እየ ዘይሰርሕ ዘለኹ፣ ስለምንታይ እየ ዘይመሃር ዘለኹ፣ ስለምንታይ እየ ዝስደድ ዘለኹ፣ ስለምንታይ እየ ዘየድልየኒ ውግእ ዝገብር ዘለኹ፣ ስለምንታይ እዚ ኩነታት ከምዚ ዝኸውን ዘሎ፣ ስድራይ ክኣሊ ዝኽእል ሓዳር ክገብር ዘይክእል፣ ስድራይ ክኣሊ ዘይክእል፣ ስለምንታይ ካብ ዝተሰዱ ኣሕዋተይ ጥራይ ዝፅበ ዘለኹ፣ ሓተይን ኣሕዋተይን ዝፅበ ዘለኹ፣ ከምኡ ድዩ ሓንቲ ሃገር ክትነብር ዘለዋ ኢሉ ኣብ ዝሓስበሉ ደረጃ ከነብፅሖ እንድሕር ኮይንና፣ ከምዚ ኩሉ ሻዕ ንብሎ መልእኽትና ብሓያል ሜድያ ከምዚ ክጥቀስ ዝፀንሐ ኩሉ ግዜ ንብሎ ኢና፣ ናብ ዓዲ ክሃርም ኣለዎ ማለት እዩ። ስለዚ እቲ ህዝቢ ተሰሚዕዎ ካብ ምስ ኣሕዋቱ ዝበኣስ ዘይሰደድኩምለይ ሰልዲ፣ ከምዚ ዘይገበርኩምለይ ዘይሓለኹምለይ ኢሉ ምስቲ ዝያዳ ፀጊምዎ ዘሎ ኣካል ኣብ ቅድሚኡ ዘሎ ፀላኢ ከለሊ ክበቅዕ እንድሕር ክኢሉ እቲ ፍታሕ ክመፅእ ይኽእል ማለት እዩ። ስለዚ ንሕና ከም ካታሊስት ኮይንና እቲ ዝድገፍ ፖለቲካሊ ይኹን እንተኽኢልና እውን እንተ ደኣ ክንገብሮ ንኽእል ነገራት ኣልዩ ካብ ድምፃእ መፂኡ ሓደ መሰረት ናይ ፋይናንስ ጉዳይ እንድሕር ዘድሊ ኮይኑ እሞ ብደድምዕ መንገዲ ክንረኽበሉ ሪሶርስስ እንድሕር ዝርከብ ኮይኑ ካብ ዓለም ለኻዊ ይኹን ዋላ ካብ ሃገራዊ ማዕከናት እንዳረኣና ህርድግ ክንብል ይግባኣና ማለት እዩ። እንተዘይኮይኑ እዚ ንሪኦ ዘለና ሲ ንሪኦ ኣለና ማለት እዩ። እንተ ደኣ ምስ ማእከላይ መንግስቲ ኢትዮጵያ ኮይና ተሓባቢርና ክንቃለስ ንደሊ ኮይና፣ እንተ ደኣ ምስ ወያኔ ኮይና ተሓባቢርና ክንቃለስ ንደሊ ኮይና፣ እንተ ደኣ ምስ ህግደፍ ስርዓት ኣስመራ ተፀጊዕና ምስኡ ኮይና ነድሕና ነዚ ሃገር ዝብል ኣተሓሳስባ፣ ጥምዙዝ ኣተሓሳስባ ከነማዕብል ኮይና፣ ንባዕሉ እዚ መሰረታዊ ዝኾነ ምፍልላይ ዝፈጥረልና ዘሎን ፈጢሩልና ዘሎን ፋሕፋሕ ብትን ኣቢሉና ዘሎን ህያው ዝኾነ ናይ ግርጭት ምስክር እዩ። ነዚ ኣብ ግምት ብዘእተወ መንገዲ እንድሕር ክንዕቅኖ ኮይና ባጋ ኣብስትራክት ይኸውን። ከምቲ ዝበልክዎ ብሓደ ኮይና ናይ ምድማዕ ነገር ብጣዕሚ ረቂቕ ይኾነና ስለ ዘሎ በቲ ክንክእሎ ንኽእሎ ኢና ንብሎ ኦፐን ወይ ሪያል ፖሲቢሊቲ ዘሎ ብኡ ንጀምር፣ ከምኡ ንግበር እሞ ንህዝብና ነለዓዕሎ። እዚ እየ ክብል ደልየ ማለት እዩ። ተደይ ኮይኑ እዚ ንሪኦ ኣለና ኖ እቲ ዝወሃበና ዘሎ መልስታት እውን ብዘይ ንሕስያ ንሓትት ኣለና፣ ንዛረብ ኣለና ንኩሉ። ስለምንታይ ከምዚ ትገብሩ ኢልና ካብዚ ንላዕሊ እሞ ንመራሕቲ ውድባት እንታይ ኢና ክንሓቶም? ንሓቶም ኣለና። እቲ ክበሃል ዝከኣል ዘበለ ኩሉ ንሓቶም ኣለና። እቲ ዝህቡና ዘለዉ መልሲ ድማ ንሪኦ ኣለና ማለት እዩ። እቲ ኢንተርቪዋስ ኣብ ዝኾነ ይኹን ቦታ ከይዶም ዝገብርዎ ንሰምዖን ንሪኦን ኣለና ማለት እዩ። እተን ካልኦት ናይ መንእሰይ ወለዶ ድሕሬና ዘሎ ድማ ዝገብርዎ ዘለዉ ኣገባብ ቃልሲ ንሪኦ ኣለና ማለት እዩ። ከመይ ገይሮም ላዕልን ታሕትን ይብሉ ኣለዉ፣ ካበይ ናበይ ይጋላትዑ ኣለዉ ንሪኦም ኣለና ማለት እዩ። ስለዚ ኩሉ እንድሕር እቲ ናይ ግዳም ርኢኻዮ ብዘዕግብ ደረጃ ዝተቐረበ ስለ ዘይኮነ እቲ ንሕና ክንገብሮ ንኽእል እዚ ዝብሎ ዘለኹ ጉዳይ ኣተኲርካ ናብኡ ምትኳር እሞ ህዝቢ ከም ዘንፀርፅር ምግባር ማለት እዩ። እቲ ህዝቢ እንድሕር ኣንፀርፂሩ እምቢ ንውግእ እንድሕር ኢሉ ሕራይ ንሰላም ኢሉ እንድሕር ጀሚሩ ደድሕሪኣ ትመፅእ ሽዑ ከምቲ ዝበልክዎ ዓንተወይ ካብ ተመክሮ ዝተማህሩ ኣካላት ብድድ እንድሕር ኢሎም ሕጂ ብለኩም ኣለኹ ሓደ ኮሎኔል ዋላ እኮ ስቕ ኢልና ክንዛረብ ንመረዳእታ ዝኣክልሲ ሓደ ነገር ተዝገብር ነይሩ እዚ ኩሉ ግዳም ዘሎ ኣድህብኡ ምተቐየረ ነይሩ። ከምታ ወዲ ዓሊ ምስ መፀ ኩላህና ኣድህቦና ተቐይራ ነበረት፣ እዚኣ ከዓ ምስ ተቐየረት ነይራ ማለት እዩ። ስለዚ ንሕና የድልየና ኣሎ ጭቁናት ክለዓሉ። ጭቁን እንድሕር ተላዒሉ ጥራሕ እዩ ቁም ነገር ክግበር ዝከኣል፣ ለውጢ ክመጽእ ዝኽእል። ጭቁን ማለት ከኣኒ ንሕና ኣይኮንናን። እዞም ኣብ ግዳም ጠንቀላዕላዕ ንብል ዘለና፣ ኣብ ገዛና ኮይንና ንዛረብ፣ ድላይና እንዳበላዕና እንዳሰተና፣ ድላይና ኣብ ድላይና እንዳገበርና፣ ደቅናን ደቂ ደቅናን እንዳዕበና፣ ሕጂ ወዲ ሰብሲ ቀደም ዓዱ ዝቕበር መስሎ ነይሩ እዚ ስደተኛ ህዝቢ። ሕጂ ግን ይትረፍ ንሕና ከይድና ክንቅበርሲ፣ እቶም ኣብኡ ዘለዉ ወለዲ ንባዕሎም ኣብዚ መጹ ኣለዉ። ኣብዚ መጺኦም ይቕበሩ ኣለዉ። ደቆምን ደቂ ደቆምን ዘለውዎ ቦታ መጺኦም ይቕበሩ ኣለዉ። ስለዚ እቲ ኩነታት እውን ተቐይሩ ስለ ዘሎ፣ ነቲ ወድዕነት ከነንብቦ ክንበቅዕ ኣለና። እዚ ክርድኣና ክበቅዕ ኣለዎ። ስለዚ እንታይ ኢና ክንገብር ንኽእል? ከመይ ጌርና ነቲ ኣዝዩ ተጨቂኑ ዘሎ ህዝቢ ከነለዓዕሎ ንኽእል? ክንፈልጥ ኣለና ማለት እዩ። እዚ ክገብራ ኣለወን እተን ከም ለበዋ መጠን እተን ውድባት ይኹና ዋላ ኢንተሌክቹዋልስ ይኹኑ ንሪኦም ኣለና። ኣምባሳደርስ ዝበሃሉ፣ ዓበይቲ መራሕቲ ዝበሃሉ፣ ሊቃውንቲ ዝበሃሉ፣ ንሕና ነዚ ስቕ ኢሉ ኣብስትራክት ዝኾነ ስምዒት ናይ ኢትዮጵያውያን ከለዓዕል ክብል ኣብይ ዝዛረቦ ዓቢ ቁም ነገር ተረኺቡለይሲ፣ ንወድዕነት ኢትዮጵያ ዘየንብብ፣ ካብ ክሽንኡ ክወጽእ ዘይክእል ኣብይሲ፣ ንዕኡ ዓቢ ነገር ጌርካስ፣ ወሲድካስ፣ እንድሕር ከምዚ ኮይኑ ንሕና ምስ መንግስትና፣ ንልኡላውነትና ጠጠው ክንብል ኢና ኢልካ ንልኡላውነት ዘይትርጉሙ ምሃብ፣ ካብ ኣግእዞ ናይ ወልቂ ወዲ ሰብ ጀሚሩ ክሳብ ጂኦግራፊካዊ ክልል ዝኸይድ ዓቢ ትርጉም ዘለዎ ልኡላውነት ዘይትርጉሙ እንዳሃብካ፣ ጥምዙዝ ዝኾነ ጸግዕነት ክትወስድ ኣብኡ ከላ፣ እዚ ንሓደ ዘስተውዕል ሰብ ግሁድ ዝኾነ ምስቲ ስርዓት፣ ምስቲ ጨቋኒ ስርዓት ምጽጋዕ እዩ። ከምዚ ዝዓይነቶም ከይተረፉ እዮም ዓበይቲ ኣምባሳደርስ፣ ዓበይቲ ምሁራት፣ ሕጊ ተማሂርና ዝብሉ፣ ክንደይ ነገር ንፈልጥ ኢና ዝብሉ፣ ኣብ ከምዚ ከልበትበት ንርከብ ዘለና ኢና ኣብዚ ግዳም ዘለና እሞኒ፣ እዚ ኣብ ግምት ብዘእተወ መንገዲ እቲ ክንገብሮ ንኽእል ንግበር ማለት እየ። ምናልባት ኣብሪሀ ይኸውን ተስፋ ገብር። Thank you ኣሚኖ። Thank you, thank you ባሻይ፣ የቐንየልና። ኦኬ፣ ኡስታዝ በርሄ። በርሄ ዑቕባዝጊ፣ ተፈደል። ኦኬ፣ ኦኬ፣ ኣሚኖ፣ የቐንየልና ከዓ ባሻይ ነቲ መግለጺ ትህቦ ዘለኻ። ኣነሲ ብመሰረቱ እቲ ሓቂ ንሱ እዩ። ሓንቲ ነገር እየ ክብል ደልየ። ዳርጋ 20 ገለን ዓመታት ኣቢሉ ሓሊፉ ነዊሕ ማለት እዩ። ኣብ ፌስቲቫል ባሰል ዶክተር ተስፋጽዮን መድሃኔ ናይ ሎሚ ፕሮፌሰር ዶክተር ጀላንን ማለት ኣብቲ ዝኸይድ ዝነበረ መደረታት ሓፈሻዊ መን ምስ ተወጽዐ መን ኣብ ጎኒ ኮይኑ ከእዊ ኣለዎ፣ መን ምስ ተወጽዐ ኣብ ዝብል መደረታት ዝነበረ ብሰፊሑ እቲ ኣርእስቲ እኳ ኣነ ሕጂ እዚ ክመልስ ዘይከኣልኩ። ልክዕ ኣብቲ ፕሮፌሰር ተስፋጽዮን መድሃኔ ዝሃቦ ዶክተር ጀላኒ ልክዕ ከምኡ እወ ንሱ እዩ ክግበር ዘለዎ ኢሉ ደገፉ ሂቡ ማለት እዩ። ነዚ ኩሉ መድረኽ ተሰጊሩ ብስኒት ብሓባር ነቲ ናይ ሓባር ጸላኢ ክንምክት ጸኒሕና፣ ግን ሕጂ ዝኸይድ ዘሎ መድረኽ እንድሕር ርኢና ካልእ ተቐይሩ ኣሎ። ነዚ ሲ ብዘይ ቀልዓለም ወዮ ደኣ እቲ ናይ ኣገባብ ኣቀላልሳና ኣንፈቱ እንዳሰሓተ ካብቲ ንሓድነትን ንስኒትን ዝሰርሕ ብተልእኾ መጺኡ ዝብትነና በዚሑ እምበር ነዚ ኩሉ መድረኽ ሰጊርናዮ ኢና። ታሪኽ ስለ ዝኾነ እየ ዝዛረብ ዘለኹ። ሕጂ በዚ መሰረት ብምግባር ንኣብነት ኣብ ሃገር ጀርመን ሓንቲ ናይ ሓባር ሽማግለ ነይራትና ንሰላማዊ ሰልፊ ትጽውዕ። ነቶም ዝነበርና ውድባትን ሲቪካዊ ማሕበራትን ገለን ውልቀ ሰባት ተቃወምትን ዝቆመት ማለት እዩ። እቲ ሓደ ከይጎድል፣ እቲ ሓደ ከይብል ተባሂልካ፣ ዋላ ካብቶም ጨሪሾም ነብሶም ወኪሎም ዝቃለሱ ዝነበሩ ከይተረፈ ዝቆመት። ነዚ ኩሉ ግን ብስኒት ክኸይድ ጸኒሑ፣ ዕንቅፋት ኣየጋጠሞን ማለት ኣይኮነን። ዕንቅፋት ኣጋጢሙ እዩ። ግን ምስ ኩሉ እዚ ዕንቅፋታት እዚ እታ ሽማግለ ንዝኾነ ይኹን ሰላማዊ ሰልፊ እንዳጸውዐት ብስኒት ክኽየድ ጸኒሑ። እቲ ውጽኢቱ ከዓ ርኢናዮ ማለት እዩ። ዋላ ኣብቲ ናይ ላምፔዱዛ ዝነበረ፣ ዋላ እውን ኣብ መንሽሙ እዚ ቦሎኛ ዝነበረ ወዘተ በታ ሽማግለ ዝኸይድ ዝነበረ እዩ። እታ ናይ ጀርመን ኮይና፣ እቲኣ ናይ ሽወደን ኮይና፣ እታ ናይ ስዊስ ኮይና፣ ጽቡቕ ኣለኹ፣ ናይ ሆላንድ በብዝነበርዎ ሽማግለ መጸዋዕታ ኮይኑ፣ እቲ ህዝቢ ዝዓበየን ዝነኣሰን ብስኒት ተኸባቢሩ ሰላማዊ ሰልፊ ይገብር ነይሩ። እዚ ግን ሕጂ ኣሎ ዶ እንድሕር ኢልና የለን። ምክንያቱ እቲ ዝመጸ ሓድሽ ሓይሊ፣ ከምዚ ናይ ለውጢ ሓይሊ መንእሰይ ኢልና ሓንጎፈ ኢልና ዝተቐበልናዮ ዘነኣእስ፣ ነቶም ክቃለሱ ዝጸንሑ ኣበይ ዝነበሩ እዮም ዝብል ስለ ዝኾነ፣ ልክዕ እቲ ሰብ እናተተንከፈ ካብቲ ነገር እናሰሓበ ከይዱ ማለት እዩ። ስለዚ ነዚ ዓገብ ክንብል ክንክእል ኣለና። መምስ ኩነታቱ ገለ ነገር ምስ ተርኣየ ኣክንዲ ዓገብ ንብል፣ ያ ሓቆም እዮም እዞም ውድባት እዚኦም ድዮ በልዎም፣ ኣበይ ዝገበሩ እዮም ገለ እንዳልና፣ ዋላ ካብቶም ኣብ ቃልሲ ዝጸናሕና እውን እዚ ርኢና ኢና። እዚ ከዓ ንመን ጠቒምዎ እንድሕር ኢልና፣ ነቲ ናይ ሓባር ጸላኢና። ንሕጂ ከዓ እንታይ ክብል ኢለ፣ ነቶም ኣብ ለንደን ዘለዉ ሲ ዋላ ሓቲተዮም፣ ወልክዕ እታ ሽማግለ ናይ ቀደም ሲ በቲ መንእሰይ ገለ ዝበሃል ተተኪኣ ኣቢሉ ሲ የለናን ኣብቲ ሽማግለ። ስለዚ ሕጂ ዋላ እኳ ኣብኡ ንካፈል እንተኾንና ሲ እቲ ዘለና ፓወር የለን ዝብል መልሲ ሰሚዐ ማለት እዩ። ዋላ ኣብዚ ዘለኹ ዓዲ እውን ከምኡ ንዓናሳ ወጊኖምና፣ ጨሪሾም ክፈልጡና ኣይደልዩ። ቀደም ኣቦና ኣያና እናበሉ ደድሕረና ዝስዕቡ፣ ሓሳብና እናሰምዑ ዝኸዱ ዝነበሩ እቶም መንእሰያት ንገዛእ ርእሶም እቶ ንዓና ኣኽብሮት ዝነበሮም ናይ 2010 ስጋዕ 11 ወይ ድሕሪኡ ዝኸዱ ዝነበሩ የለውን። ተበታቲኖም በቦትኦም ሒዞም እቶም ኣኽብሮት ዘለዎም ንፋስ እትዮምሎም ማለት እዩ። ስለዚ እቲ ነካይዶ ዘለና ቃልሲ ጨሪሹ ኣንፈቱ ስሒቱ እዩ ዘሎ ብዘይ ቀልዓለም። እዚኣ ከዓ እንታይ እያ? እቶም ንቃለስ ኣለና ንብል ዘለና ጌጋ ክንርኢ ከለና ኣክንዲ ዓገብ ንብል ወገነይ ወገንካ፣ ኣነ ተገድሰኒ ናተይ ውድበይ ሒዘ ዘይከይድ ወይ ናተይ ጉጅለ ሒዘ ዘይከይድ እናተባህለ ብዙሕ ዕንቅፋታት ተኻይዱ። እዚ ከዓ ኣብ ዓወት ከብፅሓና ስጋዕ ሕጂ ኣይከኣለን። ምክንያቱ ዓገብ ክንብል ክንክእል ኣለና። ሓደ ነገር ብረስሚ ብስምዒት ዝተበገሰ ኣብ ሕጋዊ ሃገራት፣ ኣብ ሕጋውያን ሃገራት እናተቐመጥካ እሞ እቲ ማሕላ ክትህብ ከለኻ፣ ናይ ዕቑባ ክትሓትት ከለኻ ዝመሓልካዮ ኣንፈቱ ስሒቱ መን እዩ? ነቲ ዝመፅእ ዘሎ ይኸውን። ነቶም ተመክሮ ዘለዎም ቅድሚ ዝፀናሕና ዓገብ ክብሉ ዘይምኽኣሎም፣ ነቶም ዓገብ ዝብል ዘለና ኣንፈቶም ኣስሒቶም ምስኦም ስለ ዝጎየዩ። እቲ ቃልስና ከ ሕጂ እንታይ ኮይኑ ኣሎ? ዘይቀልዓለም ዋጋ ተኸፊልዎ። በዞም መንእሰያት ብቓጻ ጠፊኦም። ሕጂ ኸ ህግደፍ ከም ድላዩ ይገብር ኣሎ። ምክንያቱ ከምቲ ባሻይ ክብሎ ዝጸንሐ፣ እቲ ናይ ወዲ ዓሊ ይኹን ናይ ጉጅለ 15 ይኹን ናይ ዝተፈላለዩ ምንቅስቃሳት ዝኸይድ ነበረ ብውሽጢ ዓዲ ከይተወደበ ዝተበገሰ ካብ ስምዒት እዩ። ተወዲቡ ይነበረ። ወላ ናይ ወዲ ዓሊ እቲ ብዝያዳ ብረስምን ብስምዒትን ዝተኸታተልናዮ ከም ሓደ ናይ ሰራዊት መራሕን ሓርበኛ ተቓላሳይን ታሪኽ ዝነበሮን ወዲ እቲ ናቱ ኩንነት ኣስመራ ኣትዩ በኒኑ ማለት እዩ። እሞ ሕጂ እንታይ ክንብል ኢና ንሕና ክንገብሮ ዘለና? እቶም ናይ ሃይማኖት መራሕቲ ይኹኑ እቶም ፖለቲሻናት ንዝኾነ ኣከንዲ ሓድሽ ምስ ረኸብካ እንታይ ገደሰ እዚኦም ረኺበ ኢልካ ምኻድ ዓገብ ክንብል ክንክእል ኣለና። ቃልሲ ናይ ባሻይን ናይ በርሀን ናይ ወዲ ኣስመሮምን ናይ ሓደን ኣይኮነን፣ ናይ ከማልን ኣይኮነን፣ ናይ ኣሚኖን ኣይኮነን፣ ናይ ኩሉ ህዝቢ ኤርትራ እዩ። ንዝኾነ ጌጋ ክንርኢ ከለና ዓገብ ክንብል ኣለና። ኣነ ካብቶም ኤሊትስ ኣይኮንኩን፣ ናይ ተመክሮ ኤሊት እየ። ትዕበተይ ዝበጻሕክዎ እዩ ዘቃልሰኒ ዘሎ። ስለዚ ኣነ ግን ካብቶም ዓገብ ዝብሉ እየ። ነብሰይ ከጋንና ደልየ ኣይኮንኩን። ንዝኾነ ይኹን ጌጋ ክርኢ ከሎ ዓገብ እናበልኩ ዝኸይድ እየ ስጋዕ እዛ ለይቲ ሎሚ። እቲ ዓገብ ግን ጨሪሱ ደገፍ ይስእን ኣሎ እሞ፣ ሕጂ ከምዛ እታ ለበዋ ተሰምዓ ጽናቶን እንታይ መዓሾ መደምደምታ፣ እቲ ኣብ ፋኑስ ዝገበርክዎ ሲ ኣብ ዓዲ ተራእዩ ከምዚ ኢሉ። እወ ልክዕ እቲ ሓሙሻይ መስርዕ ወያነ ገለ ገለ ዝብል ኣስማት ንመን ንጀብሃ ከም ምዃኑ ኣይፈልጥን እዩ እቲ ህዝቢ ውሽጢ ዘሎ። እሱ እዩ እቲ ሓቂ። ምክንያቱ ነዚ መልእኽቲ እዚ ከነመሓላልፍ ኣይበቃዕናን ንሕዚ። እቲ ሜድያታት ከዓ ኣይተገበረ ማለት ኣይኮነን። ተገይሩ፣ መዓት ሰብ ገንዘቡ ሰሪዕሉ፣ ኣዋፂኡሉ ተገይሩ፣ ግን ኣንፈቱ ስሒቱ መሳርሒ ናይቲ ኣብ ውሽጢ ዓዲ ዘሎ ኮይኑ፣ እቲ ሜድያታት ብተወሳኺ ድማ ኣብዚ ናይ ትግራይ ገለ ዝዓይነቱ ኣንፈቱ ስሒትካ ካልእ ነገር፣ ቃልስና ኣንፈትና ስሒቱሎ እየ ክብል ደልየ ኣነ። እሞ ነዚ ክንእርሞ እንተኾይንና ስኒት የድልየና ኣሎ። ዓገብ ከዓ እቲ ወሳኒ ነገር እሱ እዩ። ኣነ እንድሕር ጋገ ኣለኹ፣ ዓቢ ካድሪ እሞ መንግስተኣብ ኣስመሮም ስለ ዝኾነ ትም ንበሎ ክብል ኣይኮነን። ንሓፍነት ኣይፈልጥን እየ። መንግስተኣብ ኣስመሮም ኣኽብሮ፣ ካድሪ መቃልስተይ እዩ። ግን እንድሕር ይጋገ ኣለኹ ላ ይተልካ ኣይኮነን ከምኡ እቲ መንገዲ ክንብል ክንክእል ኣለና። ብንሓፍነት ዝመፅእ ዓወት የለን። ከምዚ ኣብ መጨረሻ ዝበለ ሓደ ኮነሬል ይኹን ገለ እንተዝብገስ ነይሩ፣ እወ፣ ቀደሙ ተበጊስና ኮይና፣ ግን ዝተወደበ ክኸውን ኣለዎ። ነዚ ከዓ ንሕና ብስኒት ሓደ ኮይንና ምስ ዝጸንሕ ኢና ክንዕወቶ ንኽእል እየ ክብለኩም ዝደሊ። ናተይ ሓሳብ እየ ዝህብ ዘለኹ። ንዛረብ ኢና ዘለና እምበር ኣብ ግብሪ ግን እንድሕር ኮይኑ ካብ ንእሰይ ጀሚርኩም ባዶ ኢና ዘለና፣ ዘይቀልዓለም። ኣነ ካብዚ ኣብ 2012 ሲ ነቶም መንእሰያት ሞራል ክኾኖም፣ ካብኦም ኣነ በዚሐ ዘይኮንኩስ ካብዚ ጀርመን ኣነ ከይደ ንበይነይ ማለት እዩ፣ ካብዛ ዘለኹ ቦታ ብወገን ናይ ሽቱትጋርትን ፍራንክፈርትን ከዓኒ ሓደ ካብ ፍራንክፈርት፣ ክልተ ካብ ከባቢ ሽቱትጋርት ከይዶም። እቲ ንዓይ ዘጋጠመኒ ምናልባት ገሊኹም ትፈልጥዎ፣ ገለ ኣይተጋጠመኒ። እቶም ዕሱባት ብገንዘብ ተኸፊሎም ነቲ ጉጅለ ዘብሉ ኣብ ልዕለይ ገለ ክገብሩ፣ እቶም ሽዑ ዝነበሩ ተባዓት መንእሰያት ግን ነቦና ነያና በርሀ ከምዚ ኣጋጢሞ ምስ በሉ፣ ሓደ ጎቦ እዩ ነይሩ፣ ብላዕሊ እዩ ነይሩ እቲ ዝነበርኩ ኣነ ቦታ። ከምዚ ንፋስ ህቦብላ እናመፁ ነቶም ዕሱባትን ነቶም ደገፍቲ ናይቲ ስርዓትን ከም ዘንበድብዱ ገይሮሞ። እንታይ እዮም እዚኦም? ዋ፣ እዚኦም ተቃወምቲ፣ እዚኦም ካብ ናይ ስርዓት ዝበሉ፣ እቲ ጸጥታ ናይ ሽወደን ከዓ ኣብ ጎንና እዩ ጠጠው ዝበለ። እቶም ተባዓት እዚኦም ግን ኣበይ ኣለዉ? ንሕና የለውን ሕጂ ብዘይ ቀልዓለም። እቶም ኣኽብሮት ዘለዎም ንቃልሲ ብግቡእ ሒዞሞ ዝነበሩ መንእሰያት የለውን። ነዚ ቃልሲ ዓብሊሎሞ ዘለዉ ሓደ ቲፎዞ ናይ ትግራይ ትግርኛ ዝብል፣ ሓደ ናይቲ ጉጅለ ኣብ ኣስመራ ዘሎ ዝድግፍ፣ ሕጂ ከዓ ከምዚ ባሻይ ክብሎ ዝፀንሐ ኣብይ ደርዕሞ ክትብል ከለካ ኢሳያስ ኣይኮነን ዝደርዓም፣ መንዳ ህዝቢ ኤርትራ እዩ። ነዚ እውን ኣይፈልጡን እዮም ክብሎም ኣይኽእልን እየ። ብተልእኾ ግን ንህዝቢ ኤርትራ ንክውረር ኣደዳ ክኸውን ዝቃለሱ ማእለያ የብሎም እሞ ዓገብ ንበል እየ ክብለኩም። ነዊሕ ሒዘኩም ኣለኹም። መንግስተኣብ ኣስመሮም ኢዱ ሓፍ ኣቢሉ ኣሎ። ሰሰናዩ። ኣነ ንሓፍነት የብሉ ይዝልፍ ኣይኮንኩን ዘሎ። ንጌጋ ጌጋ፣ ንቁኑዕ ቁኑዕ ከዓ ክንብል ኣለና ኣየ ዝብል ዘለኹ እሞ ሰናይ ምሸት። እሞ ኣብ መጨረሽታ እታ ሰላማዊ ሰልፊ ግን ዋላ ካብዚ ገዛ ትኺድ። ድሕሪ ሕጂ ናይዞም ኣቦና ሓጂ ተኣሲሮም ዘሎ ብስኒት ኩላህና ብመፀዋዕታ ኣብ ባይታ ወሪድና ዓገብ ንበል ትብል መፀዋዕታ ክትከይድ ኣለዋ። መበገሲ ጥራሕ እዩ ዘድልዮ። ሽዑ ተጠርኒፍና ዋላ ሓሙሽተ ንኹን፣ ቀደም ከምኡ ኢና እኳ ንወፅእ ነርና። በቲ ሓሙሽተ በቲ ሓሙሽተ ሙሉእ ዓለም ድምፅና ተስሚዕና ግን ዓብዪ ህዝባዊ ፃውዒት እዩ እሞ ሰሰናዩ። ማይክሮፎን ንዓኹም። Thank you፣ የቐንየልና ኡስታዝ በርሀ ዑቕባዝጊ። ኦኬ፣ ኡስታዝ መንግስተኣብ ኣስመሮም፣ ዕድል ናባኻ። ኦኬ፣ thank you ኣሚኖ። የቐንየለይ። መጀመርያ ሰላም ብሓባር ንኹሉ ኣብዚ ገዛ እዚ ዘሎ ማለት እዩ። ካልኣይ ከዓ መጅሙዓተ ልሕዋር ከምዚ ዝኣመሰለ ኣኼባታት እናገበርኩም ከተመያይጡና ከለኹም ዝምጎስ ዝነኣድ ስራሕ እዩ። ውዒልና ሓዲርና ከዓ ኣብ ሓደ ምርድዳእ ንበፅሕ ንኸውን ዝብል ተስፋ ኣለኒ ማለት እዩ። መጀመርያ ከምቲ ባሻይ ዝበሎ ማለት እዩ፣ እቲ ለውጢ ዘምፅእሲ መን እዩ እንድሕር ኢልና፣ እቲ ህዝቢ እዩ። ህዝብን ሰራዊትን እዩ ለውጢ ዘምፅእ ማለት እዩ እምበር ተን ውድባት ኣይኮና። ስለዚ ተን ውድባት እንታይ እየን ክገብራ ዘለወን? እቲ ህዝብን ሰራዊትን ሲ ብኸመይ ይለዓዓል፣ ብኸመይ ይጥርነፍ፣ ብኸመይ ይምራሕ ወዘተ መደባት ምስራዕ እዩ ማለት እዩ ዝድለ። ስለዚ ንሕና እቲ ሽግርና እንታይ እዩ ሕጂ? ሓደ እቲ ከምዚ ክንገብር እንድሕር ኮይንና መጀመርያ እቲ ዕላማታትና ከነነፅር ኣለና ማለት እዩ። እንታይ ለውጢ ንምምፃእ፣ እንታይ ለውጢ ኢና ከነምፅእ ንደሊ ዘለና፣ እንታይ ዓይነት ስርዓት ኢና ክንተክል ዘለና ወዘተ ኩላህና ንሰማማዓሉ ሓደ ሓባራዊ ስእሊ ክህልወና ኣለዎ ማለት እዩ፣ ሓቢርና ክንሰርሕ እንድሕር ኮይንና። ስለዚ እዚ ነነፅሮ፣ ኣርባዕተ ነጥብታት ድየን፣ ሓሙሽተ ነጥብታት ድየን፣ 10 ነጥብታት ዘሰማምዓና ማለት እዩ። ንኩላህና ዘሰማምዓና ነነፅረን። ነዘን ዕላማታት እዚአን ንምዕዋት ከዓ ሽዑ ብኩሉ እቲ መሳርሒ ዘሎ ንኸይድ ማለት እዩ። ሓደ ናይ ሓባር ኣመራርሓ ከድልየና እዩ። ካልኣይ ናይ ሓባር ናይ ዜና መሳርሒታት ክህልወና እዩ፣ ከድልየና እዩ ማለት እዩ። ብሓባር ፅሑፋት ከነውፅእ ከድልየና እዩ። ናይ ሓባርና ማለት እዩ። ነቲ ንሕና ንደልዮ ዘለና ዕላማታት ህዝቢ ከለዓዕል ይኽእል እዩ እንብሎ ዕላማታት ሲ ብሓባር ክንሰርሓሉ ክንክእል ኣለና። እንድሕር ተፈላለና ነውፅእ ኮይና ዋላ እቲ ሓሳባትና ብዙሕ ዘይረሓሓቕ ይኹን እቲ ምፍልላይና ዛቱ ነቲ ህዝቢ ኣየተባብዖን እዩ ዘሎ ማለት እዩ። እዚኦም ለውጢ ከምፅኡ ኣይክእሉን እዮም እዩ ዝብለና ዘሎ ማለት እዩ። ስለዚ እንተ ብሓደ ውድብ እንተ ብሓደ ፅላል ኩሉ ግዜ እናተጣራረፍና ንሰርሓሉ መሳርሕስ ክህልወና ኣለዎ። ስለዚ ከምዚ ዓንተወይ ዝበሎ ባሻይ ሰለስተ ውድባት ተተጣርኒፈን ፅቡቅ ጌርክን ኢልና ብኣወንታ ንሪኦ ማለት እዩ። ሓደ ፅላል እንድሕር ቆይሙ ፅቡቅ ኢልና ብኣወንታ ንሪኦ ማለት እዩ። ነቶም ዘይተጠርነፉ ከዓ ከምኡ ክገብሩ ንደፋፍኦም ማለት እዩ። ስለዚ ክልተ ፅላላት ዋላ ሰለስተ ፅላላት እንተልዩ ካብዚ 18 ዶ 30 ዶ 40 ውድባት ዶ ኣለዋ እናበለ ዝምዝመዝ ነገራት ከድሕነና ይኽእል ማለት እዩ። እቲ ተስፋ ከዓ እቲ ህዝቢ ከዓ ተስፋ ገብር ማለት እዩ። ሎምስ ይእከቡ ኣለዉ፣ ሎምስ ይጠራነፉ ኣለዉ፣ ስለዚ ለውጢ ከምፅኡ ይኽእሉ እዮም ዝብል ተስፋታት ምስ ገበረ ንሱ ከዓ ፍኒሕኒሕ ክብል እዩ ብሸነኹ ማለት እዩ። ካልእ እቲ መንግስቲ ኩሉ ኣለዎ እቲ መሳርሒ ማለት እዩ። ስልጣን ኣብ ኢዱ ኣሎ፣ ገንዘብ ኣሎ፣ ዜና ኣሎ፣ ክምዝምዞ ይኽእል እዩ። ንዝኾነ ይኹን ነገር ካባና ንላዕሊ ክምዝምዞ ይኽእል እዩ። ስለዚ ንሕና ዝኾነ ይኹን ዘጋጠመ ነገር ገለ ከጋጥም ከሎ ብሓባር ኮይና ክንዛረብ ክንክእል ኣለና። ንኣብነት ከምዚ ሕጂ ዝተረኽበ ዝተባህለ ናይ በዓል ሼኽ መን ኢኻ ትብሎ? ሻዕባን። ሻዕባን ክርከብ ከሎ ኣብ ክንዲ በበይንና ኮይና ኣዋጃት ነውፅእ ብሓባር ኮይና ወፂና ናይ ሓባር ኣዋጅ ንገብር። ብኣዋጅ ጥራይ ከማን ክውዳእ የብሉን። ኣኼባታት፣ ሰሚናራት ከማን ትገብር ብሓንሳእ ኮይንካ። ከምዚ እንድሕር ጌርና ሽዑ እቲ ስርዓት ክምዝምዞ ይኽእልኒ ማለት እዩ። በበይንና ኮይና እንድሕር ኣውፂናያ ግን ክምዝምዞ ውሽጥና ኣትዩ ከመይ ኣይምዝምዞ? ንሱ እዩ ክሰርሕ ዘለዎ ብስልጣን ክነብር እንድሕር ኮይኑ። እንድሕር ብሓንሳእ ኮይና ሰሚናር ንገብር ኣለና፣ ብሓንሳእ ኣዋጃት ነውፅእ ኣለና፣ ብሓንሳእ ገለ ንብል ኣለና፣ ግን ኣብ መንጎና ኣትዩ ክፈላልየናስ ኣይኽእልን። ኣስላምና፣ ክርስትያንና፣ ብሄርና፣ ገለ መለና ብሓደ ተኣኪብና ንዛረብ ኣለና። ስለዚ ወይ ነቲ መልእኽትና እዩ ክፃረር ዘለዎ፣ ኣይገበርኩን፣ ከምኡ ይኮነን ኢሉ ነብሱ ክከላኸል ኣለዎ። እንተዘይኮይኑ ኣብ ውሽጥና ኣትዩ ንዓና ክኸፋፍለና ኣይኽእልን እዩ። ስለዚ ኣብዚ እውን ንሕና ክንጥንቀቕ ኣለና ኩሉ ግዜ። ዝኾነ ይኹን ከጋጥም ከሎ ብሓባር ኮይና ንመዝኖ፣ ብሓባር ኮይና ንፃረሮ፣ ብሓባር ሰላማዊ ሰልፊ ንገብር፣ ብሓባር ኣዋጃት ነውፅእ፣ ብሓባር ሰሚናራት ንገብር። እዚታት እንድሕር ክንገብር በቒዕና ሽዑ ዋእ እቲ ሰብ ናባና እውን ክጥምት ክጅምር እዩ። እቲ ስርዓት እውን ክስንብድ እዩ ማለት እዩ። መእተዊ ነቕዓት ምስ ሰኣነ ንሱ እውን ክስንብድ ክጅምር እዩ ማለት እዩ። ከምኡ እውን ናይ ሓባር ናይ ወፃኢ ልኡኽ ከዓ የድልየና ማለት እዩ። ኣብ ወፃኢ እንገብሮ ከዓ ኩሉ ግዜ ዝደጋገም ዘረባ እዩ ማለት እዩ። በበይንኹም ትመፁና፣ እዚ ከምዚ ይብለና፣ እቲ ከምዚ ይብለና፣ ገለ እዮም ዝብሉና ማለት እዩ። ስለዚ ነቶም ናይ ወፃኢ ከዓ እንታይ ንግበር ኢልካ ከዓ ሓባራዊ ዕላማታት ሓንፂፅካ፣ ሓባራዊ ሽማግለ ጌርካ ኣብኡ ዝዋስኡ ሰባት ከዓ ንገብር ማለት እዩ። ብከምዚ እንድሕር ሒዝናዮ እቲ ጉዳያትና ክንፈትሖ ንኽእል ኢና እቲ ሽግርና፣ ነቲ ስርዓት ከዓ ከነዳኽሞ ንኽእል ኢና። ድሓር ብዙሕ ዕድመ እውን የብሉን። ንኣብነት ፈትዩ ኣይፈትዩ ሲ ኢሳያስ ክኸይድ እዩ ማለት እዩ። እቲ ህዝቢ ክተርፍ እዩ። ስለዚ ነቲ ህዝቢ ከመይ ተጣራኒፉ፣ ከመይ ብሓባር ኮይኑ ካብዚ ዘለዎ ክስታያት ይወፅእ ሲ ንሕና መምርሒ እናሃብና፣ ርእይቶታት እናሃብና ኢና ክንከይድ ዘለና ማለት እዩ። ስለዚ እቲ ዝበሃል ዘሎ ክስታያት ሓቅታት እዩ ማለት እዩ። ኩሉ ሓቅታት እዩ እቲ ንብሎ ዘለና። ግን ከመይ ጌርና ኢና ነማሕድሮ እዩ እቲ ፀገማትና ዘሎ ኮይኑ ዝስምዓኒ ኣነ። ስለዚ ኣብቲ ኣገባብ ምምሕዳርና ለውጥታት ከነምፅእ ኢና። ጌጋታት ምስ ኩሉ ኣሎ። ዘይጋገ ሰብ የለን ኣብ ዓለም ማለት እዩ። ጌጋ ክርከብ ከሎ ኩሉ እቲ ጌጋ ዝገበረ ይንቀፍ፣ ትጋገ ኣለኻ ይበሃል ማለት እዩ። እንተኣመነ ፅቡቕ፣ ተዘይኣመነ ከዓ ናቱ ጉዳይ ይኸውን ማለት እዩ። ስለዚ ኣብኡታት ፀገም ዘሎ ኣይመስለንን እዩ። ግን ንጌጋ ክንርኢ ከለና ጌጋ ምባል እዚ ክልመድ ኣለዎ ማለት እዩ። እዚ ቁኑዕ ኣይኮነን፣ እዚ እዩ ክግበር ዘለዎ እናበልካ መተካእታታት ምቕራብ፣ ቁኑዕ እዩ ዝበሃል ሓሳባት ምቕራብ ክህሉ ኣለዎ። ብኸምዚ እንድሕር ተተሓሒዝናዮ ክንፈትሖ ንኽእል ኢና ማለት እዩ። እቲ ሽግራትና ግን ብዝርዝር ክንኣትዎ እንድሕር ኮይንና ብዙሕ ሽግራት እዩ ዘለና ማለት እዩ። ስለዚ ከመይ ጌርና ሓቢርና ንሰርሓሉ ባይታታት ነማቻችእ፣ ንዓ ጥራይና ብትኹረት ክንሰርሓላ ዘሎና። ስለዚ ኣነ እቲ ክህቦ ዝኽእል ተሓፈሻዊ ነገራት እዩ እምበር ብዝርዝር እዝን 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 ክግበር ኣለዎ ዝብል እቲ መሪሕነት እዩ ዝመፅእ ድሓር። እቲ መሪሕነት ናይ ሓባር መሪሕነት ምስ ኣቆምካ ከመይ ጌርና ኢና ነዚ ብዝርዝር ንኣትዎ፣ ከመይ ጌርና ኢና ንሕዞ ወዘተ ይበሃል ማለት እዩ። ኣብ ከምዚ ዝኣመሰለ ኣኼባ ግን ኣብ ከምኡታት ክትኣቱ ይትኽእል ኢኻ። እቲ ሓፈሻዊ ክግበር ዘለዎ ነገራት ጥራይ እናጠቐስካ ምኽያድ እዩ ዝከኣል እብል። የቐንየለይ ኣሚነ። Thank you, thank you መንግስታብ። ያ ናይ ብሓቂ እታ ኣተኩሮ ዝግበረላ ዘሎ ጥርናፈ፣ ምናልባት ባሻይ ኣብ መግለፂኡ ብደረጃ ሓድነት ወይ ስምረት ኢልና ንነዊሕ ዓመታት ተቃለስናሉ ብኡ ዓይኒ ንርአ እንተሎ፣ ኣብዚ እዋን እዚ ሓድነት ክንገብር፣ ሓደ ክንከውን ወይ ከዓኒ ስምረት ክንገብር ዝብል ብጣዕሚ ኣሸጋሪ ክኸውን ይኽእል። ጥርናፈ ግን ኣገዳሲ እዩ። ኣነ ብወገነይ መሰረታዊ ቁም ነገር ክንገብር እንተ ደኣ ኮይንና ጥርናፈ የድልየና። ኣብዚ ሓው መንግስተኣብ ክገልጾ ዝጸንሐ እቲ ጥርናፈ እውን ኣነ ኣብ ክንዲ ፋሕ ኢሉ ነፍሲ ወከፍ ውድብ ንበይኑ ዝኸይድ፣ ከም ኣብነት ካብቲ ዘለናዮ ኩነታት ክብገስ፣ ኣነ ፖለቲካውያን ሓይልታት ተባሂሉ ዝፅዋዕ ኣካል ካብ ሃለወ፣ ሸሞንተ ድዮም ሸውዓተ ድዮም ዝኾኑ ይኹኑ፣ ምሂም ጥርኑፍ ዝኾነ ኣካል ኣሎ። ኤርትራዊ ሃገራዊ ባይቶ ዝበሃል ጥርኑፍ ዝኾነ ኣካል ኣሎ። ኤርትራዊ ልፍንቲ ወይ ሃገራዊ ልፍንቲ ዝብል ከማን በርዱ ቁፅሮም ብዘየገድስ ሓደ ጥርኑፍ ኣካል ኣሎ። ካልእ ሓድሽ ጥርናፈ እውን ክፈጥሩ ዝፍትኑ ክሰርሑ እንሪኦም ዘለና፣ ንሶም እውን ገለ ጥርናፈ ይግበሩ። እዞም ዝተጠርነፉ ኣካላት ብሓደ ተጠርኒፎም ከዓኒ ኣፅቢቦም ነቲ ጉዳይ ኣብ ብዙሕ ትንተናን ናይ ፖለቲካ፣ ናይ ፖለቲካዊ ቻርተር ዶ ገለ ኣብ ትንተናታት ገለ ዘይእተወሉ፣ ነዚ ዘለናዮ መድረኽ ብኸመይ ክንጓዓዝ ንኽእል፣ ኣብዛ እዋን እዚኣ እንታይ ክንገብር ንኽእል፣ ጉዳይ ናይ ጥርናፈ ኣገዳስነታ። ንኣብነት ንሕና ወላ እውን ባሻይ ክገልፅ እንከሎ ሓደ ሓያል ዝኾነ ናይ ሚድያ ክንውንን ክንበቅዕ ኣለና። ድምፅና ውሽጢ ዓዲ ኣትዩ ንሰራዊትና ይኹን ነቲ ህዝብና ክለዓዕል ዝኽእል ድምፂ ክህልወና መታን። እንተ ደኣ ብሚድያ ክንዛረብ ኮይንና ኣብዛ እዋን እዚኣ ነፍሲ ወከፍ ውድብ ወይ ከዓ ሰልፊ ከምኡውን ገለ ጥርኑፋት ኩላቶም ሚድያታት ዘሎ ብዓሰርተታት ዝቁፀር እዩ። ግን ኩላቶም ዓቕሞም ድሩት እዩ። ዓብዪ ሳተላይት ሚድያ ክውንኑ ኣይከኣሉን። ምክንያቱ ነንበይኖም ዝሰርሑ ስለ ዘሎ። ካልእ ትረፍ ሕጂ እቲ ጥርናፌ ንብሎ ዘለና እስኪ ንዑ ንሕና በብተጠርኒፍናዮ ዘለና ኮይኑ ግን ሓንቲ ድምፂ ናይ ተቃውሞ እተስምዕ ሓንቲ ሚድያ ከነቕውም እስኪ ንብቃዕ። ነፍሲ ወከፍና ኣብዚ በብዘለና ዓቕሚ ተሳቲፍና ኣብ ክንዲ ነናትና ነናኣሽቱ ሚድያታት ጌርና ጨሪሱ እውን ወላ ኣብቲ ኣብ ዲያስፖራ ዝርከብ ኤርትራዊ ከማን ናብ ኩሉ ክበፅሕ ዘይክእል ስራሕ ኣብ ክንዲ ንሰርሕ ሓደ ናይ ሳተላይት ሚድያ ንክህልወና ኣብዚኣ ንጠርነፍ እስኪ። እጃምና ንግበር። ዘለና ዓቕምታት ናይ ከዋድራት ይኹን ናይ ፀሓፍቲ ይኹን ናይ መግለፂ ዝህቡ ናይ ዜናታት ዝእክቡን ገለን ካብ ኩሉ ኣኪብካን ኣዋህሊልካን ሓደ ሓያል ዝኾነ ሚድያ ትገብር። ሕጂ እታ ሚድያ ንክትገብራ ከማነይ እቲ ጥርናፌ ኣገዳሲ እዩ ማለት እዩ። ጥርናፌ ተደየለ እዚ ዘለናዮ ኩነታት ኢና ክንነብር። ብኩሉ ሸነኻቱ ሕጂ ንሕና ንክንዕወት እቲ ጥርናፌ ሙሉእ ተቃውሞ ደንበ ኣብ ሓንቲ ፅላል ወይ ትሕቲ ሓንቲ ፅላል ክኸውን እዩ። እዚ እውን ክኸብደና እንተ ደኣ ኮይኑ እቶም ክጠራነፉ ክኢሎም ዘለዉ ኣካላት በብዝተጠርኒፎሞ ዘለዉ ግን ብሓባር ክሰርሕሉ ዝኽእሉ ባይታ ነዚኣ ንመስርት። ናይ ግድን ኣይኮነን ሕጂ ኤርትራዊ ሃገራዊ ባይቶ ምስ ፖለቲካውያን ሓይልታት፣ ምስ ትልፍንቲ ካልኦት እውን እንተ ደኣ ኣለዉ፣ ኩሎም እዚኦም ከዓ ተጠርኒፎም ሓንቲ ኣካል ክኾኑ ብዘየገድስ፣ ኣብ ኣርባዕተ ኮይኖም ኣለዉ። ሕጂ ኣብ ክንዲ 30ን ገለን ውድባት ዶ 50 ውድባትን ገለን እቲ ኩሉ ንሰምዖ ዘረባታት ንሱ ተሪፉ ሕጂ ኣርባዕተ ጥርናፈ። ኣነ ቀላል ነገር ክነግረኩም፣ ኣብዛ እዋን እዚኣ እዚ ዘለናዮ ቅነ ናይ 1 መስከረም እቲ ሰውራና እተጀመረሉ ዕለት ነብዕለሉ ዘለና እዩ ማለት እዩ። ካብ ሓደ ጥርኑፍ ኣካል ተባሂሉ ዝፅዋዕ ንባዕሉ ካብ ኤርትራዊ ሃገራዊ ባይቶ ኣብ ውሽጡ ዘለዉ ክልተ ኣካላት ወይ ክልተ ውድባት ናይ በይኖም ፌስታ ይገብሩ። ኤርትራዊ ሃገራዊ ባይቶ ፌስታ እንዳገበረ እንከሎ ብዛዕባ እዚ ዕለት እዚ ካልኦት ውድባት ድዮም ወይ ካልኦት ምጥርናፋት እውን ነናቶም ይገብሩ። እስኪ ሓንቲ ከም ቀላል ኣብነት ትኹንና እዚኣ፣ ነዚ ናይ 1 መስከረም ኩላትና ምጅማር ናይ ሰውራና ኣብ ዓወት ናይ ነፃነት ዘብፅሓና ኩላትና ንኣምነሉን ንዓግበሉን ስለ ዝኾነ ናይ ሓባር ሕጂ እቲ ፃውዒት እውን ክግበር እንተ ደኣ ኮይኑ ን1 መስከረም ብሓደ ክንዝክሮን ክንፀንብሎን ፖለቲካውያን ሓይልታት ኤርትራ፣ ኤርትራ ሃገራዊ ልፍንቲ፣ ከምኡ እውን ኤርትራ ሃገራዊ ባይቶ፣ ካልኦት እውን እንተ ደኣ ኣለዉ፣ በዞም ኣርባዕተ ሓሙሽተ ኣካላት እዚኦም ዝፅምበል መዓልቲ እዩ ተባሂሉ ክፅዋዕ እንከሎ ንባዕሉ ሕጂ ክብደት ይህልዎ ማለት እዩ። ኣብ ክንዲ ነንበይንና ኮይንና ንገብሮ። ካልእ እውን ከምዚ ክበሃል ዝፀንሐ ብሓው መንግስተኣብ ኣስመሮም፣ ናይ ወፃኢ ምንቅስቃሳት ዝኾነ ዲፕሎማሲካዊ ርኽክባት ክትገብር እንተ ደኣ ደሊኻ ከማነ ኣብ ክንዲ በብግንባርካ ወይ በብቲ ተጠርኒፍካዮ ዘለኻ ውሑዳት ኮንካ ኣብ ክንዲ ትኸዶም፣ ነዚ እውን ኦልሬዲ ቅድሚ ሕጂ እውን ተጀሚሩ ክሰርሕሉ ዝፀንሑ እዮም። ግን ብዝያዳ ክዓዝዝን ብዝያዳ ኣተኩሮ ተገይሩሉ ብከምዚ ዓይነት ሕጂ ናብ ዲፕሎማስያዊ ይኹን ናብ ገለ እዛ ሕጂ ሎም ቅነ ትግበር ዘላ ሰላማዊ ሰልፊ ዓንተቦይ ኡስታዝ በርሀ ዑቕባዝጊ ክገልጽ እንከሎ ኣብ ለንደን ክወፁ እንከለዉ ካብ ንበይኖም ዝወፁስ ንካልኦት ንዑ ብዛዕባ እዝን እዝን ሰላማዊ ሰልፊ ንገብር ኣለና እሞ ተሓወሱና ኢሎም ስለምንታይ ዘይፀውዑ ዝበሎም ሓደ ከም ሕቶ፣ ንሶም ስለምንታይ ነቲ ካልእ ኣካል ንዑ ንሕና ከምዚ ኢልና ንወፅእ ኣለና ምሳና ተፀንበሩ ዘይበሉ፣ እዚ ከም ሕቶ ክኸውን ከሎ፣ ብካልእ ሸነኽ ከዓኒ እታ ትካየድ ዘላ ሰላማዊ ሰልፊ ኣብዚ እዋን እዚ ሓድሽ ተረክቦ ዘሎ ናይ ሸኽ ኣደም ሻዕባን ምእሳር እዩ። ልክዕ ከምቲ ናይ ቅድሚ ሕጂ ናይ ሓጂ ሙሳ፣ ከምቲ ናይ ኣንጦኒዮስ ቅድሚ ሕጂ ዝተገብረ፣ ካልኦት እውን በብግዜኡ ንኩሉ እናወፅዖ ዝኸይድ ዝነበረ፣ ኣብዛ እዋን እዚኣ መድረኻዊት ዝኾነት ከዓኒ ናይ ሸኽ ኣደም ሻዕባን ተላዒሉ ኣሎ። እዋ፣ ነዚ ትብገሱ ካብ ሃለኹም ብሓባር ኮይንና ክንገብሮ እንከለና ዝያዳ ኣድማዒ ክኸውን እዩ ተባሂሉ። ሕጂ እቲ ዝብሎ ዘለኹ ፅላላት ኩሉ ተጠርኒፉ ብሓደ ክገብሮ እንከሎ ዝያዳ ኣድማዒ፣ ነቲ ስርዓት እውን ኣሰንባዲ ክኸውን ይኽእል። ስለዚ ብኣንፃሩ ንሱ ነዚ ተበግሶታት እዚ ምስ ናይ ሰውራ ኤርትራ ኣተሓሒዙ ምስ ምብጋስ ናይ ሰውራ ኤርትራ ከም ጅሃዳዊ ዝኾነ ምንቅስቃስ እዚ እስላማዊ ተጠርፍ ዘለዎ እዩ ተባሂሉ ክሳብ ኣብ ናቱ ናይ ዜና ማዕከናት ብዛዕባ እዚ 80 ዘይኮኑ ከምዚ ተሓወሱ ዶ በዓል እከለ እከለ ኢሉ ኣስማት እናጠቐሰ ክሳብ እውን ክዛረበሉ ጀሚሩ ዘሎ። ነዚ ደረጃ እዚ ንኸይወድቕ ብከምዚ ዓይነት ክጥቀመሉ ንኸይበቅዕ ንሕና ተጠርኒፍና ብሓባር ክንገብረሉ ንኽእል። ገና ሕጂ እውን ቀፃሊ ዝኾነ ኣብ ካልእ ዝተፈላለየ ከተማታት ክግበር ይበሃል ኣሎ። ንሶም ክፅውዑ ክበቕዑ ኣለዎም። ኣይፀውዑናን ኢልካ ስቕ ምባል ዘይኮነ ከዓኒ ንዕኦም ነዞም ሸኽ ኣደም ሻዕባን ጥራይ ዘይኮነ ንኩሎም ቶም ብከምዚ ዓይነት ኣብ ልዕሊኦም ዓብዪ ገበን ክፍፀም ዝፀንሐ ብድምፂ ናይ ሓባር ጌርና ብዛዕባኦም ክንዛረብ ሰላማዊ ሰልፊ ክንወፅእ ኢና ተባሂሉ ሕጂ ናይ ሓባር ጥርኑፍ ዝኾነ ሰላማዊ ሰልፍታት እውን ትገብር ማለት እዩ። ብከምዚ ዓይነት ንሕና ምናልባት እቲ እንታይ ክግበር ኣለዎ ትብል እያ እታ ሕቶ መፅያ ዘላ። ብከምዚ ጌርና ሓባራዊ ስራሕ እሞ ከዓ ስምብራት ክገድፈሉ ዝኽእል መውቃዕቲ ኣብ ልዕሊ ስርዓት ከነካይድ እንኽእል ዝብል ርእይቶ እውን ኣብዚ ክበሃል ኣምስዩ ዘሎ ተወሳኺ ከቕርባ ደስ ኢሉኒ። ኦኬ፣ ቀፂለ ንኡስታዝ ዓንደ ብርሃን እስጢፋኖስ፣ ትፈደል። ይስማዕ ኣለኹ? እወ፣ ትስማዕ ኣለኻ። እወ። ኦኬ፣ ሕጂ እተን ኣጀንዳ ዝሓዝናየን እኳ ዳርጋ እታ ናይ ውድባት ጉዳይ ሓድነት ትብል ተጠቒሳ፣ ጉዳይ ኣቦና ሸኽ ኣደም ሳዕባን እውን ተተንኪፋ። ሕጂ ኣታ ኣበየነይቲ ኢኻ ንክዛረብ፣ ብዛዕባ ስለምንታይ ዶክተር ኣብይ ኣብዚ ግዜ እዚ ተጠሊዑ ኲናት ይእውጅ ኣሎ ትብል ኣብኣ ክትንክፍ ክፍትን እየ። እሳ ኣጀንዳና ይመስለኒ። እወ፣ ኣላው ውፍታ ኣጀንዳው። እወ፣ እወ፣ ሕጂ ኣብኣ ክዛረብ እየ። ካብ ኣጀንዳ ከይወፅእ ኢለ። ኣብዚ ግዜ እዚ መቸስ ኩልና ከም ንፈልጦ ከቢብና ዘሎ ኩነታት፣ ሓደ ካብቲ ብጻይ መንግስቲ ኣብ ኣስመሮም ክጠቕሶም ዝጸንሐ ኣብዚ ግዜ እዚ ኣድላይነት ናይ ሓባር ዲፕሎማሲ ብሓባር ምስራሕ፣ ኣድላይነት ናይ ሓባር ናይ ፕሮፓጋንዳን ናይ ዜናን ማዕከናትና ብሓባር ኣዋሂድካ ናይ ምስራሕ ኣገዳሲ ዝገብሮ ዝያዳ እዚ መድረኽ እዚ እዩ ክብል ይደፍር ኣነ። ምክንያቱ ከቢብና ዘሎ ኩነታት ሓደገኛ እዩ ክበሃል ይከኣል እዩ። ዶክተር ኣብይ ተጠሊዑ ልክዕ ኤርትራ ክወርር የብል ኣሎ። ክገብሮ ክእል ዶ ኣይክእልን? እዚ ካልእ ኣጀንዳ እዩ። ሎሚ ኣብዚ ሰዓት እዚ እቲ ን30 ዓመት ህዝቢ ኤርትራ ዋጋ ከፊሉ ነፃ ዝውፅእ ሃገር ሎሚ ዶክተር ኣብይ ክወርር እየ ክብለና ከሎ ንዓና ከም ደንበ ተቃውሞ ዓብዪ ርእሲ ሕማም ምኳኑ ዝርዱእ ነገር እዩ። ንሕና ኣንጻር ስርዓት ኢና ንቃወም ዘለና፣ ንቃለስ ዘለና እምበር ኣንጻር ኤርትራ፣ ኣንጻር ልኡላውነትና ኣይተቃለስናን። ንልኡላውነታ ምናልባት ልዕሊ ማንም ንሕለቐሉን ዋጋ ንኸፍለሉን ከም ዘለና ርዱእ ነገር እዩ። ኣብ ደንበ ተቃውሞ ነይሩን ሕጂ እውን ኣሎን። ኣነ ሕጂ እንታይ እየ ድብል፣ እዞም ከቢቦምና ዘለዉ ኩነታት ዶክተር ኣብይ ብዝተፈላለየ ሸነኻት ይኽእል ዶ ኣይክእልን? ዶክተር ኣብይ ንኣብነት ሕጂ ሲ በዚ ብኣምሓራ ተፃይቡ ኣሎ፣ በዚ ብኦሮሞ ተፃይቡ ኣሎ፣ ብፋኖ፣ በዚ ናይ ትግራይ ምምቕቓል፣ በዚ እቲ ፅምዶ ኣብ መንጎ መንግስቲ ኤርትራን ኣብ መንጎ ህወሓት ክፋል ናይ ደብረፅዮንን ኢልካ ዝተፈላለየ ከም ኣጀንዳ ዝመፁ ኣለዉ። እሱ ጥራሕ ድዩ ወይ ዶክተር ኣብሲ ልክዕ እዚ ፀገማት እዚ ጠጠው ከብሎ ክእል ድዩ? እኽእል ዲኸ ክዋጋእ? እዚ ንሕና ንብሎ ዝተፈላለየ ዶክተር ኣብይ ኣይክእልን እዩ ዝብል ኣርባዕተ ነጥቢ ንህቦ ሰባት ብዙሓት ኣለና። ብኣንጻሩ ግን ክኸውን ይኽእል እዩ። ኣብ ሓደጋ ክእቶ ይኽእል እዩ። እቲ ጽምዶ ንባዕሉ ዝኸይድ ዘሎ ንረብሓ ኤርትራ እዩ ዝብል ብዙሕ ሰብ ኣሎ። ምስ ወያነ ተተጻመድካስ ዶክተር ኣብይ ካብቲ ክገብሮ ሓሲቡ ነበረ ኣጀንዳ ክበኩር ይኽእል እዩ ዝብል ኣበሃህላታት እውን ኣሎ። እዚ ድቲ ሓቂ ክኸውን ዝኽእል? ዋ፣ ብኣንጻሩ ካልእ ሳዕቤን ክመጽእ እኮ ይኽእል እዩ። በቲ ሓደ ወገን ድማ ምናልባት ንዶክተር ኣብይ፣ በቲ ሓደ ወገን ድማ ንዶክተር ኣብይ ምናልባት ንግዜ ዕንቅፋታት ክፈጥረሉ እውን ይኽእል ይኸውን። ግን እሱ ጥራሕ ድዩ ወይ ከምኡ ድዩ? ዋ፣ ብኣንጻሩ ካልእ ሳዕቤን ክመጽእ ይኽእል ዶ? ወ፣ ይኽእል እዩ። ሕጂ እዞም ኩሎም እዚኦም ክረኣዩ ዘለዎም እዮም ክብል ከለኹ ብሓባር፣ ናይ ሓባር ስራሕ ኣድልዮም እዚኦም ብግቡእ ክንሪኦም ዘለና እዮም። ሎሚ እቲ ኣብ ዞባና ዝኸይድ ዘሎ ጽምዶ ጉዳይ ግብፂ፣ ስዑድያ፣ መንግስቲ ኤርትራ፣ ሶማል ብሓባር፣ ዶክተር ኣብይ ምስ በዓል ኢማራት፣ እስራኤል ኢልካ ዝኸይድ ዘሎ ጽምዶታት እውን ኣሎ። ኣብቲ ናይ ህወሓትን ናይ መንግስቲ ኤርትራን ወፃኢ ጽምዶ፣ ኣብቲ ዞባ ዝኸይድ ጽምዶ እውን ኣሎ። እዚ ኸ ንሕና ብኸመይ ኢና ንሪኦ? ብኸመይ ከ ንቃለሰሉ? ኣብዚ እውን እኮ ክንህሉ ኣለና። ዓቕምና እውን ኣብ እኮ ኣብዚ እኮ ዝርግሐ እውን ክንገብር እውን ኣለና እዩ። ስለዚ እንታይ እየ ክብል ደልየ ከየብዝሖ፣ እዚኦም ኣብቶም ብጻይ መንግስቲ ኣብ ኣስመሮም ኣቐዲሙ ዝጠቐሶም ኣብኦም ዝካተቱ ኮይኖም ስምዑኒ። ሕጂ ልኡላውነት ሃገር እውን እቲ ቀዳምነት ዝወሃቦ ምዃኑ፣ እቲ ዶክተር ኣብይ ዓንገረር ዝብሎ ዘሎ ድማ ክኹንን ዘለዎ ምዃኑ፣ ግን ብኣንጻሩ ኸ ንዓና ኸ በየናይ ኣገባብ ክንቃለስ የርብሓና ኢልካ ምግምጋም ድማ ኣገዳሲ ይኸውን ክብል እየ ዝደሊ። የቐንየለይ። ቴንክ ዩ፣ ቴንክ ዩ ሓው ዓንደ ብርሃን፣ የቐንየልና። ኦኬ፣ ኡስታዝ ሃይለ ፍረዝጊ። ክልተ እዳው ሓፍ ኢሉ ነይሩ፣ ግን ኣውሪድኩም፣ ኣይ ዶንት ኖው፣ ብድልየትኩም ድዩ ወይስ እንታይ? ክልተ እዳው ነይሩ። ኣስማት ኮ ይዝክረን ሕጂ። ኡስታዝ ሃይለ? طيب. የስ፣ تفضل حبيبنا. ኣነ ዝዛረቦ ወላሂ፣ ከምዚ ዝርእዮ ዘለኹ ብሓቂ ጽቡቕ እዩ ዝኸይድ ዘሎ። ደሓን ብዝኾነ ይኹን፣ ላኪን በስ እቲኣ ኩላህና ንብላ ሓንቲ ነገር እያ። ንሳ ድማ ከዓኒ፣ إذا ما توحدنا نحن ما راح نكون ننتصر في أي طريق يعني. ፈንኣ ጥራይ ክድርኸላ ደልየ ዘለኹ። ኣነ ድሒረ ስለ ዝመጻኹ ናይ በዓል ዝተፈላለዩ ካብቶም ፈላጣት ኣሕዋተይ ዝሰማዕክዎ ነገር የለን። ድሒረ መጽየ፣ ማዓለሽ ያ ዝዒም። ኣነ ድብል ኩላህና ብሓቂ ኣብዚ ሓጻር ግዜ ዘላህና ንዓና ነቶም ኣብዚ በጺሕና ዘለና እግዚኣብሄር ሓጊዙና፣ ካልእ በዚ ዓበየ ህዝብና ይሳቐ ኣሎ ኣብ ዝኾነ ቦታ፣ ኣብ ዝኾነ ዓለም፣ ኣብ ዝኾነ ቦታ ማለት ሰዋካን ሱዳን፣ ሰዋካን ኣብቲኦም ሃብቲሞም ኣይሃብቶምን ዝበሃል ጅኑብ ሱዳን ይኹን፣ ኩሉ ሰብ ዝሳቐ እዩ ዘሎ። ሕጂ ንሕና እንታይ ንግበር? ንሕና ብሓደ ኮይንና እንድሕሪ ደይሰራሕና ክንዕወት ኣይንኽእልን ኢና። እዚ ሓድነት ጥራይ በቃ ኣብኣ ክነትክል ኣለና። ብኣ ጌርና ድማ ቅድሚት ክንከይድ ኣለና። ህዝብና ክነድሕን ወስደተኛታት ኣሕዋትና ኩሎም ድማ ንዓዶም ተመሊሶም ዓማር ናቶም፣ እቲ ኩሉ ክስታዮም ክገብሩ እዚኣ ይምነ። ማለት ተጸብየ ስለ፣ ደንጉየ ስለ ዝመጻኹ፣ ኣሚን፣ ኣሚን ጃብር፣ ኩልኹም የመስግነኩም ወሰላምተኩም። ላኖ ኣነ ይሰማዕኩም ብዙሕ ነገር፣ ናይ መንግስቲ ኣይሰማዕኩ፣ ናይ ባሻ ኣይሰማዕኩ፣ ናይ ገለ ብሓቂ ክዛረብ እንድሕር ኮይነ። ሽክረን፣ ሽክረን፣ ሽክረን ኡስታዝ ሃይለ። ማዕለሽ፣ ደሓን ሕጂ ተኸታተል፣ ምናልባት ካብቲ ዝወርድ እውን ነቲ ርእስቲ ክትሕዞ ትኽእል ኢኻ እንሻላ። تفضل ዶክተር ነቢል። ሰላም ዓለይኩም። ከመይ ኣምሲኹም ኩላትኩም ኣሕዋትን ኣሓትን? ወላሂ ኣነ እውን ከም ኡስታዝ ሃይለ እየ ዝንጊ ኢለ መፅአ፣ ናይ መብዛሕቱ ኣይሰማዕኽዎን። ግን ካብተን ዝሰማዕኽዎን ቁሩብ ኣብ ብዛዕባ ሓድነትን ገለመንታትን ክዝረብ ፀኒሑ፣ ብፍላይ ኣሚኖ እታ ዘልዓልካያ ነጥቢ ብዛዕባ ባሕቲ መስከረም፣ ኣቐዲመ እውን ሓንቲ ኢንተረስት ዝኾነት ኣርቲክል ከምኣ ኢለ ፅሒፈ ስለ ዝነበርኩ ቁሩብ ትንክፍ ስለ ዘበልካያ ንዓ እውን ኣነ ከስምረላ ኢለ መፅአ። እቲ ቀንዲ ነገር፣ ሓድነት ክንብል ካብ መዋእልና ኢና ሓድነት ንኩላ ግዜ ንደጋግሞ፣ ግን ኣብ ግብሪ ግን ብዙሕ ኣይንደፍኣሉን ኢና። ዋላ እኳ ድሌት እንተሃለወ፣ ነቲ ናይ መስከረም፣ ባሕቲ መስከረም ከም ምሳሌ ሒዘ እንድሕን ክዛረብ ኮይነ፣ በበይኖም ክገብርዎ እንከለዉ ንሓድነት ዘይዕድም፣ ናይ ሓንቲ መስከረም እያ፣ ካልእ ፍልልይ የብላን እታ ነገር። ግን ኩላቶም ክረኣዩ ስለ ዝደልዩ ወይ ናቶም መልእኽቲ ክተሓላልፉ ዝደልዩ፣ እታ መልእኽቲ ክተሓላልፍዋ ዝደልዩ ሓድነትና ክዛረቡ እናወዓሉ ከለዉ ነቲ ሓድነት ዝፍንጥሕ ስራሕ ገብሩ። ኣንሕና ሕጂ እቶም መናብኡ በብበይኖም ክፅውዑና ከለዉ ኮለል ክንብል ንውዕል ዘለና ኣብቲ ናቶም ኣኼባታት ብዙም ይኹን ብገለ መለታት ነቲ ናይ ሓድነት ዘይድገብርዎ ዘለዉ ንድግፎ ኣለና ማለት ኢና ኢንዳይረክትሊ። ሕጂ ኡስታዝ መንግስተኣብ ኣስመሮም ክዛረብ ፀኒሑ፣ ካብቲ ሓደ ክትገብሮ ዘለካ ነቲ ዘይኸውን ነገር ዝገብር ዘሎ ክትኩንኖ ክትክእል ኣለካ። እንተ ደኣ ዓማዊል ዘይብሉ ሓደ ድኳን እንታይ ይገብር? ነቲ ዓማዊሉ ዝደልይዎ ክደሊ ከናዲ እዩ መፅእ። ንሕና ዓማዊልና ዓማዊል ናይቶም ኣገልገልቲ ተቓለስቲ ስለ ዝኾንና፣ ህዝቢ ስለ ዝኾነ፣ እቲ ህዝቢ እንተ ደኣ ዘይስዕቦ ኮይኑ እቲ ዘይደልዮ ክገብር ከሎ፣ እሳቶም ናብቲ ንደልዮ ክኸዱ እዮም። ሕጂ ኣብዚ ናይ መስከረም ስጋብ ሕጂ ኣለዉ፣ ስጋብ ጽባሕ ከማን ገለመንታ ዕድመታት ክርኢ ነይረ። በበይኖም ክዛረቡ፣ እቲ ክንገብሮ ዘለና ሓንቲ ሓንቲ ነገር እዩ፣ ግን በበይንኻ ኮንካ ቁንጥር ቁንጥር ኢልካ ዝዛረብ። ቀዳማይ ነገር ነቲ ህዝቢ ደይምሕሳብ እዩ፣ ነቲ ናብርኡ ዝገብር ዘሎ ኣብ ምዕራብ ዓለም ኮይኑ፣ ግዜ ደይብሉ፣ ንቲ ክሕጉስ ክብል እውን ብሓላፍነት ብስክፍታ ድኸይ ሰባት ኣሎ። ከምኡ እውን ኮለል ክብል እንተኣሽሙ ክሰምዕ ኢሉ ምእንታን እቲ ዝበሃል ዘሎ ክሰምዕ ከይሓልፈኒ ክብል ኣብ ሓደ ተጠርኒፉ ክበሃል ዘሎ ክኸይድ ከሎ ኩላ ዋላ እኳ ሓንቲ እንተኾነ ግን ናፍቲ ናፍቲ ክኸይድ ውዕል ኣሎ። ሕጂ ንሕና እውን መሳርሒ ኣይንኹን። ክግበር ከሎ ኣብቲ መኮናን እውን እንተ ደኣ ከምኡ ክገብሩ ርኢናዮም በበይኖም ክፅውዑና ከለዉ ዋላ እንተዘይኸድናዮም እውን ንዓመታት እምበኣር እንታይ ኮይኑ እዩ ዘይመፀና ዘሎ ሰብ ኢሎም ናብቲ እንደልዮ መገዲ ተጠርኒፎም ዝሰርሕሉ መንገዲ ክንገብር ንኽእል ኢና። ስለዚ ካብ ምዝራብ ኩላ ግዜ ብመፈኸራ ጥራይ ሓድነት የድልየና ኣሎ፣ መርሕነት የድልየና ኣሎ፣ ገለመንታት ክንብል ኣሕና ኤግዛምፕል ክንኮን ኣለና። ምኹናን ዝመስሎ ነገር የለን። ካብ ኩሉ ከዓ እቶም ዝቃለሱ ሰባት፣ ኩሉ ንኢሳያስ ትጸልእ ደላይ ፍትሒ ማለት ኣይኮነን። መን እዮም ፍትሓውያን ክነላለየ ክንክን ኣለና። ንሓደ ንህዝቢ ኤርትራ፣ ቃልሲ ኤርትራ፣ ኩነታት ኤርትራ ክዝክር ደይኽእል፣ ህዝቢ ኤርትራ ክሳቀዮ ደይውዕል፣ ብናቱ ብዓለታውያን ብገለመልታት ዝቃለሱ ሰባት ድሕን ተቃለስቲ ንብሎም ኣለና። ጀጋኑ ኮይና ኣድቮኬት ንገብረሎም ኣለና። ኣሕና እውን ግብሪ የብልናን ማለት እዩ። ሕጂ እንታይ ኢና ንገብር ዘለና? ኣሕና ክነላሊ ክንክእል ኣለና። መን እዮም ተቃለስቲ? መን እዮም ክመርሑና ዝኽእሉ ሰባት? መን እዮም ክሰዓቡ ዘለዎም? ዋላ ብውድብ ይኹኑ ዋላ ብውልቀ ሰባት ይኹኑ፣ እንተ ደኣ ኣብ ሓድነትና ጠንቂ ዘምፁ ኮይኖም እቲ ክበሃል ደምሴ ኣይኮነን። ሕጂ ናይ ሓጂ ኣደም ኣብ ሓደ ኮሚኒቲ ጥራይ ይዝረብ። ካብኡ ከዓ ከምኡ ዓይነት ከዓኒ ኣብ ካልእ ኮሚኒቲ ከዓ ብናቶም ጉዳይ ይዛረቡ ኣለዉ። እቲ ሕማም ኮ ኩሉ ዓይነት ሕማም ህዝቢ ኤርትራ እኳ ብኩሉ ይሓምም ዘሎ፣ ግን በብጎኑ ኮይኑ ስቃለስ ከሎ ዘሎ ዲስፍራንቻይዝ ኮይና ኣለና። ሕና ክንጥርነፍ እንድሕን ኮይና እቲ ዋላ ውልቀ ሰባት ክጉድኡ ከለዉ ናይ ሃገራውነት ክነትሕዞ ኣለና። ፍትሒ ስለ ዘየለ እዮም ዝጉድኡ ዘለዉ ብዓድና። እምበር ፍትሒ ተዝህሉ ነይሩ፣ ኩላቶም ደድላያቶም ክገብሩ ይኽእሉ ነይሮም። ናይ ውልቀ ሰባት ፍትሒ የለ፣ ናጽነት የለ፣ ናይ ብሄር ናጽነት የለ፣ ናይ ሃገራዊ ናጽነት የለ። ስለዚ ኩሉ ተወገዲኡ ስለ ዘሎ እቲ ጉድኣት ናይቶም ካልኦት ናተይ ጉድኣት ምዃኑ ክፈልጥ ኣለና። ናቶም ካልኦት እንተ ደኣ ቀሲኖም እየ ኣነ ቀስን ዝኽእል። ብከምኡ ሓሳባት እንተ ክንሓስብ ዘዘይክእልና ካብ ኮለል ኢልና እንተኣሽሙ ንገብር። ሓጂ ኣደም ክንደይ ገይሩ ኣሎ ሕጂ ካብ ዝእሰሩ? ስጋብ ሕጂ ካምፔን ይግበር ኣሎ። እንታይ ይግበር ኣሎ ሕጂ? ተገይሩ ተባሂልካ ደኣ እምበረይ ኣሚኖምሉ እቲ ጉዳይ ኣይኮነን። ካልኦት እውን ከምኡ እሰሩ ኣለዉ እኮ መዓልቲ መዓልቲ። እዚ ክበሃል ዘምሰ ሕጂ ኣነ እንታይ መስለኒ፣ ኣነ መሲከ ብዘረባ ጥራይ ንኹን ብግብሪ እውን ንግበር። እታ ምኾናን ሓንቲ ዓባይ ወይ ከዓ ደይ ምስታፍ ከማን እታ ዓባይ ክስታይ እያ። ስቕታሲ እታ ዓባይ መልሲ እያ። ግን ደድሕሪኦም ኮለል ክትብል ትዕል ኮይንካ ጎይጋ እናገበሩ ከለዉ፣ እስኻ እውን መሳርሒ ትኾን ስለ ዘለኻ ኣብዚኣስ ቁሩብ ክንትንክፋ ክንክእል ኣለና። እዚ ኣብ ካልኣይ ግዜ ክምለስ እየ፣ ኣብቲ ናይ ተኣሽሙ ናይ ኣብይ ከማን ክዝረብ ጸኒሐ። ግን ከይብዝሓልኩም ኣንሕና መሳርሒ ንኹን፣ ኣምፀውቲ ለውጢ ክንኮን ኣለና። ኣንሕና ነብስና፣ ነብሰይ ኣነ ክቕየር ክኽእል ኣለኒ። ኣብ ነብሰይ ደልያ ንኻልእ ሰብ ደይደልያ ነገር ንኻልእ ሰብ ክምነየሉ የብለይን። እዚኣ ሓንቲ ፕሪንስፕል እንድሕን ክንሕዝ ክኢልና እቲ ሓድነት ባዕሉ ክስዕብ እዩ ማለት እየ። የቐንየለይ። شكرا، شكرا دكتور نبيل، يعطيك العافية. ኦኬ፣ እስኪ ኡስታዝ ሓሰን፣ ንመጀመርያ ግዜ ኢኻ ትዛረብ ዘለኻ፣ ንኣኻ ቅድም ዕድል ክህብ። I think ሓሰን ኤም፣ either ሓሰን ሚያ ኣው ሓሰን። تفضل. مساء الخير. والله በርሀ عقبال قاعد له قبلي، معليش. يستاهل أنا أسمعه وبعد أتكلم أنا طوال. طيب، طيب، حي. أستاذ برهة، تفضل عزيزي. በርሀ ዑቕባዝጊ። ኦኬ፣ ኦኬ፣ ኣሚና። ኡስታዝ ሓሰን ትዛረብ ነይርካ፣ ሓንቲ እወኒ፣ ኣነ ኦኬ፣ ዕድል ክህቦ ኢሉካ፣ ክሰምዓካ ደሊ። ኦኬ፣ ኦኬ፣ የቐንየለይ። ማለት ኣነ ብዙሕ ክዛረብ ኣይኮንኩን ሕጂ። ከምዚ ዶክተር ነቢል ይመስለኒ ክገልጽ ጸንሐ። ንሕና ድምፂ ቁሩብ ኣብቲያ ድምፅኻ ኣብቲያ ታች ምቕራብ እያ። ሰብ ብሓነ ቁሩብ ትሒት ኣሎ ድምፂ ኡስታዝ በርሀ። ኦኬ፣ ሕጂ ኸ? ኣይዋ፣ ቁሩብ ሓይሽ። ኦኬ፣ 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 ድሓን ክቐርብ እየ ዋላ። ማለት፣ ኣነ ነዊሕ ኣይኮንኩን ክዛረብ ደልየ፣ ከምቲ ዶክተር ነቢል ዝብሎ ዝነበረ፣ ንሕና ዓገብ ክንብል ክንክእል ኣሎና። ኣነ ኣብዚአን ኩለን ካብ ኣሕዋር ጀሚረ፣ ኣብ መስከረም ተጀሚራ፣ እታ ናይ 1 መስከረም ምብዓል ብፀይ ኣሚኖ ስለ ማለት ከምዚ ክንገብር ኢና ስለ ዝበለኒ ብኡ መሰረት ምግባር ከማ እቲ ዓቕመይ ፅሒፈ ማለት እዩ። ስለዚ ኣብ ኩለን ኣብቲ ናይ ባይቶ ኣብተን ናይተን ክልተ ውድባት እውን ተኻፊለ፣ እቲ ውድበይ ኣብኡ ስለ ዝነበረ እቲ ሳልሳይ ዓገብ ግን ኢለ እየ ማለት እዩ። ኣነ ከም ኣነ ድሕሪ ሕጂ ኣይድገምን ከዓ፣ ከምኡ ክድገም ኣይክነፍቅድን እዩ። እቲ ዝተባህበ መልሲ ዋላ እኳ ኣዕጋቢ ዋላ ኣይኮነ ዶ ንዓኹምሲ ንዓይ እውን ኣዕጋቢ ነበረን። ስለዚ ድሕሪ ሕጂ ከምኡ ከይድገም፣ ሓንቲ መስከረም ሓንቲ እያ። እቲ ዝገደደ ንሕና ንጋገ ዘለና እቶም ጀብሃውያን ዝነበርና ነታ መስከረም ከም ዕላዊት በዓልና እንኣምነላ ከማን ፋሕ ኢልና ሓንቲ ኮይንና ክነብዕል ኣይከኣልናን። ካልኦት ደኣ ጨሪሾም እኳ ስጋዕ ሎሚ ኣይኮነን ዶ ነቲ ጅግና ብጅግንነት ዝተሰውአ ኣቦና ሓምድ እድሪስ ዓዋተሲ ንዓና ሸፋቱ ይብሉና ኣለዉ። ዘይኣምንሉ እኳ እዮም። ን1 መስከረም ቃል ናይ ኢሳያስ ዝዛረቡ እዮም ኣብ ደንበ ተቃውሞ ዘለዉ ብዘይ ቃል ዓለም። ኣነ ብልዕሊ እዚኦም ንሓፍነት የብለይን። ስለዚ ጋና እቲ ቃልሲ ህዝቢ ኤርትራ ክጅመር ኣይነበሮን ዝብሉ ናይ መን እዮም ዘይትፈልጦም ከም ተቃወምቲ ኮይኖም ዝፅውዑ? ኣንድነት ዲኻ ትብሎም፣ ኢትዮጵያውያን ዲኻ ትብሎም፣ ዋላስ እንታይ እዮም ዘይትፈልጦም ሰባት ኢኻ ትብሎም? እሞ ስለዚ ዝተገበረ ዋላ እተን ኣባላት ናይ ሃገራዊ ባይቶን ዲሞክራሲያዊ ለውጢ ከምኡ ብሓንሳብ ኮይነን ዘይምግባረን ኣነ ነቐፌታ ኣቕሪበ እየ። እቲ ነቐፌታ ኣብ ቦትኡ ቅቡል እዩ። ንሕና ብስኒት ኢና ክንገብሮ። ቀደም ከምኡ ኢና ንገብር ነርና። በዓል ክግበር ከሎስ ብስኒት ብሓንሳብ ነውዕሎ ነርና። ሕጂ ግን ቶታሊ ንፋስ ኣትዩና ዘሎ እቶም ሰባት እቲ ቃልስና ኣንፈቱ እዩ ስሒቱ ዘሎ። ኣብቲኣ ናይ ሓባር ማለት መልእኽትና ክነመሓላልፍ ነቲ ናይ ዓለም ድምፂ ክነስምዕ ትብል ዝገርመኩም ንድሕር ተመሊስካ ምናልባት ንስኻትኩም ኣብ ቃልሲ የለኹም ዘይኮነስ ኣብኡ ኣይነበርኩምን። ኣብ 2004 ኣብ ብራስለስ ኣብ ዝኸድናሉ ሓንቲ ሽማግለ ኣቑምና ብናይ ምሕዝነት ሃገራውያን ሓይልታት ኤርትራ እዩ ነይሩ ሽዑ። ኣብኡ እታ ሽማግለ ቅድሚ ምእታዋ ብጎና ኣትዮም ብዘይ ቃል ዓለም ነብሶም ሓኺኾም ይዛረቡ። ብጎኒ ኣትዮም ግን እቲ ዝተዋህበና መልሲ እንታይ ነይሩ? ነዚ ኩሉ ዘቕረብኩሞ መልእኽቲ ተቐቢልናዮ ኣለና፣ ኣብ ጎድንኹም ኣሎና። ንሕና ንእሰያስ ክንኣልየልኩም ግን ኣይትጸበዩ፣ እንተ ተበጊስኩም ግን ኣብ ጎድንኹም ኮይንና ክንሕግዘኩም ኢና ዝብል መልእኽቲ ናቱ። ብ2004 እዞም ኩልና ኣብዚ ተቃወምቲ ኮይና ንዛረብ ዘለና ገለ ካብቶም ካድራት ሲ ዝሰማዕናዮ እዩ። ነዚ ግን ግብሪ ክነውዕሎ ኣይበቃዕናን። ምክንያቱ ቃልስና ኣነ እንታይ እየ ዝብል ካብ ኢድና ወፂኡ ኣሎ። ንዓና እቲ ጉጅለ እዩ ኣብ መንጎና ኣትዩ ዝፈላለየና እዩ። ብሃይማኖት፣ ብዓሌት፣ ብወገን፣ ብኣውራጃ ኣውራጃኻ። ስለዚ ንዓኣ ክብል ኢለ ነዊሕ ከይሕዘኩም ነብስና ንፈትሽ። ካልእ ወላ ሓንቲ ዝብለ የብለን። መስከረም እንተኾነ ኣብ ዓድና ትንቢት እዩ፣ ትምኒት እዩ። ካብኡ ዝተረፈ ግን መፅእ ዘሎ ዓመት ብስኒት ክነውዕሎ ነብስና ንፈትሽ እሞ እታ ማይክሮፎን ዘሕለፍካ የቐንየለይ። ማይክሮፎን ንዓኹም ደቂ። Thank you, thank you ኡስታዝ ዑቕባዝጊ፣ ዑቕባይ። تفضل أستاذ حسن ميا. أوكي، شكرا. مساء الخير، كيف الحال؟ شكرا. أول، صوتي مسموع؟ واضح؟ مسموع. حلو. شكرا غرفة الحوار الواعي المشترك، وأيضا شكرا لكل المشاركين والغير مشاركين أيضا. أعتقد في بعض الأمور، وخاصة المشاكل، يجب أن نكون دقيقين في وصفها. أنا أحس بعض المرات إنه عملية الوصف ناقصة. كويس؟ أنا شايف مشروع السياس أو مشروع الجبهة الشعبية، رغم أنه ما في جبهة شعبية ولا في ما أعرف، مشروع ناجح بشتى الوسائل. ما أعرف هل هو بتنفيذ جبهة الشعب، مجموعة السياس ولا شركة السياس، أو يعني بمن يدعون أنه معارضة أو مؤيدين. هنا الوضع اليوم سيء جدا. نحن كإريتريين وضعنا في خطر، وخاصة بعد حركة جندع، لأن النظام لو كان ذكي حركة جندع ما كان يعملها، لأنه مش وقتها، رغم أنه كان يسجن ويقتل ويدفن مدارس ويعذب وكل الجرائم، لكن الناس كانت تتراكم في هذه الجرائم، والحجر اللي رماها في الموية الراكدة في كندة حركت الناس. طيب، هل المسلمين يتحركوا لأول مرة؟ طبعا نحن نعرف المسلمين في إريتريا الظلم وقع عليهم من زمن الإيطاليين وتواصل مع البريطانيين، وهيلا سلاسي ما قصر، إحراق القرى ومحاربة الثقافة العربية في إريتريا، ومنقستو ما قصر، والظلم كان واضح جدا. والكنيسة الأرثوذكسية كانت مستفيدة دائما من هذا الوضع. كويس؟ هنا هل المسلمين انتفضوا لأول مرة؟ لا. سبب انتفاضهم ونتيجة انتفاضهم أسسوا ثورة عشان يحاربوا الاستعمار ويحرروا إريتريا، لكن مش للمسلمين فقط، لكل الإريتريين. قبلهم، قبل المسلمين والحادثة بتاع جندع، الجهوفا ويتنس والبنتكوستال كان يعملوا مظاهرات لوحدهم، مش لوحدهم وبس، معاهم المشاركين في الديانة. مثلا البنتكوستال والجهوفا كان معاهم خواجات يتظاهروا معاهم أمام السفارة الإريترية. ما حد من المسلمين قال ديل إرهابيين وأداهم أوصاف سيئة. لكن مجرد ما المسلم يقول يا أخي أنا مظلوم ويعمل حركة، المجموعة اللي تقوم ومجموعة تعتبر معارضة، معارضة للنظام ومعارضة للسياسة، يقول هذول أخررتي وهذول جماعة جهاد وهذول مجرمين وهذول حيقتلوا المسيحيين وهذول عملوا كذا وحيعملوا كذا وإلى آخره. طيب، المطلوب إنه لابد من تكوين جهاز أو مجموعة أو جسم دائما يكون منتبه لهؤلاء الجماعة ويحاربهم محاربة قوية وفضحهم إذا كانوا أنصار النظام ولا إذا كانوا يدعوا أنهم معارضة وحريصين على الجانب المسيحي. المفروض الجسم اللي يتكون يكون يهاجم هؤلاء الناس من أجل الحفاظ على الوحدة، وحدة الشعب الإريتري. ولكن لو تخلي الناس ديل يقول الشيء اللي هم عايزين يقولوا، في نفس الوقت حيولد رد فعل، رياكشن من الجانب الثاني، وكده القنبلة المؤقتة دي يوم من الأيام حتنفجر، ولما تنفجر واحد ما حيقدر يحافظ عليها. عليه الشيء المطلوب أولا تكوين جسم، ودائما الانتباه لكل من يهاجم أي مجموعة، سواء مجموعة مسيحية أو مجموعة مسلمة أو كنيسة معينة أو دين معين، دائما تكون مجموعة مكونة تنتبه وتحجم ويكشفوه ويعروه، يقولوا أنت عميل للنظام أو أنت واحد جاهل تدعي أنك معارض. الشيء الثاني العمل الجماعي. يا جماعة، العمل الجماعي برضه فيه خطر. ليش فيه خطر؟ في ناس مصلحيين، في من يدعوا أنهم معارضين، كويس، مصلحيين، ونظرتهم ضيقة للأسف الشديد. مثلا لما التكنولوجيا بدأت تتقوى وتتوجه إلى أرات كيلو، مجموعة طوالي اعتقدت إنه خلاص صوتك قاعد يضعف يا أستاذ حسن. ما كنت تقول لي من بدري. قاعد يبعد عننا شوي. طيب، ودلوقتي؟ لا، لسه برضه. ما نفع؟ دحين ما نفع، هذه جات كويس. تفضل. كده أحسن؟ أيوة، ممتاز. أوكي، نشيل الهيدفون. فهنا الإشكالية في جماعة انتهازيين، الانتهازيين اللي دائما يميلوا إلى المصلحة، كوعيكا بإيدكا، حلاكا بمانكا. كويس؟ لما شافوا إن تجراي ماشية كويس ونحن كنا نناضل مع بعض، فجأة شالوا الأعلام بتاع تجراي ومشوا مع الجانب بتاع تجراي تتعوت. وفي نفس الوقت التجراي تتعوت، الجماعة التجراي يلوحوا ويسلوا سيوفهم عشان يقاتلوا ويذبحوا المسلمين، لأنه بيقولوا እቶም ከምዚ ዝገብሩ፣ እቶም ቤተ ክርስቲያን ደፍሩ ዝነበሩ እስላም እዮም፣ እቶም ኣብ ቤተ ክርስቲያን ይሸኑ እስላም እዮም፣ ብተንዲኖ ይቀትሉ وكذا يعني. أوكي؟ طيب، هنا أنت قاعد تعمل إيه؟ كيف إنك أنت تثق بالإنسان اللي بيمشي مع مصلحته وعايز يشتغل معك؟ كيف تثق فيه؟ وما اعتذر، ما قال: "يا أخي، أنا معليش يا جماعة، أنا كنت غلطان وكنت فاهم الوضع بطريقة مش صحيحة، وحاليا أنا عرفته وحصحح شغلي"، عشان تجي أنت تشتغل معه. لكن تلقاه لسه يقود العمل، يرجع ويقود العمل معاك. عليه عملية التنظيف ضرورية. أنت عشان توحد لابد أن تنظف الجانبين عشان يجتمعوا وهدفهم يكون واحد، الدايركشن حق الGPS حقهم يكون واحد، مش كل واحد يفتش على ثغرة يستفيد منها ويخلي كل شيء وراه لما يشوف مصلحته قدامه. عليه أقول أنا أهم شيء إنه وضعنا سيء، ويجب أن نكون جسم ونكشف ونحاول نحارب كل من يحاول يسيء لأي جانب إريتري، كان مسلم، مسيحي، قبيلة، قومية. وكذا ممكن نبني الثقة برضو بكشف أو الطلب من الاعتذار للمجموعة اللي كانت تقول تقراي تتعوت واللي كان يمشوا مع ناس يعني وهم يهاجموا زي فلسي وما فلسي، يعتذروا، يقول: "يا جماعة، العمل الوطني يتطلب إنه كلنا نعمل مع بعض، كلنا نحترم بعض، كلنا نتألم من ألم بعض. وأما عملية إنك أنت تكون انتهازي ما حيخدم القضية." وشكرا. شكرا أستاذ حسن ميا. أوكي، أستاذ كمال، فرصة لك. መርሓባ። ኦራይት። ሕጂ እንታይ ኢና ጌርና ዘለና ኣብቲ ዝሓለፈ? ኣብ ክንዲ ኣብቲ ተርእዮታት ምዝራብሲ እንታይ ክንገብር ኣለና ኣብ ዝብል እዩ። ሕጂ ብብዙሓት ክጥቀስ ጸኒሑ። ቀዳማይ ሓደ ሓያል ዜና ንኤርትራ ዝኣቱ ክህሉ ኣለዎ እዩ። እቲ ካልኣይ ህዝባዊ ውደባ፣ ሴሚናራት፣ ሰላማዊ ሰልፊ፣ በዓላት ምኽባር፣ መንእሰያት ምስታፍ፣ እዚ እውን ተዛሪብናሉ። እቲ ሓደ ነጥቢ ከዓ እቲ ዝግበር ስራሓት ብሰሚናር ይኹን ወይ ብዝተፈላለየ ኣኼባታት እንድሕር ተወዲኡሲ፣ ብኣዋጅ መሰረት ከዓ ክወፅእ ክኽእል ኣለዎ ግብራዊ ምእንቲ ክኸውን ዝብል ነይሩ። መንግስቲ ኣስመሮም ይጠቕሶ ነይሩ እዚ ነጥብታት እዚ። ኩሉ ከዓ ሓቂ ዘለዎ እዩ። ስለዚ እዚአን እየን ካብቲ እንታይ ይግበር ኣሎ፣ እንታይ ክንገብር ኣለና ዝፍለያ ኮይነን ተራእየናኒ እየን እሞ፣ እዘን ሰለስተ ነጥብታት ካብተን ኣገደስቲ ክንዛረበለን ዘምሰናን ክግበራ ዘለዋን እየን ኢለ እየ ዝኣምን። ብወገን እቲ ኢትዮጵያ ኣብ ርእሲ ኤርትራ ክትወስዶ ኣዊጃቶ ዘላ ኲናት እንድሕር ኮይኑ ግን፣ ብመሰረቱ ሕጂ ኣብ ናይ ኢትዮጵያ ኣብ ሓደ ናይ ዲፕሎማሲ ኣኼባ ዝገበርዎ፣ ከምቲ ዘሎ ሓበሬታ፣ ወላ ሪድዋን ሑሴን እዩ ነይሩ፣ እዚ ናይ ናሽናል ሴኩሪቲ ዘሎ። ንሳቶም ኣብኡ ክዘራረቡ ከለዉ፣ ኢትዮጵያ ሲ ንኤርትራ ብሰለስተ ነጥብታት ከሲራታ እያ ኢሎም ጠቒሶም። ሓደ፣ እቲ ናይ ፌደሬሽን ውዕል ኣኽቢርና፣ ማዕረ ጌርና፣ ብማዕረ ተመሓዲርና ኤርትራን ኢትዮጵያን ክንሕዛ ዘይምኽኣልና እዩ ኢሎም። ሓደ። እቲ ካልኣይ፣ ንኤርትራ ብሓይሊ ጎቢጥና፣ እዚ ኩሉ ሰራዊትን እዚ ኩሉ ኲናትን እንዳገበርና ከለና ክንሕዛ ደይምኽኣልና እዩ ኢሎም። እዚ ክልተ። ሳልሳይ ነጥቢ ዝጠቐስዎ ድሕሪ ናጽነት ስለ ዘይከኣለት እዩ ኢሎም። እዚ ኣብ ናቶም ሓደ ዕጹው ኣኼባ ዝተዘራረቡሉ ብሓደ ናይ ኢትዮጵያ ኣሎ ኣክቲቪስት ዶክተር መን ዝበሃል እዩ፣ እሱ ደውፅኦ እዩ እዚ። ሕጂ ግን ኣሻቓሊ እስታዝ ከማል፣ እታ ሳልሰይቲ ተቆሪፅካ ነርካ፣ ኣይተሰማዕካን። እታ ሳልሰይቲ ነጥቢ እስኪ ድገማ፣ ዝቁረፅ ነይራ ኔትካ። እታ ሳልሰይቲ ዲፕሎማሲ፣ ድሕሪ ናፅነት ኤርትራስ ምስ ኤርትራ ሃገር ከም ሃገር ኣሚናስ ብዲፕሎማሲያዊ መንገዲ ደይሰራሕና። እዘን ሰለስተ እዚአን እዮም ዘቕርቡ። ሕጂ እዚ በዚ ክኸውን ከሎ በቲ ናይ ኩናት ክትመፅእ እንድሕር ኮንካ ግን ቅድሚ ሕጂ እውን ኣነ ኢለያ ነይረ እየ። ንሳቶም ዝቆፃፀርዎ ኩናት ኣይኮነን፣ ግን ዝኣኽሎም ምድላዋት ገይሮም እዮም። ሰራዊቶም ኣዳልዮም እዮም፣ ዕጥቆም ኣእትዮም እዮም። ወላ ናብቲ ናይ ዶብ ዘሎ ቦታታት እውን ዝቆረብዎ ብዙሕ ናይ ኩናት መሳርሒታት ኣሎ። ብኣንፃሩ ኤርትራ ከዓ ብዙሕ ተቐራሪባትሉ ኣላ ነዚ ነገር እዚ። ስለዚ እቲ ኩናት ቅድም ተኣዊጁ እዩ ማለት ኣብይሲ ወይ ብሓይሊ ወይ ብሰላም ክንሕዛ ኢና፣ ንኤርትራ ቃዛ ክንገብራ ኢና እንድሕር ኢሉ እቲ ኩናት ተኣዊጁ እዩ። ካብኡ ሓሊፍ ካብ ታሕቲ ዘለዉ ጀነራላት በብናቶም እዮም ዝዛረቡ። እቲ ምሩኽ ብርሃኑ ጁላ ንሱ ቅድሚ ሕጂ ክንደይ ፈኸራ ተዛሪቡ እዩ። ኣብ ርእሲ እቲ ናይ ኣብይ ንግደፎ፣ እቶም ኣብ ዲፕሎማሲ ዝሰርሑ ብዙ ይዛረቡ እዮም። ወላ ሓደስ እንታይ ይብል ነይሩ? ስለምንታይ ኢና ብሕጊ ባሕሪ ይግባኣና ኢልናስ ኣብ UN ከድና ደይንኸስስ ዝብል ሓደ ነይርዎም። እንታይ ዓይነት ምሁር ምዃኑ ምሁር እዩ፣ ግን ከምኡ ዝብል ኣለዎም። ስለዚ እዚታት ኣሎ። ሕጂ ኣብዚ ዝሓለፈ ግዜ ዘዛርብ ዘሎ ብክልተ ጀነራላት ዝተዋህበ መግለፂ እዩ። ሓደ ብሪጌደር ጀነራል ባንቱ ታደሰ ዝበሃል እዩ። እቲ ካልኣዩ ከዓ ሜጀር ጀነራል ተሾመ ገሞቺ እዩ። እዚኦም ብስሞም እንታይ ከም ምዃኖም ክትርድኦም ትኽእል ኢኻ። ግን ሕጂ እንታይ እቲ ዝበሃል ዘሎ? ቀዳማይ ነገር እዚኣቶም ሲ ኣብቲ ናይ ላዕሊ ናይ ኩናት ምውሳን ዘለዉ ስታፍስ ኣይኮኑን። ንምሳሌ እቲ ሜጀር ጀነራል ተሾመ ገመቹ ዝበሃል ናይ ሓንቲ ካሌጅ፣ ሚሊታሪ ካሌጅ ኣመሓዳሪ ናታ እዩ። እቲ ባንቱ ታደሰ ኣብ ራብዓይ ኣብ ሓምሻይ ስታፍ ናይ ኩናት ኣማኻሪ ዝስራዕ እዩ። ስለዚ ነቲ ጉዳይ ንምልዕዓሉ፣ ነቲ ህዝቢ እንታይ ከቕርብሉ ከም ዝደልዩ ዘቕርቡ እዮም እምበር ንኩናት ዝውሰኑ ጀነራላት ኣይኮኑን። ሕጂ እቲ ብሪጋደር ጀነራል ባንቱ ታደሰ እንታይ ድብል? ንባሕሪ ንምሓዝ ካብ ማንም ሰብሲ ፍቓድ ኣይንደሊን ኢና ብል። ኣብ ካልኣይ ነጥቡ ከዓ እንታይ ይብል? ብቀይሕ ባሕሪ ንሓርበኛ ነዞም ኣሸበርቲ ዝኣቱ ብረት ስለ ዘሎ ንዑ ንቆፃፀረሉ እውን ንደልዮ ኢና እቲ ቦታ ይብል። ፀኒሑ ከዓ እንታይ ይብል? ዝኾነ ኮይኑ ግን ዲፕሎማስን ምዝራብን ምስ ኤርትራ የድልየና እዩ። እንተ ደኣ ተቐቢሎም ከዓ ምቅያር መሬት ክንገብር፣ እሶም ዓሰብ ክቡና ንሕና ካልእ መሬት ብካልእ ቦታ ክንቦም ኣለና ይብል። ክድምድም ከሎ ከዓ ወተሃደራዊ ስርሒት ብሓይሊ ግን ኣድላይነት ምስ ዝህልዎ ክውሰድ እዩ ይብለካ። ሜጀር ጀነራል ተሾመ ገመቹ ከ እንታይ ይብል? ዓሰብ ካብ ቀደም ሃገረ ገዢ እያ ነይራ ኢሉ። ማለት ናታ ኣድሚኒስትሬሽን ዝነበራ እዩ። ካልኣይ ነጥቢ እንታይ ይብል? ኤርትራ ነፃ ክትወፅእ ኮላሲ ግዜያዊ መንግስቲ ኢትዮጵያ ነይሩ፣ ብዛዕባ ናይ ናፅነት ኤርትራ ዝውስን ዕላዊ መንግስቲ ነበረና ንብል። ንዓሰብ ብሓይሊ ናይ ምሓዝ ከዓ ህሉው ጉዳይ እዩ እንድሕር ምርጫ ስኢና ይብል። ስለዚ እዚ ኩሉ ባህላታት እዚ ንዓና ኣብ ስግኣት እዩ ዘእትወና። ወላ ወሰንቲ ተደይኮኑ ነቲ ህዝቢ ናይ ኢትዮጵያ ከዓ ቁሩብ ተስፋታት ሂብዎም ናብዚ ክመፅሉ ዝኽእሉ ወይ ሓባራዊ ወራር ክገብሩሉ ዝኽእሉ ናይ ምልዓሎም እዩ። ኮይኑ ግን እቲ ናይ ኢትዮጵያ ውሽጣዊ ጉዳያት ኣዝዩ ኣብ ዝኸፍአ ኩነታት እዩ ዘሎ። ተሸጊሮም ከም መፍትሒ ነዚ ኩናት ክወስድዎ ይኽእሉ እዮም እኳ እንተበልና፣ ግን ፍቓድ ናይ ካልኦት ስለ ዘድልዮም እዚ ከዓ ዝዕንቅፆም ዘሎ እዩ። ብዝኾነ ግን እቲ ዝበሃል ዘሎ እንታይ እዩ ምፍላጡ ወይ እቶም ናይ ወታደራዊ ሓለፍቶም በብዝመፅዎ እንታይ ይብሉ ኣለዉ ሚዛንና ክንበሉ ስለ ዝግባእ ኣነ ብዝተረዳእኩዎን እዚአን ወዲአ ኣለኹ። የቐንየለይ። Thank you፣ የቐንየልና ኡስታዝ ከማል። ብጣዕሚ ኣገደስቲ ዝኾና ነጥብታትን ኢንፎርሜሽን ኢኻ ክትበና ፀኒሕካ። ሽክራን ዓዚዝ። تفضل أستاذ سيد. شكرا، شكرا. السلام عليكم. وحشنا صوتك حبيبي. أنت بالأكثر حبيبنا. حياك الله، حياك ربي. الله يحييك. ሰላም ሰላም ንኹልኹም፣ ከመይ ኣምሲኹም፣ ከመይ ቀኒኹም? ኣነሲ ስታይ ቁሩብ ስክፍታ ገይሩለይ እዚ ናይ ሎም ምሸት ንዛረቦ ዘለና። ምኽንያቱ ነቲ ጸገም ናህና ዲፋይን ከይገበርናስ ሶሉሽን ንደሊ ኣለና። ምኽንያት እቲ ኣብዚ ዘብጽሓና ኩነታት እንታይ እዩ ኢልና መጀመርያ ንድሕሪት ክንብል ኣለና። ምኽንያቱ life is lived forward but understood backward። ቁሩብ we need to pull back ካብዚ ዘለናዮ። ኣብቲ ደረጃ ናይ ዓሙ ሙሳን ኣቦና ኣንቶንዮስ ዝነበርዎ ዝነበረ ሰላማዊ ሰልፍታት ዝያዳ ሞር ጥርኑፍን ዝያዳ ተሳታፍነትን ነይርዎ። ዳሕራይ ግን ድሕሪ እዛ ናይ ትግራይ ኲናት ምስ ተወልዐት እንታይ ኮይኑ፣ ክጸልወና ጀሚሩ። ሓደ ካብኡ ትግራይ ትዕወት ትብል ዘረባ መጺኡ። ይኣክል ዓቢ ኦርጋናይዜሽን ንኹሉ ጠሪፉ ዝኸይድ ዝነበረ ተመቒሉ፣ ካብኡ ድማኒ ብርጌድ ንሓመዱ ወጺኡ ማለት እዩ። ሕጂ እቲ ብርጌድ ንሓመዱ ክወጽእ እንከሎ፣ ድሕሪ ሕጂ ዳውን ዳውን ኣይንብልን ኢና፣ ብደንጎላ፣ ብበትሪ፣ ብሓይሊ ዝብል ዘረባ ኣምጺኦም። ንሱ ምስ መጸ ድማኒ እቲ ሰብ እንታይ ኮይኑ ፋሕ ፋሕ ክብል ጀሚሩ። ፕላስ ድማኒ እቲኣ ትግራይ ትዕወት ትብል እቲኣ ቦተም ላይን ኣነ ዝሪኦ እንታይ እዩ፣ እቲ ኩነት ኣክንዲ ጸለውቲ ንኸውን ተጸለውቲ ኮይንና ማለት እዩ። ካብቲ ናይ ከባቢና ዝተረኽበ ነገር ክሳዕ ሕጂ እዚ ክሳብ ዝጽምዶ ዝመጽእ እንታይ እዩ፣ ኢምፖርት ንገብር ኣለና ኤትኖ ሊንጉዊስቲክ ሪሊጅየስ ዲቪዥን። ንዕኡ ከይኣለና፣ ንዕኡ ከይፈተሽና፣ ንዕኡ ኣናላይዝ ከይገበርና፣ where did we lost the plot ከይበልና ንቕድሚት ሶሉሽን ክንብል ኣይንኽእልን ኢና። ምኽንያቱ እቲ ብሰላማዊ ሰልፊ ንኸዶ ዝነበርና ባእሲ ምስ መጸ፣ ኦፍ ኮርስ ቆልዓ ሰበይቲ ሒዝካ ክትከይድ ኣይትኽእልን ኢኻ። መጠረሽኡ ከዓኒ if you just happen to be in the wrong place at the wrong time ድማኒ ጌርካ ኣይጌርካ ንሶም ወተሃደራት ብኸምኡ ኣይርእይዎን እዮም። ምስኦም ብድሕሪኡ እታ መንግስቲ እውን ኣይሓመቐትን። ብኣወል ስዒድ ጌራ ከም ብሓድሽ ነቲ ህዝቢ ኢዱ ከም ዝህብ ገሊኡ ናይ ጣዕሳ ወረቐት ከም ዘብል ኩሉ ኮይኑ። Therefore, we need to find a solution for all this. ኣብዚ ዘብጽሓና እቲ ኣብ ከባቢና ዘሎ ጸገማት ዝኸይድ ዘሎ እዩ። ወላ እዚ ሕጂ ጽምዶ ዝመጽእ ዘሎ እውን ንሱ እንከላይ ክንዛረበሉን ከነብሎና። ምኽንያቱ we just becoming ከምዚ ተጸለውቲ፣ ዝበሉኻ ሒዝካ ትኸይድ። ልክዕ እንተ ደኣ እንደገና ሪቫይቭ ክንገብር ኮይና፣ እዚ ሕጂ ዝበሃል ዘሎ ብሓደ ኮይና ብሕልፊ እታ መስከረም ከነብላ እንድሕር ኮይና፣ ነዚ ኣሊና ነዚ ኣሪምና ኢና ንቕድሚት ክንከይድ ንኽእል። እቲ ዝዓበየ ሓደገኛ ኮይኑ ዘሎ ሕጂ ከዓኒ እዛ ኤትኖ ሊንጉዊስቲክ ሪሊጅየስ ዲቪዥን ከመይ ጌርና ነዚኣ ቻለንጅ ንገብራ ወይ ከዓ ንብድሃ ክብል ኢለ እየ። ወሽኩረን፣ ጀዛኩሙላሁ ኸይር። ሽኩረን። ሰላም ዓለይኩም። شكرا، شكرا أستاذ سيد. تفضل أستاذ داوود أسقدوم. لا، بس عندي سؤال، تسلوت إيش يعني؟ መርሓባ፣ መርሓባ፣ መርሓባ። ዳዊት፣ ሓንሳብ ኣሕመድ ኢዱ ሓፍ ከብል ኣይከኣለን መስለኒ። ዓንተበይ እውን ጸዊዐዮ ነይረ። ኣሕመድ። No problem. معلش، بس في كلمة قالها الأخ المتداخل قبل شوية. أيوة. أنا أفهم تقرينيا بس مش كل المصطلحات يعني. تسلوتي قاعد يقول، تسلوتو خيرنا، إيش يعني معناها هذه الكلمة؟ ጽልዋ يعني زي تأثير. تأثير، تأثير. يعني صرنا متأثرين، هو قصده إن إحنا صرنا بدل ما نؤثر، ፕሮፓጋንዳ ማለት እዩ። صرنا متأثرين. ኣባጊዕ ኮይንና ማለት እዩ። ስቕ ኢልና ፎሎ ንገብር። ኣክንዲ ጸላዊ ተጸላዊ፣ ኣክንዲ ትመርሕ ትምራሕ ኣለኻ ማለት እዩ። بدل ما نتأثر أصبحنا متأثرين بيقول. أيوة، بدل ما نكون مؤثرين أصبحنا متأثرين. شكرا. متأثرين، يعني هم الأحداث بقت تأثر علينا بدل ما نحن نؤثر على الأحداث. ده المعنى يعني. شكرا. Thank you, thank you for clarification. ኦኬ፣ ኡስታዝ ዳዊት፣ ናባኻ ይዕድል። Okay, okay, thank you ኣሚኖ። ሰላም ከመይ ውዒልኩም ኩልኹም? ጽቡቕ መዓልቲ እዩ። ኣነ ሕጽር ዝበለ፣ ነዊሕ ዘረባ እኳ ኣይክእልን እየ። ሕጽር ዝበለ፣ ከምዚ ሓውና ሰይድ ዝበሎ ኩሉ ግዜ ኣበይ ኣበል ካሜራኻ ካብ ከፈትካያ ገጽካ ርእየና። ሓደ እታ ክገብር ከፊተዮ ኣይከፈትኮ፣ ከርእየካ ክእል ግን የለን። ተኸፊታ እያ ዘላ፣ ግን ፍርቂ ገጽካ ዝረአ ዘሎ ኢለ ኣነ። ኦኬ። ደሓን ኢለልካ ርእየልካ ኣለኹ። ሕጂ ኸ ትርእየኒ ዘለኻ? እዋ፣ ሕጂ ምስ ማዳም ክልቴኹም ርእየኩም ኣለኹ። እዎ፣ ምስ ማዳም ክልቴና ሓቢርና ንቃለስ ዘለና እንዲና። የላ፣ ሕጂ እንታይ መሰካ፣ ኩሉ ግዜ ዝኾነ ነገር ክትፈትሖ ተደኣ ኾንካሲ፣ ቅድም እቲ ጠንቂ ክትፈልጥ ኣለካ። ጠንቂ ከይፈለጥካ ከዓኒ ነቲ ሳዕቤን ክትፈትሕ ኣጸጋሚ እዩ። ንሕና መሰረታዊ ጠንቅና ፍሉጥ እዩ። ታሪኽና ክንውከስ ተደኣ ኮይና፣ ንሕና ካብቶም ሰለስተ ነጻ ዝግብኦም ሃገራት ክንስና፣ ንሕና ግን ተዓሚጽና፣ ነጻነትና ተኸሊእና፣ ዝኸልኣና ሓይሊ ድማኒ ሓድሽ መግዛእታዊ ሓይሊ ናይ ዓበይቲ መግዛእትታት እዩ። እዚ ኩሉ ግዜ ስለምንታይ እዩ እንተ ደኣ ኢልና ድማኒ፣ እዚ ድማ ኩሉ ግዜ ሲ እዞም ሓይልታት እዚኣቶም ንጥቕሞም ክብሉ ደኣ እምበሪ ንኻሊእ ኣይኮነን። ንጥቕሞም ንክሕልዉ እዮም። ንኤርትራ ሓንሳእ ኣብ ክልተ መቒሎም፣ ኣስላማይ ንሱዳን፣ ክርስትያን ከኣ ወዲ ከበሳ ከኣ ንኢትዮጵያ ኢሎም ከጽንትዋ ሃቂኖም ኣይኮነሎምን። ህዝቢ ኤርትራ ኖ ኢልዎም ማለት እዩ። ብሓደ ኮይኑ ኣስላሙ ክርስትያኑ ሓደ ኢና ኢልዎም ማለት እዩ። እዚኣ ምዃኑ ሳበቶም ድማ ኣብ ዘድለናዮ ፌደሬሽንን ዘይቁኑዕ ፌደሬሽን ኣእትዮሙና። ነዚ ጉዳይ እዚ ክገብሩ እከለዉ ኣነ ከም እምነተይ ከም ታሪክ እንታይ ይበሃል ዝገበርኩ፣ እዚ መግዛእታዊ ሓይሊ እዚ ኤርትራ ትበሃል ሃገር ኣብ ባሕሪ ኣብ ቀርኒ ኣፍሪቃ ኣይደልያን እዩ። ኣይደልያን እዩ። ሕጂ እውን ኣይደልያን እዩ። ቀደም ኣይደልያን፣ ሕጂ እውን ኣይደልያን። ካብዚ ክንብገስ፣ ካብዚ ታሪክ እዚ ተበጊስና እንታይ ይበሃል ክንገብር እንድሕር ዘይከኣልና ግን ሓንቲ እነምፅኦ ነገር ሕጂ እዚ ናይ በዓል ኣብይ፣ ናይ በዓል ገለ፣ ገለ መለ ዝበሃል ሓደ በዓል ኢሳያስ ይብለካሲ ገረብ ብሓኽላ ደኣ እምበሪ ካሊእ ኣይኮነን። እዚ ኩላህና ንሪኦ ዘለና እዩ። ኣጸቢቕና እንታይ ይበሃል ንገብሮ ዘለና ዕሱብ ናይቲ ሓድሽ መግዛእታዊ ሓይሊ እዩ። ነዚ ዘጠራጥሮ ነገር ተደኣ ሃልዩ፣ ሰብ ኣጸቢቑ ብዕምቀት እቲ ጉዳይ ድህኸትና፣ እቲ ጉዳይ ጥፍኣትና፣ እቲ ጉዳይ ጽንተትና ዘይርድኦ ክኸውን ይኽእል እዩ። ስለምንታይ ኢሳያስ ይብለካ ኣብዚ ሰዓት እዚ ሲ፣ ፕሬዚደንት ክትብሎ ዋላ ገለ ክትብሎ ዘይኮነሲ ገዛእ ርእሱ ሽፍታ ክትብሎ እውን ኣይበቅዕን እዩ። ስለምንታይ ሽፍታ ገዛእ ርእሱ ነቶም ኣብታ ዓዲ መጻልእቱ ንዓቶም ደኣ ዘጥፍእ እምበር ንዓዲ ምሉእ ንህዝቢ ዘጥፍእ ዝርምስ ዲክቴተር የለን። ንዓዲ ምሉእ ንኩሉ ልዕለ ቅርጻ ኩን ትሕተ ቅርጻ ኩሉታት እንታይ ይበሃል ዘጥፍእ ሓይሊ ዲክቴተር ኣይኮነን። ዲክቴተር ከምኡ ኣይገብርን እዩ። ህዝቢ ይሕዝ እዩ። ኣብታ እንታይ ይበሃሉ ኣየምጽኣዮ ደኣ እምበር። ንዚታት ሕጂ ኣብን ኢሳያስን ከምዚ ክገብሩ እዮም፣ ኣብ ክዋጋእ እዩ፣ ከብል እዩ፣ ከብል እዩ ዝበሃል፣ እዚ ንዓይ ቶታሊ ዚሮ እዩ። ኣብ ምንታይ እየ ዘተኩር መሰካ? ኣብ ሰዓት እዚ ንዓይ ዝረኣየኒ እንተደሃልዩ፣ እቲ ንሕና፣ እቲ ናይ እንታይ ይበሃል ዝበሃል፣ እቲ ኢጋድ ዝበሃል ጉዳይ፣ ንሱ እዩ ሕጂ ዝመጽእ ዘሎ። እቲ ንዕኡ ክከላኸል ዝጸንሐ ሓይሊ ናይ ትግራይ እዩ። ናይ ትግራይ እንታይ ይበሃል፣ ኬል መስካያ ድማኒ ኤርትራን ኢትዮጵያን ብሓንሳብ ክትሕውሰን ኣይክትክእልን ኢኻ። ነዚ ናይ ትግራይ ሓይሊ ብተኻእለ ኣዳኺሞሞ እዮም። ንሕና እኳ ሓገዝናን እምበር ኣዳኺሞም፣ ተኸላኺሉሉ እዩ ነቲ ጉዳይ። ሕጂ ኣብዚ ሰዓት እዚ ነዚ ሓይሊ ትግራይ እዚ ሓድሽ ጽምዶ ገለመለ ዝበሃል ዘሎ፣ እዚ ጽምዶ እዚ ተዃሊሉ መጺኡ ስሙ ቀይሩ ኢጋድ እዩ። እዚ ናይ ትግራይ ሓይሊ ተዳኺሙ እዩ። ኣብ ሰዓት እዚ ሓንቲ እንታይ ይበሃል ክገብር ኣይክእልን እዩ። ናህና እውን ተዳኺምና ኢና የብልናን፣ መሃነና ጠፊእና እዩ። ሓንቲ የብልናን። ስለዚ ሲ ኣብ ሕጂ እንታይ ይበሃል ምግባር፣ እዚ ስራሕ እዚ ናይዞም ሓድሽ መግዛእታዊ ሓይልታት ስራሕ እዩ። ስለዚ ኣብዚ ሰዓት እዚ ንሕና ግዜ ከደና ኣሎ። ህጹጽ ኩነታት ይመጽእ ኣሎ። ኣነ ብሰዓት እዚ እንታይ ምበልኩ፣ ከም ኣነ፣ ከም ፍታሕ፣ ንዓና ዘድልየና ኣብቲ ተመክሮና ናይ ጀብሃ ንርኣዮ። ናይ ጀብሃ ኣብቲ መጀመርያ ብተፈላለየ እንታይ ይበሃላት፣ ብድሕረታት ይኹን ብተንኮል ዘይኮነ፣ ብእንታይ ይበሃል፣ ብብቕዓቶም ክፈሓፍሑ ጸኒሖም። ግን መን እዮም ኣድሒኖሞ ነቲ ጉዳይ እዚ? እቶም ዴሞክራሲያውያን ባእታታት ተቓሊሶም፣ ተቓሊሶም፣ ገሊኦም መስዋእቲ ከፊሎም፣ ገሊኦም እንታይ ይበሃል ገይሮም፣ ኣብ ሓደ ጥርኑፍ እንታይ ይበሃል ኣምፂኦሞ ማለት እዩ። ቅያደ ልዓማ ዝብል ጥርኑፍ መሪሕነት ኣምፂኦሞ ማለት እዩ። እሱ ድማ እቲ መጀመርያ ኣንፈት ናይ ዴሞክራሲ ኣብ ኤርትራ፣ ኣብ ቃልሲ ኤርትራ ዝተገብረ እዩ ማለት እዩ። ሕጂ እውን ኣነ ዝብል ካብ ውድባት፣ ካብ ገለታት ዘይኮነ፣ ሕጂ ንሕና ኒውትራል ዝኾኑ ልሂቃን ዴሞክራሲያውያን ባእታታት ኣለውና፣ ኣለውና። ዋላ ብብዝሒ ደኣ ይሃልዎ እምበር ኣለውና። ንዚኣቶም ከመይ ጌርና ጠቒምና ኮይኑ፣ ተወኪስና ኮይኑ፣ ከመይ ገይሮም ሓደ ጥርኑፍ እንታይ ይበሃል ገይሮም ሓደ ማእከልነት ይኾኑና። ማእከልነት የድልዮ። ናይ ተቃውሞ ቃልስና ማእከልነት ስኢኑሉ። ማእከልነት ክሳብ ዘይሃለወ ግን ዋላ ክንብሎ ዝጸናሕና ናይ ሚድያ ምግባር ዋላ ናይ ዝኾነ ነገር ክሳብ ክንገብር ኣይንኽእልን ኢና። ቅድም ማእከልነት ካብ ኒውትራል ዝኾኑ ንቑሓት፣ ምኩራት፣ ምሁራት ኣለዉ፣ ኣለዉ። ኣነ 100 ካብ 100 ኣረጋግጸ፣ ብብዝሒ እኳ ይሃልዉ እምበር ኣለዉ። እዚኣቶም ባዕለይ ኣለኹ ኣነ ክገብር እየ ዝብል፣ ካብዚኣቶም ከመይ ጌርና ከነተሳስእ ክንገብር ከም ንኽእል ከም ዘለና፣ ብሕልፊ ኣብ ሰዓት እዚ ማእከልነት ረኺብናሲ ውክልና ናይ ሃገርና ከነረጋግጽ ኣለና። ጽባሕ ንግሆ ንሕናሲ ኣብዛ ሕጂ ናይ እንታይ ይበሃል፣ በዚ ናይ ኢጋድ ገይሮም ሕጂ ኣብ ከሎ ሕውስውስ ተበልወንሲ እንታይ ክንብል ንኽእል? እንታይ ኢልና ክንማጎት ንኽእል? ንሕና እኮ ውክልና የብልናን ክሳብ ሕጂ። ውክልናና ነረጋግጽ። እዚ ኸኣ ካብ ሓደ ኒውትራል ዝኾነ ምሁርን ብቑዕን ምኩርን ካድራት ወይ ከዓ ዝተፈላለዩ ካብ ዝተፈላለዩ ውድባት ይኹኑ ካብ ዝተፈላለየ ካብ ሕብረተሰብና ኣለውና፣ መንእሰይ ኣለውና፣ ብርቱዓት ኣለውና። እዚኣቶም ኣብ ሓደ መፂኦም ተጋቢኦም ሓደ ማእከልነት ይፍጠሩ። እዚ ማእከልነት እዚ ንኩሉ እንታይ ዝበሃላት እንታይ ይገብሮ። እተን ውድባት ዘለዋ ከዓኒ ክሳብ ሕጂ ካለን ተቃሊሰንን ሕጂ እውን ቃለሳ። ንምንታይ ቃለሳ? ሕጂ ኣብ ሓደ ናይ ሓይሊ ዕማም ወሪደን ህዝበን የለዓዕላ። ኣብ ሓደ ከመይ ከይዱ ከም ዝመፅእ ፅባሕ ንጎ እቲ ውድብነተን ይፅናሕ፣ ኣብ ጅበአን ይፅናሕ። ፅባሕ ንጎ ዓድና ምስ ኣድሓና ኣብኡ ኣብ ውድድር ውድባት ከድልያና ኢና ግድን። ስለዚ እዚ እናበልኩ ኩሉ ግዜ ንዓይ ዝረኣየኒ ሲ ሓንቲ ሰራሕተኛ ናይ እንዳ ሓወይ ነይራ፣ ምስ ሓወይ ኮይኑ እናተምሃርኩ እንታይ ትብል ነይራ ኩሉ ግዜ፣ "ኣያ ዘይብለይ ረኺብኒ ጣሻ ክነግር እየ ንልኡል መገሻ" ትብል ኢላ ትደርፍ ነይራ። ሕጂ ምስጢሩ ነጊራህን ማለት እዩ። ንሕና ኸዓ ህዝቢ ኤርትራ ይኹን ናይ ተቃውሞ ህዝቢ ይኹን ኩሉ ድሌት ኣለዎ ሃገሩ ነዚ ገርባ ሓኽላ ቪያይሉ ሰጊጉ ሃገሩ ብሰላም ክነብር ዝደሊ እዩ ኩሉ። ግን ኣያ ስኢኑ፣ ኣያ ማእከልነት የብሉን። ማእከልነት ከመይ ጌርና ከነጥሪ ከም ዘለና፣ ከመይ ጌርና ንገለገለ እናጠቆምና ከማን ክንደፋፍእ ከም ዘለና ባዕሎም ተሲኦም መፂኦም ኣለኻ ክብሉ። ሓደ ካብኣቶም ኣነ ክጠቅስ እንተ ኮይነ ገዛ ርሳይ ሓደ ኣብዚ ኩሉ ግዜ እንታይ ይባል ዝረኸቡ ከም በዓል ባሻይ ዝኣመሰሉ እዚኣቶም ኣብቲ ዴሞክራሲያዊ ንቕሓቶም ኣብቲ እንታይ ይበሃላቶም ቁሩብ ተይደሓን ኣለዎም ዝበሃሉ እዚኣቶም ተራኺቦም ኒውትራል ኮይኖም እዚኣቶም እዮም ኣያ ክኾኑና ዘለዎም። እዚኣቶም ከመይ ጌርና ጠሪፍና ሽዑ ከምቲ ዝበሃል ዝወዓለ ሚድያ ሓያል ሚድያ ጌርካ ንውሽጣ ኣትወሉ ናብታ ይበሃል ንገብረሉስ ኣብኡ እንተኸድና ዝሓሸ ዝብል ማለት እዩ። ሶሪ እንተ ተጋግየ ከዓ እርሙኒ። Thank you ዳዊት፣ የቐንየልና። ኦኬ ኡስታዝ ባሻይ እውን ነታ ርእስቲ ዘለዓለ እዩ። ምናልባት ኣብቲ ክወርድ ዝጸንሐ ሓሳባት ገለ ትዕዝብትታት ወይ ከዓኒ ናይ ደገፍ ናባኻ ባሻይ። ኦኬ፣ thank you። እዛ ብዙሓት ሕጂ ዳርጋ ኣብዚ መወዳእታ ሓያለይ ብምክትታል ናብቲ መሰረት እንዳተኮሩ ክኸዱ ክጠቕሱ ጸኒሖም። ሓያለይ ስለ ዝኾኑ ክስቶ ክስቶ ክብል ክጽግመኒ እዩ። ካብ ዶክተር ነቢል ጀሚርካ ክሳብ ሕጂ ማለት እዩ። ግን ነቲ መሰረት ሓሳብ ናይቲ ግርጭት እዮም ከመልክቱ ጸኒሖም ማለት እዩ። ማለትሲ፣ ስለምንታይ ኢና ነቲ ስርዓት ንቃወሞ ናብ ዝብል እዩ ዘተኩር ነይሩ፣ ናብቲ መሰረተ ሓሳብ። ብድሕሪኡ እቲ ካልእ ነገራት ቴክኒካል እንዳኾነ ክኸይድ እዩ ማለት እዩ። ንኣብነት በዓላት 1 መስከረም ብሓባር ኮይንና ዘይምብዓል፣ ሓደ ክህሰየና ከሎ፣ ፖለቲካዊ ይኹን ዋላ ናይ ሃይማኖት ሰብ ይኹን ብሓባር ሸበሮ ዘይምግባር፣ ጽባሕ ንግሆ ተጎርባ ክመጻና እዩ በዓል፣ ከም መስከረም መሳሊ ተጎርባ ብሓባር ዘይምኽባር፣ ሃገራዊ ናጽነት፣ ከምኡ ዝኣመሰሉ ኤቨንትስ እዚኣቶም ኣብኦም ኣይኮናን ከነተኩር ዘለና። ንሳቶም ቴክኒካል ዝኾኑ ነገራት ናብቲ መሰረተ ሓሳብ ጸላኢናን ፈታዊናን ክንፈልጥ እንድሕር ክኢልና ከም ሲስተም፣ ንሳቶም ባዕሎም እዮም ሽዑ ኣብ ተግባር ከም ንዋሳእ ዝገብሩና ማለት እዩ። ሕጂ እቲ ሽግር ናትና እንታይ እዩ? ንሕና ኣብቲ መሰረተ ሓሳብ ገዲፍና ናብቲ ኢቨንትስ ነተኩር እሞ ደሓር እቲ ሲስተም ንዝንግዖ ማለት እዩ። ሕጂ እዚ ስርዓት ኢሳያስ ብመሰረቱ፣ እቲ ሰብ ዝጋገዮ ዘሎ፣ ናይ ልኡላውነት ኤርትራ ወኪል ድዩ ኢልና ንሕተት እስከ። ስለምንታይ ኢና ንቃወሞ ዘለና ስርዓት ኢሳያስ? ስርዓት ኣስመራ ሲ ስለምንታይ ንቃወሞ ኣለና? ንልኡላውነት ኤርትራ ስለ ዝደምሰሰ እዩ። ካልእ ዋላ ሓንቲ ነገር የለን። ልኡላውነት ከኣኒ ትርጉሙ ከምቲ ዓንተወይ ዝበልክዎ ካብ ደቐቐ ክሳዕ ዝሰፍሐ ክርድኣና ኣሎ። ካብ ውልቀ ሰብ ኣግእዞ ናይ ውልቀ ሰብ ክሳብ ጂኦግራፊካዊ ክልላት እንታይ ከም ምዃኑ እቲ ኮንሰፕት ናይ ልኡላውነት ክርድኣና ኣሎ። ነዚኣ ስለ ዝደምሰሳ ባዶ ሃገር ስለ ዝገበራ ንህዝባን መሬታን ባዶ ገይርዋ ማለት እዩ። እቲ ሃገራዊ ዕርቂ እናተባህለ ዝዝረብ ናይ ውድባት ዕርቂ ኣይኮነን። ናይ ናብራ ወዲ ሰብ ኣብታ ክልል እቲኣ ጂኦግራፊያ እቲኣ ዝርከብ ምምዕርራይ ማለት እዩ። ብዙሕ ግዜ ተዛሪበዮ፣ ግን nobody follows፣ እንድሕሪ ክሰምዑኻ ዘይደልዮም ሰባት ኣይሰምዑኻን እዮም ማለት እዩ። ናብራ ናይ ኣብ ውሽጢ ኤርትራ ዝርከብ ህዝቢ ብትምህርቲ ደረጃ ኹን፣ ብሕክምና ደረጃ ኹን፣ ብኢንፍራስትራክቸራት ደረጃ ኹን፣ ብስራሕ ፋብሪካታት ደረጃ ኹን፣ ብኩሎም እቶም ዲሞክራሲያዊ ትካላት እንተ ደኣ ብዝመጣጠን መንገዲ ተባጺሕዎ፣ እቲ ሃገራዊ ዕርቂ ዝበሃል ይሰላሰል ማለት እዩ። እቶም ሰባት ኢዝሊ ክረዳድኡ ይኽእሉ፣ ምኽንያቱ ረብሓ ናይ ሃገሮም ብሓባር ይቐስምዎ ስለ ዘለዉ ማለት እዩ። እንድሕር ረብሓ ናይ ሃገሮም ብዝተፈላለየ መንገዲ ዝዝርጋሕ ኮይኑ ግን፣ ንኣብነት ናብቶም ሓደ ሃይማኖት ዝዓይነቶም ወይ ናብቶም ኣብ ከበሳ ዝቕመጡ ጥራይ ወይ ኣብ መታሕት ዝቕመጡ ጥራይ ወይ ብሸነኽ ባጽዕ ባሕሪ ስለ ዘሎ ዝቕመጡ ጥራይ ኮይኑ እንድሕር ተማዛቢሉ እቲ ናብራ ናይቲ ደቂ ሓንቲ ሃገር፣ ደሓር እቲ ሃገራዊ ዕርቂ ፋሕብትን ኣትይዎ ኣሎ ማለት እዩ። ስለዚ ብመሰረቱ ነዚ ስርዓት እዚ ንሕና ንቃወሞ፣ ሃገራዊ ዕርቂ ዝበሃል ነገር ኣብ ግምት ብዘየእቱ መንገዲ ንልኡላውነት ናይ ሃገርና፣ ንመሰል ናትና፣ ነታ ዴሞክራሲ ትበሃል ሲ ብዕምቆት ክንትንትና ከለና መሰል ናይ ኩላትና ዝገሃሰን ዘጥፍእን እዩ። እንታይ ኮይኖም እዮም ደኣ እቶም ካልኦት ሕጂ ኣብ ኢትዮጵያ ሕጂ ኮይኖም ወይ ኣብ ካልእ ሃገር ኮይኖም ንዓና ዝደፍሩና ዘለዉ እንድሕር ኢልና፣ መስኮት ስለ ዝኸፈተሎም እቲ ስርዓት እቲ ተደፈርቲ ከም ንኸውን ገይሩና ማለት እዩ። ስርዓት እቲ ኣንዒቑና ማለት እዩ። ሕጂ ስለምንታይ ኣንዒቑና ዘሎ ከኣ እሱ ናቱ ዕላማ ስለ ዘለዎ እዩ። ምናልባት ሕጂ ገሌና እንታይ ይመስለና ኸውን፣ ኣብይ ክወርር እየ ዶ፣ ዓሰብ ዶ፣ ገለ ዶ ተበለ፣ ከምዚ ኢሳያስ ዝጸልኦ ኮይኑ ይስምዓና ኸውን። ግን ኣብቲ ሎንግ ሬንጅ ፕላን እንድሕር ርኢናዮ፣ እዚኣቶም ተሓባበርቲ እዮም። ሓደ ዓይነት እዮም። ሓደ ዓይነት እዮም እዚኣቶም ዕላምኦም። ኣብ ኢትዮጵያ ኮይኖም ከዓ ንዓና ዝጣበቑ ሰባት ኣለዉ ማለት እዩ። ኤርትራ እኮ ብሓይሎም ብደሞምን ዓጽሞምን ከፊሎም እዮም ኣምጺኦማ እታ ናጽነቶም። ስለዚ እዚ ዝትንከፍ ኣይኮነን ኢሎም ከማን ዝማጎቱ፣ ንዕኡ ዝሃርምዎ፣ ነቲ ናይ በዓል ኣብይን መሰላቱን ዝሃርምዎ ኣካላት ከዓ ኣለዉ ማለት እዩ። እዚኦም ሕጂ ንሕና ከነናድዮም ይግብኣና ማለት እዩ። ምኽንያቱ ናይ ስግር ማዕዶ መሓዙትና ክኾኑ ዝኽእሉ ማለት እዩ፣ ዝድግፉና ኣካላት ስለ ዝኾኑ ማለት እዩ። እንተዘይኮይኑ ግን እቶም ኩሎም ናይ ብምፍርራህ ናይ ልኡላውነትና፣ ብወደባትና፣ ብባሕርና፣ ብናትና ትሕዝቶ ላዕልን ታሕትን ዝብሉ ፖለቲካዊ ዘረባታት ዝፍኑ ልክዕ ከምዚ ንሕና ሕጂ ብዚ ኮይንና ንዛረቦ እዩ ፋሕ ዝብል ማለት እዩ። ብፍላይ ኣብዚ ዘሎ ሕጂ ቴክኖሎጂ ማዕቢልዎ ዘሎ ኣነ ዝዛረቦ ዘለኹ ካልኦት ከምዚኦም ዝብሉ ኤርትራውያን ኢሎም ከራብሕዎ ክእሉ እዮም። ሓደ ዝዛረቦ ዘሎ ከምዚኦም ዝብሉ ኤርትራውያን ኢሎም ከራብሕዎ ክእሉ እዮም። እዚታት ልቕምቃብ ዘረባታት ኣይኮነን እቲ መሰረተ ሓሳብ ናይቲ ልኡላውነት ኤርትራ። እታ ሃገር እቲኣ ነፃ ዝኾነት ሃገር ዘይግብኦ ከማን ዓፅምን ደምን ዝኸፈለት፣ ዘይግብኣ ዝኸፈለት፣ ሌጋሊ ሬኮግናይዝድ ዝኾነት ብተግባር ኤርትራ ትበሃል ኣላትና። ነዚኣ ከነዕቁባ ዝግብኣና ግን ምእንቲ ብውሕስነት ዘለዎ መንገዲ ጠጠው ከይንብለልና እቲ ስርዓት እቲ ጸጊሙና ኣሎ። ነዚ ስርዓት እዚ ምእላይ እዩ ሕጂ እቲ ናትና ቀዳማይ ደረጃ ክኸውን ዘለዎ። ተዘይኮይኑ እዚ እንድሕሪ ንሕና ብልኡላውነት ኣመኽኒና ናብቲ ስርዓት እቲ ከም ዝሕልወልና ዘሎ ልኡላውነትና ኣምሲልና፣ ከምዚ ዓንተወይ ሓደ ጠቒስዎ ነይሩ፣ ናብኡ በዚ ፀወታ የለን ብልኡላውነት። ስለዚ ምስ መንግስትና ኢና ወይ ከዓ ምስ ዘለዉ ሰራዊት ኢና ኮይንና ክንከላኸለላ ኢሉ ናብ ውግእ ዝጭርሕ ሰብ እንድሕር ኢሉና ህልም ዝበለ ጌጋ ንገብር ኣለና ማለት እዩ። እዚ እቲ ሽግር ዝፈጥረልና ዘሎ። ስለዚ እቶም ንዓና ፋሕ ብትን ደእትውልና ዘለዉ ወይ ብዓሌታዊ ዝኾነ ናሽናሊዝም ዝኣረገ ዝሞተ ናይ መሳፍንቲ ዝነበረ ቀደም ዓለም ዝመነወቶ ኣገባብ ሃገርነት ከምፅኡ ዝደልዩ ከምዚ ናይ ትግራይ ትግርኝ ንብሎ ሓሰን ጠቕሶ ነበረ፣ ወይ ድማ ናብ ማሕበረ ኣንድነት ዝዓይነቱ ናይ ኣርባዓታት ዘረባ ከእትውና ዝደልዩ ወይ ድማ መቃቂልካ ነታ ኤርትራ ገሊኡ ናብ ምዕራቡ ገሊኡ ከዓ ናብ ኢትዮጵኡ ከም ፅጋዕ ዝግበር ጌርካ እዚ ናይ ሃፀይነት ስትራተጂ ከእትውና ዝደልዩ ነዚኦም ኩሎም እዚኦም ናይ ታሪክ ድግማ ስለ ዝኾነ ኣብቲ መሰረተ ሓሳብ ብጣዕሚ ረቂቕ ዝኾነ መፅናዕቲ ክህልወና ኣለዎ ማለት እዩ። ካልእ ከ እንታይ እዩ? ንሕና እቶም ናይ ቀደም ከምዚ ሕጂ ዳዊት ክብሎ ዝፀንሐ ከም በዓል ኣነ ሰዓትና ዝኣኸለ ኣካላት ዘረባ ኣብ ገዛ ኮይንና ከነብል ተደይ ኮይኑ ሓደ ሓደ ነገራት ክንጠቅስ ተደይ ኮይኑ ሕልናና እውን ፊዚካል ይኹን ዋላ ከማን ተዘክሮታት ከምቲ ግቡእ ዘለና ኣካላት ስለ ዘይኮንና እናደኸምና ንኸይድ ስለ ዘለና ናብቲ ሓይሊ ዘለዎ ኣካል ከመይ ጌርና ከነመሓላልፎ ንኽእል? ምኽንያቱ ንሱ ናይ ግጉይ መስመር ኣገባብ ቃልሲ ተለቂሑ ይኸይድ ስለ ዘሎ ጥራይ ንኢሳያስ ኣውደቕ ኣቢልካስ ቁም ነገር ከም ዝግበር፣ ንስርዓት ኢሳያስ ድርቢ ኣቢልካ ቁም ነገር ከም ዝግበር ገይሩ ጥራይ ይርዳእ ስለ ዘሎ እዚ ኣይኮነን። ሲስተም ስለ ዝኾነ መተካእትኡ ወሊዱ እንድሕር ከይዱ እንታይ ክንገብር ኢና? ሲስተም ዝበሃል እኮ ንሱ እዩ ማለት እዩ። እዚ እኮ እቲ ንልኡላውነት ኣፀቢቕና ክንርድኦ ከም ሲስተም ዝግብኣና ዘብለና ዘሎ ናይ ኢሳያስ ምኻድን ዘይምኻድን ዘይኮነሲ ብድሕሪኡ ዝበቁል ዝቕፅል ስርዓታት ከመይ ክኸውን እዩ? እንታይ እቲ ደስቲኔሽን ናይ ፖለቲካዊ ጉዕዞ ናትና? እዚኦም እዮም እቶም ዘገድሱና ዘለዉ ማለት እዩ። ኣብዚ ዘተኮረ ክንቃለስ ይግብኣና እቶም ዓበይቲ ናይ ቀደም ሰባት ማለት እዩ። እቶም ኢቨንትስ ግን ከምቲ ዝበልኩኹም ባዕሎም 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 ቴክኒካሊ ክመፁ እዮም። እንድሕር ነቲ መሰረተ ሓሳብ ቀጥ ኣቢልና ሒዝናዮ ባዕሎም ክመፁ እዮም። እንተዘይኮይኑ ፀገምና እዚ ስርዓት እዚ እዩ። ሓደን መወዳእታን ንሱ ሕጂ ፀላእቱ ይመስለና ኣሎ። እቶም ኣብ ኢትዮጵያ ኮይኖም ንዓና ዝትምነዩ ዘለዉ ፀላእቱ ይኮኑ፣ እዚኣቶም ፈተውቲ እዮም። ብሲስተም ደረጃ ክትሪኦ እንድሕር ኮንካ እንድሕሪ ኢሳያስ ምስ ግብፂ ዝላዘብ ኮይኑ ከም ፈተውቲ ኮይኑ፣ እንድሕር ምስ ስዑዲ ዓረብያ ዝላዘብ ኮይኑ ከም ፈተውቲ ገይሩ፣ እንድሕሪ ምስ ኣሜሪካ ክምለሶም ላዕልን ታሕትን ዝብል ኮይኑ ደብዳበ ዝፀሓሓፍ ኮይኑ ኣበይ ደኣ እዩ ዘሎ እቲ ፀላኢ ናይ ኣሜሪካ እዩ ወይ ድማ ንትምኒት ናይ ኣሜሪካ ይቃወሞ እዩ ኢልና ክንሕዞ ንኽእል ጭብጢ ሲ ኣበይ ኣሎ ማለት እዩ። ስለዚ ጭብጢ የጫብጥ ማእሲ የገላብጥ ስለ ዝኾነ ንሕና መጎተና ክንፈልጥ ኣለና። መጎተና ክንፈልጥ ኣለና። ንጠርዓሉ እንዳ ዳኛ ከዓ ክንፈልጥ ኣለና። ንጠርዓሉ እንዳ ዳኛ ውረድ ደይብ ዘይብላ ህዝብናን እቲ ኣብኡ ዘሎ ሰራዊት ተገዚኡ ዝኸይድ ዘሎን ከመይ ጌርና ኣተሓሳስብኡ ንቕይሮ፣ ናብ ትብዓት ቀይርና ከምቲ ዓንተወይ ዝበልናዮ ዝግበር ክገብር ከም ዘለዎ ምግባር እዩ። ዝሕግዙ ኣካላት ተልዮም ኣብዚ ግዳም ድማ በብመንገዶም ተሰሚሮም ድዩ እንተብዘለውዎ መንገዲ ድዩ ተረዲኦም ፖለቲካ ክኸዱ ኣለዎም። እዚ ስቕ ኢልካ ንበረዱ ዶ ንሓመዱ ዶ እንዳልካ ዘይግደስ ኣካላት ኣይኮነን፣ መንእሰይ ኣይኮነን ዘድልየና ዘሎ። ንሓመዱ ማለት እኮ ዘይግድሶ ማለት እኮ እንታይ ማለት ድዩ? ዘይዓጅቦ ንቕድሚኡ ዋላ ዝመፀ ምፃእ ኢሉ ዝቃለስ፣ ንሕና ዝመፅእ ሓሲቡ ዝቃለስ ዝግድሶ መንእሰይ እዩ ዘድልየና ዘሎ። ከምዚ ዝኣመሰለ መንእሰይ ክንሃንፅ ኢና ንደሊ እምበር ብሽም መንእሰይ ዕድመ ቆፂርና እደለዮ ግበሩ እዚኣቶም እዮም እንዳልና ኣብ ደይከውን መንገዲ ክንከይድ ኣይግባኣናን እዩ። እቶም ታሪክ ዝረኣና፣ ታሪክ ዝተገንዘብና፣ ክንደይ ጉዕዞ ዝተጓዓዝና ሰባት ንጥራዩ ኣይኮነን ክኸውን ዘለዎ። ታሪክ ተረዲእና መልእኽትና ንፁር ብዝኾነ መንገዲ ከነመሓላልፍ ይግባኣና እዩ። እዚ ኢና ክንብል ንኽእል ንሕና ኣብ ገዛና ኮፍ ኢልና፣ ካልእ ንገብሮ ነገር ስለ ዘየለ ማለት እየ። የቐንየለይ። Thank you ባሻይ፣ የቐንየልና። ኡስታዝ ታደሰ፣ ዕድል ናባኻ። ኦኬ፣ ኣነ ኩሉ ሻዕ ስክፍ እየ ብዝኽትዕ ዝዝረብ ሲ ስኽፍታ ኣለኒ። ሕቶ ኤርትራ ህግደፍ እዩ። ህግደፍ ከዓ መራሒ ኢሳያስ እዩ። ኣፅኒቱና፣ ፈላልዩና፣ በቲኑና፣ ሃገርና ጥራይ ኣትሪፍዋ፣ ኩሉ ቁጠባና፣ ባህልና፣ ገለመለ። የስ፣ ህግደፍ ክእለ ኣለዎ እንተኽኢልና ዋላ ሎሚ፣ ኢሳያስ ክእለ ኣለዎ ዋላ ሕጂ እንተንኽኢልና። ግን ትንታኔ ክንህብ ከለና ነቲ ንሕና ንደልዮ ፍታሕ ከዓ መሰረት ዘንፅፍ ክኸውን ኣለዎ ትሕቶና። ኣነ ሲ ኣብ 75 ናብቲ ከባቢ ውፅእ ኢለ ቆልዓ ከለኹ ሲ ካድሬታት ነይሮም ናይ ጀብሃ። እንታይ ኢሎም? እዚኣ ንእሽቶ ደርጊ እያ፣ እታ ሻዕብያ፣ ነታ ሻዕብያ ሲ ኣይፈልጦም እያ፣ ነቶም ጀብሃ እዮም ከባቢ ነይሩ እዮም፣ ንእሽቶ ደርጊ እዮም። እዛ ንእሽቶ ደርጊ ትብል ስጋ ሕጂ ኣላ፣ ቃል ጥራይ ቀይር። ንእሽቶ ደርጊ እንዳበሉና ናብ ሻዕብያ ተሰሊፍና፣ ንእሽቶ ደርጊ እናተባሃልና ከዓ ናፅነት ኣምፂና፣ ነቲ ስርዓት ተሰጒግና። ሕጂ let's define it። ኢሳያስን ኣብን እንተ ደኣ ሓደ ኮይኖም ንሕና ምስ መን ኢና? ወይ እታ ልኡላዊት ኤርትራ እንተዘየለ ኮይኑ፣ ልኡላውነት ማለት ካብቲ ፖለቲካዊ መሰል ፈሊና ንረኣዮ። ኣብ ኤርትራ ፖለቲካዊ መሰል የለን። ሰብ እሰር፣ ሰብ ምቋሕ፣ ኩሉ ኣሎ። ሕጂ ናይ ፖለቲካዊ መሰል ኣብቲ ሃገርና የለን። ልኡላውነት ክንከለና ግን ዶባቱ ፍሉጥ፣ መንግስቲ ዘለዎ ሰራዊት ማለት እዩ፣ ወይ ከዓ ሰራዊትን ዶብን ዘለዎ ማለት እዩ። ኮርስ እንታይ ዓይነት መንግስቲ ክንካታዕ ንኽእል ኢና። ዲሞክራሲያዊ ዶ፣ ውልቀ ምልካዊ ዶ፣ ቶታሊታርያን ዶ፣ ብዙሕ ክንዛረብ ንኽእል ኢና። ሕጂ እንተ ደኣ ኢሳያስን ኣብይን ኣብ ሓንቲ ቦታ ኣሰሪዕናዮም፣ ክልቲኦም ሓደ እዮም እንተልና፣ ሓደ እቶም ብርጌድ ንሓመዱ ዶ እቲኦም ከዓ ጓሓፍ እዮም እንተልናዮም፣ ንሕና ደኣ ኣበይ ኢና ዘለና? እንታይ ኢና፣ ምስ መን ኢና? እቲ ቃልስና ናበይ ገፁ እዩ? ሕጂ ትንዛረቦ ሲ ነቲ ፅባሕ ንግሆ ነካይዶ ቃልሲ ብቁሩብ ሲ ክንሓስበሉ ኣለና። ምትንታን ቀሊል እዩ። ክትንትን ትኻ፣ ክትንትን ከለኻ ግን እዚኣን እዚኣን ኣላ። ሶ ንሕና ከዓ ናብዚ ንግበር። እዛ ንጠርነፍ ትበሃል ካልኩሌሽን ፍራንክሊ ካብ 61 ንዕለይ ትንትርዎ ነርኩም፣ ናይ 60ታት ተሓሊፉ 70ታት 80ታት ተዋዲና፣ እዚ ካሊእ እዩ። ግን እዚ ከም ትንታኔ ኣብ ገለ ኣነ ስኽፍክፍ ብለኒ እዩ። ኣነ ኣብ ግዜ ነግረኩም፣ የስ፣ ኢሳያስ ልክዕ ከም ናይ በዓል ስዑድ ዓረብ ዘለዉ ነገስታት ክኸውን ይደሊ እዩ። እታ ኤርትራ ኣብኣ ሒዝዋ ስጋዕ ዝመውት፣ እታ ዓለቕቲ ከምኣ ክመውት ይደሊ እዩ። የስ፣ ኢሳያስን ኣብን ማዕረ እዮም እንተኢልና፣ ክልቲኦም ንልኡላውነት ናይ ኤርትራ ኣይደልዩን እዮም። ኢሳያስ ንኤርትራ ናብ ኢትዮጵያ ክፅምራ እዩ ንብል እንተሊና፣ ደን ኣብ እንታይ ንዛረብ ኣለና እሞ? ንሕና እኮ ፅባሕ ንግሆ ክንዛረብ ከለና፣ እታ ኤርትራስ ክትፀንሓና እሞ፣ ከም ዘላታ ኢሳያስ ክእለ እሞ፣ እታ ኤርትራስ ክንወርሳ ኢና ንደሊ ዘለና። ኢሳያስ ተደኣ ክኾን፣ መን ደለዎ እቲ ሃገር ሕቶ ዘለዎ፣ እሱ ተሪፉ ተሪፉ፣ ቆርበት ሒዙ ተሪፉ፣ እታ ቆርበት ከዓ ኣብኣ ከም ዝዓለቕቲ እታ ላም እንዳማሰነት ከላ ስኢላ ትማስን፣ ኣብ መወዳእታ ምስ ማሰነት እኮ ዝኾነ ቲቪ መፂኡ ክቐትላ ይኽእል እዩ። ከምኣ ሒዝዋ ኣሎ፣ ግን ማሲናስ ክትፀንሓና ንደሊ ኣለና። ግን ፍራንክሊ ኣነ ኣብ ገለገለ እዋን ክንዛረብ ከለና ሲ፣ ሓደ ነቲ ዝሓለፈ መስዋእቲ ዝተኸፍለ እውን ክብሪ ምሃቡ ፅቡቅ። ኩሉ ተጋዳላይ መፂኡ ዘሎ ሲ ንእስያስ ተሸኪሙ ዝመፀስ፣ እስያስ ካብ ቀደም ንእሽቶ ደርጊ ነይሩ፣ ድሓር ከዓ ደርጊ ኮይኑ ኣሎ። ደርጊ ኩሎም ከምኣ ኮይኑ ኣሎ። እዚ እቲ ናትና ኣፕሮች ኣገላልፃና ናበይ ይኸይድ ኣሎ? So what? እንተ ደኣ ከምኡ ኮይኑስ እንታይ ደኣ ኢና ክንገብር ሕጂ? እንታይ ደኣ ንሕና ምስ መን ኢና? እዚኣ ዘለና ሲ ዓበይቲ ኢና፣ ነቶም ናእሽቱ ነፂልናዮም፣ ነቶም ኣብ ኤርትራ ዘለዉ ከዓ ናይ ልኡላውነት የብሎምን ኢልናዮም። ንሕና ከዓ ደቂ 60 70 ኢና። ዋላ ሓንቲ ንገብሮ የለን። እንታይ ኢና ትፍታሕ ሕጂ ናበይ ገፁ እዩ? ንስመር እንተኢልና ክንሰምር ንኽእል ዶ ኣይንኽእልን ኩሉ ከም ትፈልጡ ኣነ ዝምልሶ ኣይኮነን። ንሰምር ተንኸውን ሳብ ከምዚ ኣይምበፃሕናን። ኦልሬዲ ንብተን ኣለና። ስለዚ እቲ ትንታኔ ክወሃብ ከሎ ገለገለ እዋን ስኽፍክፍ ይብለና። ኦፍኮርስ ክንዛረብ እንተኮይና ንስለ ዘረባ ኩላትና ክንዛረብ ንኽእል ኢና። ግን ኣነ እንታይ እየ ዝብል፣ ኣብ ሃገርና ሓደ ቶታሊታርያን ዝኾነ መንግስቲ ኣሎ። የዕንወና፣ ኣብሪስና፣ ስዲድና፣ ኣፅኒትና፣ ዘርእና ኣብሪስዎ። እዚ ኣብ ኤርትራ ጥራሕ ኣይተጀመረን። ኣብ ብዙሓት ሃገራት ተራእዩ። ሕጂ ክንዛረበሉ ምናልባት ክሳዕ ክንደይ ታሪክ ናይ ዓለም ንፈልጥ እምበር ኣብ ብዙሓት ተራእዩ። መወዳእታ ግን ተቆርን ምስ ተርፈት ሃገር ሰብኣይ ይመውት ወይ ከም ገለ ትፀንሕ እሞ እቲኦም ምስ ሞቱ እቲ ዝተረፈ ወለዶ ንዑታ እንጠራነፍሎም ተኣሊልና ኣሎ ሰይጣን ኢልካ እታ ሃገር ከም ብሓድሽ ተሃንፃ። ልኡላውነት የለን ኣብ ኤርትራ እንተኢልና ግን there is no ኤርትራ። እቲ ዘሎ ሰራዊት ታደሰ፣ ከምኡ ዝበለ ኣሎ ድዩ ሎሚ ምሸት ኣብዚ ልኡላውነት ኤርትራ የለን ዝበለ? መታን እቲ ንዛረቦ እውን ንሕና እውን ምሳኻ ክንከይድ ከምኡ ዝበለ ኣሎ? ሰሚዕካያ እዛ ዘረባ እዚኣ? ሓንቲ ሕቶ ሓቶ። ዳዊት፣ ሓንሳብ ሓንሳብ ተዓገሰ። ሓንሳብ ክነግረካ፣ ሓንሳብ ክነግረካ ክምልሰልካ። ባሻይ እንታይ ክምፀኒ ንዓሞ፣ ባሻይ እንታይ ክምፀኒ? ባሻይ ካብቶም ዘኽብሮም ኣዝዩ ፅቡቅ ተዛራባይ። ሕራይ። ከይፅቡቅ እንታይ ክምፀኒ? ኣብን ኢሳያስን ሓደ እዮም እዩ ኣይበለን? ወሞ እዚ ዋላ ስኻ ዳዊት ኣብ መንጎ ኣቲኻ ፀኒሕካ። ፅናሕ ሓንሳብ፣ ዳዊት ኣብ መንጎ ኣቲኻ ፀኒሕካ። ኢሳያስ ንኤርትራ ክሸጣ እዩ፣ ናብ ኢትዮጵያ ክሕውሳ እዩ ዝደሊ ኩሉ ሻዕ ትማጎት እንዲኻ። እዚኦም ኣይበሉ እንተኮይኖም ኣነ ተጋግየ ኣለኹ። ኣብ ዘይ ቦታ ይኣትየ ኣለኹ። እንተ ደኣ ከምኣ ዘይኢሎም ኮይኖም ንስራት እዚኣቶም እንተ ደኣ ኢሎም ኮይኖም ግን ካልኣይቲ ነጥቢ፣ ንስኻ ቆልዑ ኮይንና ንሜዳ ክንወፅእ ክንከይድ እዚኦም ንእሽተይ ደርጊኦም ኢሎምና ዝበልካ፣ ማንም ሰብ ኢሉካ ክኸውን ይኽእል። ግን ብንእሽተይ ደርጊ ዝተገለፀ ኣብ ታሪክ የለን ንህዝባዊ ግንባር። ስለዚ እንተ ደኣ ናይ ውልቀ ሓንሳብ ሓንሳብ ናይ ውልቀ ሰባት ዝበልዎ ዘረባ ከም ቁም ነገር ኣምፂእና ክንዛረበሉ ኣፀጋሚ እዩ። ብደረጃ ውድብ ድዩ ወይ ከዓ ከም ብሂል ዝበሃል እምበረይ ብውልቀ ደረጃ እንታይ እሞኒ ብዛዕባ ጀብሃ እንታይ ተባሂሉ፣ ብዛዕባ ህዝባዊ ግንባር እንታይ ተባሂሉ ብዙሕ ነገር ንሰምዕ ነርና ኢና። ንዓይ ከይደሲ ከምዚ ኢሎም እሞኒ ብድሕሪታ ንእሽተይ ደርግስ ከምዚ ገይራ ነፃነት ኣምፅያ እዚ ገይራ ገለ ትብሎ ዘለኻ፣ ምናልባት ሓደ ውልቀ ሰብ ብናቱ ዕግበት ዝበለካ ዘረባ ክኸውን ይኽእል። ሃል ጀብሃ ንሕና እውን ከም ውልቂ ኢና ንዛረብ ዘለና ኣሚኖ። ኣብዚ ከም ውድብ ኮ ንዛረብ ኣለና። ንሕና ሲ እቲ ዝሰማዕናዮ ንዛረብ ኣለና። ኣይሰማዕኻን ኣይትበለኒ፣ ሰሚዐ እየ። ኣብዚ እውን ከም ውልቂ ኢና ንዛረብ ዘለና። ከምኡ ይበልኩኻን ኣይሰማዕካን ኣይበልኩኻን፣ ግን ውልቀ ሰብ ዝበሎ ዘረባ ከም ዓብዪ ጉዳይ ሃገራዊ ጉዳይ ጌርና ክንዛረበሉ ኣይግባእን እዩ እየ ድብለካ ዘለኹ ኣነ። ምክንያቱ እቲ ሰብ እቲ ኖ ኖ፣ እዚኣ ሲ ኣሚኖ ንዓሞ፣ ኣሚኖ ንዓሞ ሓቂ ድሓን ንረዳእ እሞ እዚስ ኣይተባህለን ዝብሉ ተኮይኖም እዞም ኩሎም ኣብዚኣ ዘለዉ ሰባት ይፈልጥዎ እዮም ታሪክ ኩላትና። ኣነ ሲ ካባይ ዓብዩ ከምኡ ኣይተባህለን ሓሲኻ ዝብሉ እንተኮይኖም ኣነ እታ ሕሶተይ ክቁሕማ እየ። ኣይተባህለን እንተኮይኑ ተባሂሉ ከዓ ንድገም ኣሎ ኢለ እምበር ብውድብ ደረጃ ከምዚ ተባሂሉ ኣይበልኩም። ኢሳያስ ዶ ትማሊ ኢትዮጵያን ኤርትራን ክልተ ዓይነት ዝበላ ሕሶት እዩ ዝበሎ ረፂኻዮ ዲኻ? እስከ እንታይ ኣልካኒ? ሕቶ እሞ ሕቶ ክሓቶ ደልየ ኣለኹ ንታደሰ፣ ሓፃር ሕቶ። ደሓን ክሳይ ንግበሮ ከምዚ ናይ ምክታዕ ኣነ ክምልሰልኩም ይኽእል እየ። ሓንሳብ ሓንሳብ ያ ጀማዓ። ዳዊት ፕሊስ ኣወድእዎ ሕጂ። ዳዊት ዳዊት ፕሊስ ኢለካ እኮ ሓንሳብ ደው በል ኢለካ። ኣነ ወዲ ኣሚኑ ፕሊስ ንታደሰ ወዳእዮ እሞ። ታደሰ ክውድእ እዩ፣ ኣብ ሪጋ ክንቅፅል ኢና። ክትምልሱ ተደሊኹም ክትሓቱ ሽዑ። ከማ ግበረልና። ወዳእ። ወፂ ኣለኹ ኣነ፣ ወፂ ኣለኹ። ኦኬ፣ ኣነ ሲ እንታይ ዝብል ዘለኹ መስለካ፣ እዚ ዝበልክዎ ቃላት ዘይተባሃለ እንተኮይኑ ኣነ ተሓስኩተይ ክቁሕማ እየ። ኣጊደ ክነግረኩም እንታይ እያ ተባሂሉ ግን ብውልቀ ሰባት ተባሂሉ እምበር ብውድብ ወይ ብክስታይ ደረጃ ተባሂሉ ኣይበልኩም። ስለዚ እቶም ውልቀ ሰባት ክንዛረብ ከለና ሲ ምስቲ ፍታሕ ነምፅኦ ምስኡ ክዛመድ ኣለዎ። እዚኣ ግን don't quote me wrong፣ ኢሳያስ ሲ ንኤርትራ ፅቡቅ ክገብረላ ኣሎ ማለት ከም ዘይኮነ ግን ክበርህ ኣለዎ። ንሕና ግን ክንቃለስ ከለና፣ ንኤርትራ ክንቃለስ ከለና እታ ኤርትራስ ኦልሬዲ እቶም ኣብኡ ዘለዉ ሰባት ናብ ከምኡ ንግምግሞም እንተኮይናስ ጌጋታት ኣለና እየ ዝብል ዘሎ። ክእረም እንተደሊኻ ክእረም ይኽእል። Thank you. Thank you. ታደሰ፣ thank you። ኦኬ፣ ባሻይ ንኣባኻ ዕድል፣ ምናልባት ኣብቲ ገለ ጠቐሶ ክትብል ደሊኻ። ጽቡቕ፣ ጽቡቕ፣ ቴንክ ዩ። ታደሰ፣ ናይ መጀመርታና ኣይኮነን ምሳኻ ካብ ንካታዕ ነዊሕ እዩ ኮይኑ። ንስኻ ድማ ነቲ ስርዓት ከም ሓደ ዲክቴተር፣ ተራ ዲክቴተር ጌርካ ጥራይ ኢኻ ትወስዶ ዘለኻ። ሕጂ ረኣእያ ናብቲ ዲክቴተር ስለ ዝፈላለ እዩ። ንስኻ ንልኡላውነት ከም ዘኽብር ዓይነት ጌርካ፣ ልኡላውነትና ከም ዝሕሉ ዓይነት ጌርካ ስለ ትርእዮ እዩ። ኣነ ግን ንልኡላውነትና ዝገሃሰ ገይረ ስለ ዝርእዮ እዩ። እዚ እቲ ፍልልይ፣ መሰረታዊ ፍልልይ ናይ ክልቴና ማለት እዩ። ድሓር ኣነ ንኢሳያስ መለሳ የብሉን፣ መለሳ ጣይታ ስብክዖ፣ ከምቶም ክወሩና ዝደልዩ ካልኦት፣ ከድክሙና ዝደልዩ ንኤርትራ፣ ልክዕ ከምኡ እዩ ዝሰርሕ ገይረ እየ ዝወስዶ። ስለምንታይ እንድሕር ኢልካኒ፣ ባዕለይ ዝመሃዝክዎ ዘረባ እውን ኣይኮነን። ሕጂ ናስር ክጠቅስ ጸኒሑ፣ ንዑ የዳልየ ጸኒሐ ኣነ፣ ባዕሉ ዝርታዕ ስርዓት እዩ ዘሎ ኣብ ዓድና። ልቡ እንዳሃረመ ርኢኻዮ እንዲኻ። ኣብ ጎንደር ከይዱ ዋላ ኣዲስ ኣበባ ከይዱ ዋላ ገለ ከይዱ ሲ፣ ክልተ ሃገር ዝብል ሲ ነቲ ታሪኽ ዘይፈልጥ እዩ ዝበለ እኮ እዩ። ልቡ እንዳሃረመ የኛ ነው ኢሎም ዝመስከሩሉ እኮ እዮም ባዕላቶም፣ እቶም ኣምሓሩ ኩላቶም ናትና እዩ ዝበልዎ እኮ እዮም። እዚ ባዕሉ ዝገበሮ እኮ እዩ። ስለዚ ንሕና ኣነ ተጋጊኻ ዳኛ ተጋጊኻ እንዳ ዳኛ ተጋጊኻ ኣይትጥራዕ መበለየ ከዓ እንታይ እዩ? ንህዝበይን ነቲ ሰራዊት ኣብኡ ዘሎ ተጋግዩ ናቱ ተገዛእ ኮይኑ ዘሎ ዕድሉ በጀካ ስደትን ኣብ ደድዮ ውግእ ምእታውን እንተዘይኮይኑ፣ ዕድሉ ተረሚሱ ዘሎ፣ ልኡላውነቱ ተረሚሱ ዘሎ፣ ጸላኢኻ ኣብ ቅድሜኻ ኣሎ ኢለ ድጠርዕ ንህዝበይን ነቲ ኣብኡ ዘሎ ሰራዊት ተበዲሉ ዘሎ እዩ። ምክንያቱ ኣብ ደይ ወንዙ ኣብ ደይ ቦትኡ ኮይኑ ስለ ዘሎ። ንስኻ ግን ልኡላውነት ከም ዘኽብረልካ ጌርካ ትሪኦ ኣለኻ። እዚ ናትካ ኣረኣእያ እዩ። መሰረታዊ ዝኾነ ፍልልይ ምሳኻ ኣለኒ ኣነ ብፍላይ እየ ድብለካ ዘለኹ። ደጋጊምካ ኢኻ ከምዚ ትብል፣ ተጣባቂ ናይቲ ስርዓት ትኸውን ኣለኻ ከም ልኡላውነት። በቲ ሓደ ወገን እዚ ስርዓት እዚ ስቕ ኢሉ እዩ፣ እዚ ስርዓት እዚ ከም ዝኣመሰለ እዩ፣ ክጠፍእ ኣለዎ ዶ ክድምሰስ ኣለዎ ዶ ትብል። በቲ ሓደ ወገን ድማ ተሓባባሪ ናይ ካልኦት ኣይኮነን ትብሎ። ባዕሉ እኮ እዩ ተዛሪቡ፣ ኣነ ኣይኮንኩን ኮ ዝዛረበሉ ዘለኹ። ስለዚ ታደሰ ናተይን ናትካን ክትዕ እንተተረፈ ሓይሽ ድሕሪ ሕጂ ዌስት ኦፍ ታይም እዩ። ግዜ ኢኻ ተጥፍኣለይ ዘለኻ ንዓይ፣ ግን ግድን ኮይኑኒ እየ ዝዛረብ ዘለኹ እምበር ወዲአየ እየ ከማን ነይረ ኣነ። ምስዚ ናትካ ኣተሓሳስባ ዝኸይድ ኣይኮነን። ንህዝባዊ ግንባር ንሕና ኣብ ሜዳ ኮይንና ክንመዝኖም ከለና ከምዚ ኣሚኖ ክብሎ ዝፀንሐ ወረ ሓደ ሓደ ግዜስ ንጣበቀሎም ነርና፣ ንጣበቀሎም ነርና። እዚኦም ኢና ንሰምር ንሕና፣ እዚኦም ኢና ቅድም ስምረትና ንገብሮ ኢልና ንጣበቀሎም ነርና እኮ። እቲ ፋሉል ወዲ ፋሉል ተባሂልና ንሕመየሉን ንህረመሉን ዝነበርና እኮ እዝን ወዲ ከምዝን ሓሳባት እውን ነይርዎ እኮ እዩ። እዚ እውን ነይርዎ እኮ እዩ ማለት እዩ። ስለዚ ንሕና ኣብ ኣጋባብ ኣከያይዳና ከም ጀብሃ መጠን ንበሃሎ ነበርና ከዓ ንዝክሮ እኮ ኢና። ኣስላም ንበሃል ነርና ብሙሉኣትና፣ ኣስላም ጥራይ ኢልና ነርና። እኳ ደኣ ዳሕራይሲ ክርስትያን በዝሑ ነይሮም። ንሕና ዓረብ ዲና፣ ዓረብ እዮም እዚኣቶም፣ ንዓረብ ክሸጥዋ ዝደልዮም ንበሃል ነርና። እዚ ኩሉ እኮ ንበሃል ነርና። ንስኻ እቲ ትበሃሎ ነበርካ ብውልቀ ሰባት ጥራይ ኢኻ ትዝክር። እቲ ንሕና ንበሃሎ ነበርና ግን ኣይዝከረካን እዩ ንዓኻ። ንዑ ክትጠቅስ ሰሚዐካ ኣይፈልጥን ኣነ። እንታይ ትብሉና ነርኩም ንዓና ሰሚዐ ኣይፈልጥን ኣነ። ንስኻትኩም እኮ ኢኹም ኣብ ድኸድ ናይ ዓዲ ንካድራትና ትምንጥሉ ነበርኩም። ስርርዕ ናይ ኢሳያስ እኮ እዩ። በቲ ሓደ ሸነኽ ጅግንነት፣ ዘይከሓድ ጅግንነት ኣሎ። በቲ ሓደ ሸነኽ ግን ስርዓት ኢሳያስ ዝገብሮ ዝነበረ ድማ ነብሱ ንዑ ዝፅግምዎ እንዳሓቀቀ ናትና መጀመርያ ነቶም መሳርሒ ገይርዎም ነቶም ኣብኡ ዝነበሩ ካድራትና በዓል ዘየሱስ እኮ እዮም ኣብ ካርነሽም ዝጠፍኡ። በዓል ክብሮም እኮ እዮም ኣብ ማይ ዕዳጋ ዝጠፍኡ። እዚኦም እኮ እቶም ኣነ ዝበሃሉ ካድራት ዝነበሩና እኮ እዮም። ሓንቲ ዝበደሉ ዘይብሎም ማለት እዩ። እዚ እዩ። እቲ ካልእ ግን ሕመቕ ናትና ከዓ ንዓና ኣጥፊኡና። ኣብ ኣመራርሓና ጉድለት ስለ ዝነበረ ቁም ነገር ክንገብር ኣይከኣልናን። ወላ ንሳቶም ዝገበሩ ይግበሩ፣ ንሕና ሓያል ኣመራርሓ ነይሩና ተንኸውን ክንፀንሕ ምኸኣልና ነይርና ማለት እዩ። ካብዚ ከዓ ክንመሃር ይግባኣና ንዝቕፅል ቃልስና ማለት እዩ። ኩላትና ተሓባቢርና ከም ኤርትራውያን ካብ ክልቲኡ ካብቲ ኩሉ ውድባት ንእንዳሳበ ከነጥፍኦም ከለና እንታይ ገይሮም ኣጥፊእናዮም? ከነጥፍኦም ግባኣና ድዩ? በቲ ተጨልጊሞም መፂኦም ብሻዕብያ፣ እንደገና ከዓ ብጀብሃ ተጨልጊሞም ከይዶም። ኣረዳድኣና ሽዕኡ ካልእ ነይሩ። ሕጂ ግን ክሰፍሕ ኣለዎ። ኣብዚ እዋን እዚ ዓሚቕ ዝኾነ ፖለቲካዊ ትሕዝቶ ክህልወና ኣለዎ። ግርጭት ኣብ ነንሓድሕድና ምስ ዝህሉ ከመይ ጌርና ንእለዮ ዝብል ጥበብ ሕጂ ክንበላሓት ይግብኣና ማለት እዩ። ተደይ ኮይኑ ግን ተጣባቂ ናይ ኢሳያስ ዝዓይነቱ ዝመስል በቲ ሓደ ሃራሚ ኮንካ ትቐርብ፣ በቲ ሓደ ድማ ተመሊስካ ድማ ተጣባቂ ትኾነሉ ምኽንያት ኣነ ኣይርዳእንን እዩ። ክወስዶ ኣይክእልን እየ እዚ ናትካ ኣተሓሳስባ። የቐንየለይ። Thank you ባሻይ። ኣነ ንእግሪ መንገደይ ንእሽተይ ክውስኻ ዝደሊ ኣብዚ ባሻይ ዝበሎ ንዓኻ ብፍላይ ሓው ታደሰ ብደረጃ ህዝባዊ ግንባር ክትከላኸለላ መብዛሕትኡ ህዝቢ ኤርትራ እውን ንጅግንነትን ነቲ ህዝባዊ ግንባር ዝተፃወቶ ግደ ንዕኡ ዘቋሽሽ ወይ ዘነኣእስ የለን። ኣብዚ እዋን እዚ ህዝባዊ ግንባር ትበሃል የላን። ግደፎ ህዝባዊ ግንባር፣ እታ ህግደፍ ኢሎም ዘቆምዋ ንህዝባዊ ግንባር ኣልጊሶም ንሳ እውን የላን። ውልቀ ሰብ ምስ ገለ ጨናፍር ናቱ ነቲ ዓዲ ድላያ ገብሮ ኣሎ። ስለዚ ዝኾነ ይኹን ወቐሳ ኣብ ልዕሊ እዚ ኣብ ኤርትራ ዘሎ ስርዓት ማለት ኣንጻር ህዝባዊ ግንባር ማለት ኣየስምዕን እዩ። እዚኣ እውን ክውስኸልካ ደሊ። تفضل أستاذ إسماعيل። ሰላም ሰላም። ኣነ እኳ ኩለ ምስ ሰሚዐ ኣምስየ። ወል ሕጂ ግን እቲ ሓደ ዓብዪ ነገር ስለ ዝተላዕለ ንሱ እዩ ሕጂ ክዛረብ ዝገበረኒ ማለት እዩ። እሱ ኸዓኒ እዚ ናይ ልኡላውነት ዝበሃል እዩ፣ ስያዳ ያኒ። ወል እዚ ልኡላውነት ዝበሃል መጀመርያ እቲ ሕጋዊ ትርጉም ናቱ ሕጋዊ ትርጉምነት ናቱ ዘረጋግፁ ሸነኻት ናታቶም ኣብ ግምት እንተወሲድካ ጥራይ ኢኻ ክትዲፋይን ክትገብሮ ወይ ታዕሪፍ ናቱ ወይ እንታይ ዝበሃል ገለፃ ናቱ ክትገብር ትኽእል እያ። ኣነ ኣብ ኤርትራ ሲ ኣነ ክልተ ሸነኻት እዮም እቶም ልኡላውነት ናይቲ ሃገር ዘረጋግፁ። መጀመርያ እቲ ህዝቢ፣ እቲ ህዝቢ ተቓሊሱ በቲ ኣገባብ ክቃለሰሉ ዝነበረ ኣገባብ፣ ያኒ ሰውራ ኣልዒሉ፣ ብረት ኣልዒሉ ተቓሊሱ ዘረጋገፀ እዩ። ንሱ ከዓኒ ኣነ እንታይ እዩ፣ እቲ ሃገር እቲ መሰል ናቱ ንምምፃእ ንሱ ከዓኒ ርእሰ ውሳኔ ናቱ ከረጋግፅ እያ። ሰልፍ ዲተርሚኔሽን ወይ ተቅሪር መሲር እያ። ሓደ ህዝቢ ሲ ህላዊኡ ኣብታ ውስንቲ ዝኾነት መሬት ኣብኣ ዘሎ ሲ ያኒ ኔሽን ስለ ዝኾነ ወይ ከዓ ሓደ ህዝቢ ስለ ዝኾነ ከረጋግፅ ደልዩ፣ ያኒ ካብቶም ካልኦት ህዝብታት ስለ ዝፍለ እያ። ስለዚ እዚ ከዓ ህዝቢ ኤርትራ ኣረጋጊፅዎ እያ። እሱ ከረጋግፆ እንከሎ እንታይ እዩ? መታኒ እቲ ልኡላውነት ናቱ መታን ከረጋግፅ ሰላም ክረክብ ስለ ዘለዎ፣ እቲ ካልኣይ ሸነክ ከዓኒ ስለ ዘሎ፣ ኣናዘር ፕሌየር ስለ ዘሎ፣ እዚ እቲ ልኡላውነት ከረጋግፅ ዝኽእል ንሱ ከዓኒ ዓለም ማለት እዩ። እቶም ካልኦት ህዝብታት ማለት እዮም። ያኒ ኣነ ሲ እቶም ካብኣታቶም ሲ ሓደ ስለ ዘይኮንና ሲ ኣነ በይነይ ስለ ዝኾንኩ ናተይ ዝበልካ፣ ያኒ ሱዳን ስለ ዘይኮንካ፣ ኢትዮጵያ ስለ ዘይኮንካ፣ ኣሜሪካ ስለ ዘይኮንካ፣ ጀርመን ስለ ዘይኮንካ፣ ያኒ ትታዩ። ሕጂ ግን እቲ ዘድልየካ እንታይ እዩ? ያኒ እዚኣቶም ክፈልጡልካ ኣለዎም። ያኒ ልኡላውነትካ ሲ ክፈልጡልካ ኣለዎ። ማለት ዶባትካ እዮም ዝፈልጡልካ ዘለዉ። ያኒ እዚ ንኽትገብር ግን እንታይ እዮም ዝደልዩ ካባኻ? ያኒ ዘይ ንስኻ ሲ ኮንትሮል ትገብር ዶ፣ ተረጋግፅ ዶ፣ ህላዌኻ ኣብቲ ዘለኻዮ ኣብ መሬት ሲ ተረጋግፅ ዶ ኣይተረጋግፅን እዩ እቲ መዐቀኒ ናይቲ ናይ ወፃኢ ናይቲ ሓደ ፕሌየር። ያኒ ስለዚ ንሱ ኣረጋጊፅካ በል፣ ንሱ ካብ ኣረጋገፅካ እሞኒ ያኒ ሕግታትካ ስለ ዘሎ፣ ያኒ ሲ እዚ ሃገራት ቆይምዎ ዘሎ ነንሕድሕዱ መታን ከከባበር ሕግኻ ስለ ዘሎ፣ እቲ ሰልፍ ዲተርሚኔሽን ወይ ከዓ ተቅሪር መሲር ወይ ርእሰ ውሳኔ ያኒ ክረጋገፅ ኣለዎ። ንሱ ከዓ እንታይ መሰኻኽር የድልዩኻ እዮም ዝብለካ ዘሎ። ሕጊ ኣሎ ሲ ያኒ ኣኪብካ፣ ሰብ ኣኪብካ ኮይንካስ ያኒ እቲ ኣረጋጊፅካዮ ዘለኻ ወይ ከዓ ኣብ ባይታ ኣረጋጊፅካ ዘለኻ ሓቂ ድዩ ኣይሓቅን ዝምስክሩልካ ወይ ዝምስከረልካ ኣገባብ ኣለካ ኣሎ ማለት እዩ። ንሱ ከዓ እቲ ሬፈረንደም ዝተባህለ ነገር እዩ ማለት እዩ። ኦኬ፣ እዚኣ ዋጋ እንታይ እያ ትበሃል ማለት እዩ? ኣትሊስት ብደገ ደረጃ ብፍሉይነትካ ካብ ካልኦት ፍሉይነትካ ተረጋጊፁ ስለ ዘሎ፣ ያኒ እቶም ንዓታቶም ከዓኒ ከምኡ ስለ ዝኾነ ኢትዮጵያ ቦርደርስ ኣለዋ፣ ክትድፈር ኣይትደልን እያ። ሱዳን ከዓኒ ከምኡ፣ ስዑድያ ከዓ ከምኡ ስለ ዝኾነ ንስኻ ንኸምኡ ፈሊጦምልካ ኣለዉ። እዚ እቲ ናይ ደጋዊ ልኡላውነት ዝበሃል ማለት እዩ። እዚ ተረጋጊፁ እዩ። ግን ተመሊሱ በጋ እንታይ እዩ ክገብር ዘሎ? እቲ ሕና ሕጂ ሲ ልኡላውነት ኣሎ ዶ የለን ዝብል ሕቶ ክንምልሽ እንተኮይንና፣ እንታይ እዩ እዚ ቀዳማይ ነገር ምስ ኣረጋገፅካ ውሽጣዊ ናይቲ ህዝቢ ልኡላውነቱ ክረጋግፅ ኣለዎ እያ። ልኡላውነቱ ዘረጋግፅ እንታይ እዩ? ኣበይ እዩ ዝኸይድ? እያ ኣበይ እዩ ዝኸይድ? ኣብቲ ቀንዲ ምንጪ ናይ ልኡላውነት እዩ ዝኸይድ። ልኡላውነት እንታይ እዩ? ወዲ ሰብ እዩ። እቲ ወዲ ሰብ እቲ ዜጋ ማለት እዩ። እሱ ከዓ ካብ ማህፀን ኣዲኡ ክወፅእ ከሎ ነፃ እዩ ኮይኑ እዩ ተወሊዱ ዘሎ። ዓብዩ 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 ከዓኒ ስድራ ቤት ገይሩ ገለ ገይሩ ከዓኒ ናቱ ልኡላውነት ኣሎ። ስለዚ እቲ ህዝቢ በጋ ከረጋግፆ ዝነበሮ እኩብ ድምር ናይ እዚ እዩ። እዚ ኢንተርናል ወይ ከዓ ውሽጣዊ ልኡላውነት ይበሃል። ክህነፅ እዩ ከዓ ዘለዎ እያ። ዝህነፅ ዘለዎ እንታይ እያ? እታ ሃገር፣ እታ ስቴት ተመስሪታ እያ። 1993 ብምስክርነት ናይ እንታይ ሽሙ ኣረጋጊፅካ ኣለኻ እያ። ግን ናብ ስቴት ፎርሜ እዚ እንታይ ሽሙ ኔሽን ቢልዲንግ እዩ እቲ ዘድልየካ፣ ማለት ህንፀት ሃገር እያ። ያኒ ቢና ኣደውለ ያኒ ዝብልዎ ነገር ኢኻ። ኣብኡ ክረጋገፅ ዘሎ እቲ ውሽጣዊ እንታይ ሽሙ በቃ ያኒ እቲ ውሽጣዊ ልኡላውነት፣ ልኡላውነት ኣለኒ ዶ የብለይን ሎሚ ክሓትት እንተኮይነ ኣብዚ ሃሰስ መሰስ ክብል ዘለኒ፣ ያኒ ኣብዚ ክሓትት ዘለኒ ልኡላውነት ኣለኒ ዶ የብለይን። ያኒ ብእኩብ ድምር ከ እዞም ሕጂ ሲ ክንደይ ኣለዉ? ኣብዚ እሞኒ ገለ 40 ዝኾኑ ሰባት፣ 47 ንርኢ ኣለኹ። ኣብዚ እዞም 47 ሲ ብእኩብ ድምር ከ ኤርትራውያን ዝበሃሉ፣ ያኒ ኤርትራውያን ዝበሃሉ ስሎጋን እዩ ሕጂ ኮይኑ ዘሎ። ያኒ እዚ ሓደ ስለ ዝኾነ ኤርትራዊ ስለ ልኡላውነት ኣለና ስለ ዝብሉ ሓደ ኮይኖም ኣለዉ። ያኒ ዋላ እውን ፍሉይነታት ይሃለዎም። ያኒ እቲ ሓደ እስላማዊ ክኸውን ይኽእል፣ እቲ ኮሚኒስት ክኸውን ይኽእል፣ እቲ ሶሻሊስት ክኸውን ይኽእል፣ እቲ ገለ ክኸውን ይኽእል፣ ብዘየገድስ ያኒ ብዘየገድስ። ስለዚ እንታይ እዩ ኮይኑ ዘሎ? ያኒ እቲ ውሽጣዊ ልኡላውነት ንብሎ ዘለና ሕጂ በጋ ኮንፊውዥን፣ ያኒ ሲ ዝዘባረቕ ዘሎ ምስ ያኒ እዚ ስርዓት ሲ ያኒ ኣብ ውግእ እናኣተወ ወይ ከዓ ክወሩ ከዓ እዮም ካልኦት ገለ ስለ ዝበሎ ልኡላውነት ልኡላውነት ዝብሎ ዘሎ እሱ ይኮነን እቲ ልኡላውነት ማለት። ያኒ እቲ ናይቲ ህዝቢ ልኡላውነት ዝብለካ ዘሎ፣ እቲ ስርዓት ዝብለካ ዘሎ ስልጣነይ ድሕሪ ዛ ፀላኢ መፂ ከውርደኒ ስለ ዝኾነ ሲ ንዓ ተኸላኸለለይ፣ ንዓ ተኸላኸለለይ እዩ ዝብለካ ዘሎ እምበር ልኡላውነት ኣይኮነን። ያኒ ሽፋን እዩ እዚ። ያኒ it is false, it is falsehood ያኒ ናይ ብሓቂ ያኒ። ስለዚ ኣብ ከምኡ እዩ ዝብለካ ዘሎ። ያኒ ሕጂ በጋ እቲ ልኡላውነት ኣሎ ዶ የለን እንድሕሪ ኢልካ ሓቲትካ፣ እቲ ውሽጣዊ ልኡላውነት የለን። ምክንያቱ እቲ ዜጋ በሰል የብሉን። ያኒ እቲ ቢናእ ደውለ ናቱ ታጅ ክገብር ኣይከኣለን፣ ሕግታት ክገብር ኣይከኣለን፣ ገለ ክገብር ኣይከኣለን። እዚ ኩሉ ተፃፊፉ ክሪስታላይዝ ኮይኑ እቲ ውሽጣዊ ልኡላውነት በጋ ሎሚ ልኡላውነት ኣለኒ የብለይን ኢልካ ኢሉ እቲ ዝለዓል ሕቶ መልሲ ዝረክብ ብኡ ኣቢሉ እዩ ነይሩ። ያኒ ብኡ ኣቢሉ እዩ። ያኒ እዚ በጋ የለን። ያኒ ኣብ ኤርትራ ዘሎ ሕጂ እንታይ ሓደ እምባጋነናዊ ስርዓት ኣሎ። ብደገ ፍሉጥ እዩ። ባንዴሩ ታሽሙ ገይርዎ ኣሎ። ምክንያቱ በቲ ህዝቢ ዝገበሮ፣ ብህዝቢ ዝመስከሮ ብኡ ኣገባብ ከዓኒ ያኒ ብደጋዊ ልኡላውነት ተጠቒሙ ያኒ ስልጣን የካይድ ኣሎ፣ ያኒ የካይድ ኣሎ። ያኒ ስለዚ በዚ ዓይነ በዚ ሚዛናት እዚ እቲ ትርጉማት ናይቲ ሕጋዊ ድዩ ዋላ ኣብ ባይታ ክኸውን ዘሎ ክህሉ ዘሎ ጉዳያት ድዩ እቲ ልኡላውነት ዝታሽሙ እዩ። ኣነ ኤርትራ ብውሽጢ ልኡላዊት ድያ? ኣይኮነትን። ግዝእቲ ናይ ሓደ ሰብ እያ። ወረ ግዝእቲ ናይ ሓደ ሰብ እያ። ያኒ ናይ ሓደ ሰብ እያ። ናይ ሓደ ሰብ፣ ናይ ሓደ ዲክታቶር፣ ናይ ሓደ ደስፖት፣ ናይ ሓደ ደስፖት መግዛእቲ እያ። ያኒ ሕጂ ሲ ንግስነት እዩ ዘይብሉ እምበሪ፣ ያኒ ንግስነት እዩ ዘይኣወጀ እምበሪ፣ ንሱ ከዓ ኣይምፀልኦን፣ ያኒ ኣይምፀልኦን። ተቓሊስሉ እዩ ከዓ፣ ግን ይኾነሉ እዩ ስለ ዘየለ እዩ እምበሪ፣ ያኒ እዚኦም ዜጋታት ክኾኑ ዝግብኦም ዝነበሩ እንታይ እዮም? ገባሮ እዮም ኮይኖም ዘለዉ። ያኒ ሓደ ሰብ ያኒ እዚ ኢምፓየር ከማን ካልእ ትርጉም፣ ካልእ ሞደርን ተርም ስለ ዘይተረኽቦ እዩ እምበሪ ዲክቴተርሺፕ ኢሎም ይፅውዕዎ። ያኒ ወይ ከዓ ነቲ ዲክቴተርሺፕ ዘካይድ ዘሎ ከዓ ሓደ ደስፖት ይበሃል። الكل في الكل في اليد ማለት እዩ። ያኒ ኣውቶሪታሪያን ማለት እዩ። ያኒ ስለዚ እቲ ውሽጣዊ ታሽሙ፣ እቲ ውሽጣዊ ልኡላውነት ዓብዪ ገባርነት እዩ ኮይኑ ዘሎ። ኤርትራውያን ኣብ ውሽጣዊ ልኡላዊ ዝበሃል ነገር የለን። ግን ብደገ ግን ልኡላዊት እያ። ነቲ ልኡላውነት ከዓ ያኒ ብምስክርነት ስለ ዝረኸቦ ይጥቀመሉ ኣሎ። ስልጣኑ ንምክልኻል ከዓ ያኒ እቶም ሳብጀክትስ ኮይኖም ዘለዉ፣ ገባር ኮይኖም ዘለዉ ኣብ ድላይ ውግኣት እናገለ ይጭፍጭፎምን የጥፍኦምን ኣሎ። ወዲ ኣለኹ። Thank you። እስማዒል፣ شكرا، يعطيك العافية። እወ፣ ብዙሕ ኣእዳው ሓፍ ኢሉ ስለ ዘሎ እዩ፣ ብዝተኻእለ ንኩላህና ክበፅሓና ዕድል። ኡስታዝ ዳዊት ፍስሃየ፣ تفضل። ዳዊት፣ ሰምዓ እንተለኻ ክፈታ ማይክ። ኦኬ፣ ይሰማዕ ኣሎ? ይሰማዕ ኣሎ። Go ahead ሓይሊ። ያ፣ መጀመርያ ሰላም ንኩልኹም። ኣነ ገለ ነጥብታት ከልዕል ደልየ። ገለ ካብዚ ኣነ ዝብሎ ምናልባት ኣቐዲሞም ከማል ታደሰ፣ መን ሓደ እውን ኣልዒልዎ ነይሩ። ኢትዮጵያ ዓብዪ ወፍሪ ኣሎ። ሓውሲ ናይ ክተት ዝዓይነቱ ምልዕዓል ናይ ሰራዊት፣ መራሕቲ ሰራዊት ናይ ውግእ ኣኼባታት እናተኻየደ ይኸይድ ኣሎ። እቲ ዕላማ ናቱ ከዓኒ ቀይሕ ባሕርን ዓሰብን እዩ። ዓው ኢሉ ከዓ ኢሉ 1000 ዓመታት ዝወደአ ናይ ኣባይ ግድብ ንምግባር ክውን እንድሕር ደኣ ጌርና 30 ዓመት ዝሰኣናዮ ባሕርን ወደብን ምምላስ ቀሊል እዩ ኢሉ ካምፔን ኣብ ዝገብረሉ ዘሎ ግዜ፣ ክገብር ኣይክእልን እዩ ኢልካ ክትዛረብ ምፍታን ከም ንሓደ ሰራዊት ኣብ ቅድሚ ጸላኢ ድፋዕ ከም ዝሕዝ ጌርካ ግን ዋርድያ ኣይተውፅእ ድሓን ኣይሃርመካን እዩ ከም ምባል ዓይነት ገይረ ኣነ ዝቆፅሮ። ሓደጋ ኣሎ፣ ጸላኢኻ ክሃርመካ እየ ይዳሎ ኣለኹ ኢሉ ኣፅዋራቱ ኣብ ዶብ እንድሕር ደኣ ቀሪቡ ክኣምኖ ኣለኒ፣ ክሃርም እዩ። ብተግባር ይትኩሶ ድዩ ኣይትኩሶን ድሓር ዝመፅእ ነገር እዩ። ሕጂ ግን እሱ ይዳሎ ኣሎ። ዝኾነ ይኹን ኤርትራዊ ከዓኒ ንልዕላውነቱ ኣኽቢሩ ኣንጻር እዚ ዝሕሰብ ዘሎ መኸትኡ ክሐይል ግዴታ ኣለዎ። እሹ ናይ ልዕላውነት ይበሃል ነይሩ። እወ ልዕላውነት እስማዒል ብክልተ መልክዕ ገሊፅዎ። ናይ ኣግሪ እቲ ሓደ ባዕድነት ሰጒጉ ናቱ ወሰናስኑ ናይ ሃገር ክልላቱ ነፃ ገይሩ ኣብ ዓለም ሓንቲ ከም ነፃ ሃገር ኣብ ዝፈልጠላ ግዜ ልዕላውነት ናይቲ ሃገር ኣሎ። እዚ ማለት ግን ህዝቢ እቲ ኩሉ ድሕነት ናይቲ ህዝቢ ተረጋጊፁ ማለት ናይ ግድን ኣይኮነን። እቲ ቃልሲ ነካይዶ ዘለና እውን ባዕዲ ክንሰጎግ ዘይኮነሲ ድሕነት ናይ ህዝቢ ንክነረጋግፅ ኢና። ሕጂ ድሕነት ናይ ህዝቢ ኣብ ምርግጋፅ ቃልሲ እናተኻየደ እንከሎ ካልእ ወራሪ ሓይሊ ክመፀካ ከሎ ኖ ኖ ኖ ኖ ኖ፣ እዚ ልዕላውነት እውን የለን እዩ ኣብ ዝብል ምስምስ ኣትኻ ነቲ ህዝቢ ኣብ ሃገራውነቱ ፀኒዑ ብሃገሩ ኮሪዑ ኣንፃር ዝኾነ ይኹን ወራሪ ሓይሊ ናይ ክምክተሉ ዝኽእል ሕልና ከም ዝመውት ምግባር ገይረ እየ ኣነ ዝርድኦ። ሓደ እዚ እዩ። ካልኣይ ብዛዕባ ሓድነት፣ ስምረት፣ ብሓደ ምስራሕ ንነዊሕ ግዜ ከይድናዮ ኢና። ስጋብ ሕጂ እቲ ቃልሲ ይቕፅል ኣሎ። ስጋብ ክውን ዝኸውን ከዓ ኣነ እቲ ቃልሲ ክቕፅል እዩ፣ ኣገዳሲ እዩ። ግን ተግባራውያን ከዓ ክንከውን ኣለና። እዚ ንብሎ ዘለና ሓድነት ሲ ከመይ ዓይነት እዩ ክኸውን ዘለዎ ኣብዚ እዋናት እዚ? ብደረጃ እዚ ደረጃ ናይ ኣብ ዓድና ዘሎ ቻለንጅስ ድዩ እናተወዳደበ ዝኸይድ ዘሎ እዚ ሓይልታት፣ ዋላስ ናብ ከምኡ ክሰጋገረሉ ዝኽእል ነገራት ምርኣይ፣ እቲ ፍልልያት ኣብ መንጎ ዝተፈላለያ ውድባት ብግቡእ ኣነፂርካ ምርኣዩ፣ ኣብ ኣተሓሳስብኦም፣ ኣብ ኣወዳድብኦም፣ ኣብ ኣመራርሕኦም፣ እዚ ኩሉ እዚ ማተር ይገብር እዩ። ስጋብ ክንደይ ናይ ንብሓደ ክሰርሑ፣ ልፍንቲ ንክገብሩ፣ ሓድነት ንክረጋግፁ ዓብዪ ገዛኢ ነገራት ስለ ዝኾነ እዩ። ስለዚ በዚ እንተረኣናዮ ይሓይሽ። ብፍላይ ኢትዮጵያ ክወርር እየ እናበለት እንኮላ ኣይኮነትንሲ፣ ኣብ ዝኾነ ይኹን ግዜ እዋን ኩሉ ግዜ ኤርትራ ኣብ ትሕቲ ስግኣት ናይ ጎረባቢታ እትነብር ሃገር እያ። ስለ ዝኾነት ከዓኒ ኩሉ ግዜ ኣብ ተጠንቀቕ፣ ኩሉ ግዜ ናታ ዓቕሚ፣ ናታ ወታደራዊ ሓይሊ ኩሉ ግዜ ሓያል ክኸውን የድልያ እዩ። እዚ ማለት ነቲ ናይ ህዝቢ ምሽ ብዓይኒ ዲስትሪቢሽን ናይ ሃገራዊ እቶት ምርኣይ ዘይኮነስ፣ ተሳትፎ ናይቲ ህዝቢ ኣብ ኣመራርሓ ናይ ሃገሩ፣ ኣብ ኣካያይድኡ፣ ኣብ ዝምድናታት ናይ ነንሕድሕዱ ዝረኽቦ ማሕበራዊ ኣገልግሎታት፣ እዚ ኩሉ እዚ ብምሉኡ ንምርግጋፅ ዓብዪ ቻለንጅስ ኣሎ። ንዕኡ ከዓ እናረኣና እዩ። ኣይ ቲንክ እቲ ዕላማ ናይዚ ዝኸይድ ዘሎ ቃልሲ እውን ነዚ ዝኣመተ እዩ። ክድፍአሉ ኣለዎ። ብዕምቆት ግን ኣተሓሳስባና ከነመዓራሪ ኣድላይ እዩ። ሓንቲ እዚኣ ምናልባት ከም ነቐፌታ ዘቕርባ ነገር እንተልዩ፣ ብፍላይ ናብ ባሻይ፣ I was not expecting him ከምኡ ክብል፣ ከምኡ ክብል እውን ሰሚዐዮ ስለ ዘይፈልጥ፣ ምስ ታደሰ ወዲእና ድሕሪ ሕጂ ዘረባ ጠጠው እንተበልናዮ ዝሓሸ እዩ ግንምታት ምባል ኣድላይ ኣይኮነን። መንፈስ ናይ ክትዕ እውን ዘምፅእ ነገር ኣይኮነን። ኩሉ ግዜ እቲ ዝርርብ ክህሉ ኣለዎ። ፖለቲካ ክትሰርሕ እንድሕር ኮንካ፣ ዝርርብ ጠጠው እንተቢልካ ፖለቲካ ኣይትሰርሕን ኢኻ። ምስ ዝኾነ እምበሺ እኳ ደኣኒ ታደሰ በታ ትስምዖ ኩሉ ግዜ መፂኡ ምቕራቡ፣ I salute you ታደሰ። With all the challenges ሓሳባትካ ኩሉ ግዜ ብግልፂ ከተቕርብ ምኽኣልካ። ይደግፎ ኣነ ኣይደግፎ is another matter. I think ናይ ነንሕድና ክብሪ እናተሓላለና ክንከይድ ብደረጃ ክብሪ ናይዚ ገዛ ናይዚ ሕዋር ብጣዕሚ ኣገዳሲ መድረኽ እዩ። ኩላህና ከዓ ብደረጅኡ ክንከይድ ይግብኣና እዩ። ይቐኒየለይ። Thank you፣ የቐኒየልና ኡስታዝ ዳዊት። ኦኬ፣ ቅድሚ ታደሰ ነይሩ መን ኢዱ ሓፍ ዘበለ? I don't know። ምናልባት ብደይ ድልየትካ ኣውሪድካያ ከይትኸውን። መን ኢኻ? ኣነ ነረ ግን ረጊፅካኒ ሓሊፍካ ናብ ስታይ ዝበሃል ሓሊፍካ ናብ እስማዒል። ድሕሪ እስማዒል ነርካ፣ ቅድሚ ይኮንካን። ሓቢቢ ተፈደል፣ ሕጂ ዕድል ናባኻ። ኖ ኖ ኖ፣ ደሓነ እዩ፣ ተባሂሉ እዩ። እንደገና ኢደይ ከልዕል ድሓር። Thank you, thank you. ኦኬ፣ ተፈደል ኡስታዝ ታደሰ። ኦኬ፣ ኣነ ሲ እታ ባሻይ ኣይትኾሪ ማለት ናይ ኣረኣእያ ሕቶ እዩ እምበር ኩሉ ስኻ ብዝርዳእካ ነቲ ኤርትራ ሓይሽ ትብሎ ኢኻ ትዛረብ ዘለኻ። ኣነ ኸዓ ብዝርዳእኒ እዚ እዩ ብላ ኣለኹ እምበር ኣነ ንስኻን ዘባእሰና ዘጋጭወና ነገር የለን። ሓንቲ እዚኣ ክትበርህ። መን ኢኻ እስማዒል ኢልካ ትዛረብ ከለኻ ከዓ ውሽጣዊ ልኡላውነት ግዳማዊ ልኡላውነት ኢልካ ፈላሊኻዮ። ኖ፣ ልኡላውነት ዶብ ናይ ሃገር ሃገር እዩ። ንሱ እዩ እቲ ልኡላውነት ዝበሃል ናይ ባዕዲ ሰራዊት ዘይብሉ ብደቂ ሃገር ዝመሓደር እንተኮይኑ እቲ ሃገር ንሱ ልኡላዊ ሃገር እዩ። ዋትኤቨር ውሽጣዊ ናቱ ናፅነት ህዝቢ ኣለዎ ድዩ፣ እቲ ምምሕዳሩ ከምኡ እዩ፣ ዲክታተር ድዩ፣ ኣውቶሪታርያን ድዩ፣ ንጉስ ድዩ፣ ገለ ድዩ ንበሎ፣ እቲ ሃገር ባንዴርኡ ኣብ UN ኮፍ ኣቢሉ እንተ ደኣ ሃልዩ ልኡላዊ ሃገር። መረዳእታይ ንሱ እዩ፣ ፖለቲካ ከዓ ንሱ እዩ ዝምህር። ህዝቢ መሰል ኣለዎ ዶ ኣብታ ልኡላዊ ሃገር ክነብር ይኽእል ዶ? ኣብ መንግስታዊ ክስታያቱ ኣለዎ ዶ? ናይ ህዝቢ ተራ ኣብቲ መንግስቲ ከመይ እዩ ኢልና ክንዛረብ እንድሕር ኮይና ከዓ ኣብቲ ፖለቲካዊ መሰል ኢና ንዛረብ። ህዝቢ ኣብ ልኡላዊ ናይ ሃገሩ ኣብ ፖለቲካ ሃገሩ እንታይ ተራ ኣለዎ? ሰልፊ ከቕወም ይኽእል ዶ? ኣብ ሕጊ ክቐርብ ይኽእል ዶ? ሕጊ ናይቲ ሃገር ከመይ እዩ? ሕጊ፣ ፖለቲካ፣ ቁጠባ ሰለስቲኡ ሓንሳእ ተሳንዩ ይኸይድ ዶ? እቲ ሃገር ብቅዋም ድዩ ዝመሓደር ብንጉስ? ንጉስ ሃይለ ስላሴ እኮ ፋይናል ወርድ ናቱ እዩ ነይሩ። ፋይናል ኣብ ኢትዮጵያ ልኡላዊት ሃገር ከላ ኢትዮጵያ ጋላና ሽንፍላ ታጥባይ ጠራም እንዳበለ ከሎ እቶም ሰባት ከም ባርያ ከም እንስሳ እንዳተቆጥሩ ከለዉ ኢትዮጵያ ግን ልኡላዊት ሃገር ነይራ። ኢሳያስ የስ ኩሉ ዓይነት እዩ። ኤርትራ ግን ልኡላዊት ሃገር እያ። እቲ ዝገርመኒ ግን ብዙሓት ሰባት ትዛረብዎ እዚ መንእሰይሲ ኣብ ዘይምልከቶ ክመውት የብሉን። ሶ ኣብ ዘይምልከቶ ክመውት እንተዘይብሉ ኮይኑ ኣብይ ይዳሎ ኣሎ ዓሰብ ክኣቱ ኤርትራ ክኣቱ ክገድፎ ኣለዎ ማለት እዩ። ካብቲ ዶብ ክወፅእ ኣለዎ ማለት እዩ። እቲ ዶብ እንድሕር ወፂኡ ከዓ እንታይ ማለት እዩ? ኩላትና ንፈልጦ ኢና። እቲ ኣብቲ ዶብ ዘሎ መንእሰይ ሕጂ እውን ኩላትና ንፈልጥ፣ ወላ እኳ እቲ ቤተ መንግስቲ ብላዕሊ ዝመሓደር ኣብዩ ዝገብሮ እንተኾነ እቲ ዕላማ ግን ንልኡላውነት እዩ መይቱ ዝከላኸል። ትማሊ እውን 98 ዲ 2000 ንልኡላውነት ተሰሊፉ መይቱ እቲ መንእሰይ። እዚ ሕጂ ኩናት ክመፅእ እንተኮይኑ እውን ንልኡላውነት እዩ ዝመውት፣ ንእስያስ ኣይኮነን ዝመውት። እስያስ ኦፍ ኮርስ መራሒ ሃገር ስለ ዝኾነ ንእስያስ ኣብዩ ዝገብሮ ኣሎ፣ ነቲ መሰል የብሉን ገለ መለ ኢልና ኣብ መሰል ናይ ህዝቢ ክንዛረብ ንኽእል ኢና። ኣሕዋት ንራዳእ እንድሕር ኮይንና ኣብዚ እንተ ደኣ እዚ መንእሰይ ኣብ ዘይምልከቶ ኩናት ይመውት ኣሎ፣ ንትግራይ ከይዱ ክዋጋእ ከሎ ዶብ ሰጊሩ ናብ ካልእ ሃገር ክኸይድ ከሎ እቲ መንእሰይ ኣብ ዘይምልከቶ ከይዱ መይቱ ክንብል ግቡእና እዩ። ምክንያቱ ዶብ ኣብ ዘይናትካ ከይድካ ክትመውት፣ ንሱዳን ከይዱ ክመውት፣ ንትግራይ ከይዱ ክመውት፣ ገለ ከይዱ ክመውት ተኮይኑ ኣይምልከቶን እዩ። ናብታ ሃገሩ መፅዩ ክወሮን ዝኽእል መፃኢ ግን ንሃገሩ ክከላኸል ኣለዎ። ብዛዕባ እቲ ሃገሩ ዘሎ መንግስቲ ሕማቕ ድዩ ኣይሕማቕን ንታሪክ ግድፍ። ትማሊ ንሕና ናፅነት ኣምፂና ኣይነብረሉን ኢና። ንደቅና ኢና ኣምፂና፣ ንደቅና ኢና መይትና፣ ንደቂ ደቅና ኢና መይትና። ንሶም ከዓ ኢሳያስ ኣለዉ፣ ዓለቕቲ ኣሎ፣ ዲክታተር ኣሎ፣ ክሞቱ እዮም፣ ሃገር ዲፈንድ ክገብሩ እዮም። እንተኽኢሎም፣ ተኽኢልና ክንሕግዞም ኢና። እቶም ዘይትኽእሉ ከዓ ስቕ እንተበልኩም ፅቡቕ እዩ። ካብኡ ተረፈ እዚ ኣብ ዘይምልከቶ ዶ ከምዚ ዶ ዶክተር ኣብይ ኢሳያስ ማዕረ እዮም ኣይኮኑን። ኣብይ ንኤርትራ ክጎብጥ ደሊ፣ ኢሳያስ ከዓ ዋላ 10 ግዜ ዲክታተር ይኹን በታ ንሪኣ ዘለና ኣፅዋር እከብ ኣሎ ገብሩ ይኽእሉ ይኩኑ የስ ግን በቲ ሓደ ወገን በቲኑና ዶ ንሃገርና ንከላኸል ኣይከኣልናን። እዚ ኩሉ መንእሰይ ኣብ ደገ ዘሎ ኣብኡ እንተዝህሉ ኣይምተደፈርናን። እዚ ሓቂ እዩ። እዚ ግን ኣበይ እቲ ደረትና? ፈላሊና ክንፈልጥ ኣለና ኣሕዋት፣ ዓበይቲ ኢና፣ ኣሽቲ ይኮና። ምናልባት ኣነ ሕጂ ክዛረብ ከለኹስ ከምዚ ንዓኹም ልዕለኹም ስለ ዝፈለጥኩም ትፈልጡ ኢኹም። እታ ሓንቲ ኣነ ክዛረባ ዘሎ ኣንተ እታ ናይ ንእሽቶ ደርጊ ዝበልኳ ግን ምስዚ ስለ ተኣሳሰር እያ እምበር ብዛዕባ ናይ ጀብሃን ሻዕብያን ተመይሲ ክዛረብ ስለ ዝደለኩ ይኮንኩ። ልክዕ ምዛ ትዘረብ ዘላ ሕጂ ሽዑ ከምኡ ትበሃል ነይራ፣ ሕጂ ኸ ከምኣ ትበሃል ኣላ። ሽዑ ኢሳያስ ናይ ደርጊ እዩ በሃል፣ ልኡኽ ናይ ሃይለ ስላሴ ይበሃል ነይሩ። ሕጂ ኸ ኢሳያስ ልኡኽ ንሕና እስኹም እቶም ተጋደልቲ ሲ ዋላ ኣነ ብሓደ ልኡኽ ናይ ሃይለ ስላሴ ኢኹም ትምርሑ ነርኩም እኮ እዩ። እቲ ኣናሎጂ እቲ ትንታኔ ከምኡ እዩ። ብልኡኽ ናይ ሃይለ ስላሴ ተዳ ኮይኑ እዚ ኩሉ ሰብ መይቱ፣ እዚ ኩሉ መንእሰይ ካን ኢሳያስ ተመይቱሉ፣ ዓገብ እዩ ኣሕዋት። ከምኡ ኣይንሕሰብ። ኣይትበሉ ይብለኩም እየ፣ ግን ኣይንሕሰብ ከምኡ። ነቲ ክብሪስ ንሃቦ። ንሕና ሲ ተጨቂና ዶ ኣብ ህዝባዊ ግንባር ኮይና ክንጋደል ከለና ተወፂዕና ዶ? ተገሪፍና ወይ ከም ሕሱም ብክልተ ብድሕሪትን ብቅድሚትን ንውቃዕ ነርና። ብገንበርና ደርግ ወቕዓና ነይሩ፣ ብሕቆና ከዓ እታ ሰብ ትሃርመና ነይራ። ብክልቲኡ ንፈልጥ ኢና ክኡ ከለና ከዓ። ስለዚ ኣነ ናብኡ ክምለስ ኣይኮንኩ፣ ነቲ ናይ ሻዕብያ ታሪክ ክምለስ ገና ይኸይድ ስለ ዘሎ፣ ብፍላይ ከዓ ነቲ ምክልኻል ናይቲ ሃገር ዝግበር ናይ ሕጂ ናይ ዶክተር ኣብይ መፅእ ኣሎ፣ ኢትዮጵያ ኣኪዶም ዓሰብ ክትመፅእ ኢና ኤርትራ ክንወርድ ኢና ብሉ ኣለዉ። ንዕኡ ስለ ዝሃስዮ እዩ ነቲ መንእሰይ ሲ ነቲ ንሕና ክንከላኸል ነቲ ሃገር ክከላኸልና ንደልዮ ስለ ዝትንክፎ ኢና ንዛረብ ዘለና። እንተኽኢልና ነቲ ዘሎ መንእሰይ ሃገርካ ተኸላኸል፣ ብዛዕባ ፅባሕ ንግሆ ዝመፅእ ናይ ሕቶ ናይ ገለ ናይ ገለ ሕቶ ንሕና እንተኸኣልኩም ንስኹም እንተዘይከኣልኩም ዝመፅእ ዘሎ ዶ ክዕሪ ክንብል ኣለና። እንተዘይክኢልና ከዓ ኣብ ዘይምልከተካ ክትመውት ዘለኻ ማለት ኪድ ሰልም ኪድ ጥፋእ እቲ ሃገር ድላይ ምግበሮ እያ ናተይ ምርዳእ። እዚ ብከምዚ እንተተረዳእናዮ ሓሳብ ካይና ንላወጥ ዘለና እምበር ከምዚ ኣንታጎኒስት ኣይኮናን። እዚ ናይ ሓሳብ እዩ። ኩላትና ኣነ ንኤርትራ በዚ ሓይሽ ይብል ኣለኹ፣ ካልኦት ከምኡ ትብሉ ኣለኹም። እዚ ማለት ግን ተባኢስና ወይ ተፃሊእና ወይ ገለ ማለት ኣይኮነን። እዚ ስለ ዘየለ እኮ እዩ፣ እቲ ምፅዋር ናይ ሓሳብ ስለ ዘየለ እኮ እዩ እዚ ኩሉ ሽግር ዝመፅእ ዘሎ። ስለዚ ኣይንሕረቕ፣ ሓሳብና ቀስ ኢልና ንግለፅ። ኣነ ዝብሎ ዘሎ እንተተረዲኹምኒ ፅቡቅ፣ እንተይተረዲኹምኒ ከዓ ሓሓሳብና ሒዝና ተፋቂርና ክንነብር ንኽእል ኢና። ዋላ ሓንቲ ሽግር የብሉን። እዚ ርእይቶይ። የቐንየለይ። Thank you፣ የቐንየልና ኡስታዝ ታደሰ። ኦኬ፣ ኡስታዝ ዮሃንስ ባህቱ። ሕራይ፣ የቐንየለይ። ኣነ እኳ ኣብዚ ሕዋር I think ሎሚ ንኻልኣይ መዓልቲ እየ ዝኣቱ ዘለኹ። ቅድሚ ሕጂ ኣትየ ኣይፈልጥን እየ። ንሱ ከዓ ብግዜ ዘይምህላው እዩ። እንተዘይኮይኑ ካልእ ኣይኮነን ማለት እዩ። ግን እዚ ዝኸይድ ዘሎ ዲስካሽን ብጣዕሚ ፅቡቕ እንድዩ። ግን ከዓ ኣብቲ ርእይቶታት ምናልባት ዝተፈላለየ ሰብ ዝተፈላለየ ርእይቶ ኣለዎ። ከም ናይ ዘተ መኣዲ ከዓ ከምኡ እዩ ክኸውን ዘለዎ። ግን ከዓ እቲ ርእይቶታት ክከባበር ኣለዎ። መን እንታይ ኢሉ ብዘየገድስ መልሲ ንምሃብ ንዕኡ ዘይኮነስ እቲ ዝተዋህበ ርእይቶ እቲ ህዝቢ ዝተኣከበ እዩ ክመዝኖ ዘለዎ፣ ብዛዕባኡ ሚዛን ከልዕል ዘለዎ። እንተዘይኮይኑ ብዛዕባኡ ተሲእካ ምምላስ ተመሊሱ ናብ ሃልኪ ስለ ዘእትወካ ነቲ ትገብሮ ዘለኻ ዘተ እውን ኣብ መደምደምታ ዘይከብፅሖ ይኽእል። እዚኣ ከም ለበዋ እያ። ካልእ ቀፂለ ኣነ ኣብዚ ገዛ ሙሉእ ምሸት ብዛዕባ ውድባት ከመይ ጌርና ነስምረን ወዘተ ወዘተ ዝበሃል ብዙሕ ርእይቶታት ክሰምዕ ኣምስየ። ፅቡቕ፣ ሕማቕ ኣይኮነን። ውድባትና ክጥርነፋ ካብቲ 30 40 ቁፅሪ ዘለውን ገለ ገለ ካብቲ ዘለወን ቅዋማት እንዳተሓሓዛ እቲ ሓደ ነዚ ክድምስስ እቲ ሓደ ነዚ ክድምስስ እናተባህለ ነቲ ዘለወን ቅዋም ናብ ሓደ ንምምፃእን ከም ሓደ ውድብ ኮይነን ዓብየን ክቕፅላ ነብሲ ወከፍ ሰብ ዝደልዮ እዩ፣ ፀልኦ ኣይኮነን ማለት እዩ። ካብዚ ሓሊፉ ግን ምናልባት ምጥርናፍ ናይዘን ውድባት ነዚ ህዝቢ ከተስኦ ይኽእል ድዩ? ካብቲ ክበሃል ዘምሰየ ሲ እዘን ውድባት እንድሕር ተጠራኒፈን ሲ ነቲ ቃልሲ ክመርሖ ይኽእላ እየን ዝብል ርእይቶ ብብዝሒ ክኸይድ ኣምስዩ። ግን ብደረጃ እቲ ህዝቢ ዘለዎ ርሕቀትን ብደረጃ እቲ ኣብ ውድባት ዘሎ ድኽመታትን ፀገማትን እንድሕሪ ኣመዛዚንካዮ ሲ ኣይራኸብን እዩ፣ ሰማይን ምድርን እዩ። ስለ ዝኾነ እተን ውድባት ክገብርኦ ዘለወን ይግበራ። ግን ሓንቲ ኣነ ከም ቃል ኣብዚ ገዛ ክሰምዓ ዘየምሰኹ ዋላ ሓደ ሰብ እውን ክጠቕሳ ዘይከኣለ፣ እቲ ህዝቢ ናብ ቃልሲ ክመፅእ እንድሕር ኮይኑ ህዝባዊ ኢምፓወርመንት ምፍጣር እቲ ዝቐለለ ናይ ቃልሲ ክሕይልን ከቀላጥፍን ዝኽእል እቲ ባይታ ኣብኡ እዩ ዘሎ ኮይኑ ይስማዓኒ ንዓይ። ስለ ዝኾነ ነዚ ህዝቢ ዘለዎ ትሕዝቶ እንድሕር ዳህሲስናዮ ኩሉ እቲ ዓቕምታት ዝበሃል ካብ ትሕዝቶ ክሳብ ሓንጎል ክሳብ ብዝሒ ኣካላት ነዚ ኩሉ ሓቒፍዎ ግን ከዓ ካብቲ ውድባት ወፃኢ ኮይኑ ይኸይድ ስለ ዘሎ ነዚ ህዝቢ እዚ ሰለስተ ዕላማ እየን ዘራኽቦ። ውድባት ብዙሕ ሸነኻት እዩ ዘለወን። ኦኬ፣ ነቲ ዕላማታት ናይ ውድባት ኣወንዚፍካ ኣብ ሓደ ከሳምዐን ዝኽእል ቃልሲ ንምምፃእ፣ ኦኬ፣ እቶም ዘሳምዕወን ብዙሓት ክኾኑ ይኽእሉ፣ ውሑዳት ክኾኑ ይኽእሉ፣ ኣብ መስርሕ ንሪኦም ነገር እዩ። እቲ ህዝቢ ግን ሓንቲ ኣንፃር ፀላኢኡ ምቅላስ እያ። ቀዳማይ ፀላኢኡ ህግደፍ እዩ። ኢትዮጵያ ኣይኮነትን ንዓይ ፀላኢተይ፣ ኣሜሪካ ኣይኮነትን ፀላኢተይ፣ ራሻ ቻይና ኣይኮናን ፀላእተይ። ፀላእየይ ህግደፍ እዩ። ህግደፍ እንድሕር ኣልየዮ ኣብ ዓደይ ህዝባዊ ትካላት እንድሕር ሰሪሐ ብህዝቢ ዝምራሕ ናይ ህዝቢ መንግስቲ እንድሕር ተኺለ ምስተን ፀላእቲ እየን ተባሂለን ዝጥቀሳ ዘለዋ ዓድታት ቃልሰይ ዲፕሎማሲ እዩ። ብዲፕሎማሲ ጥራሕ ከዓ ምስኣተን ዝገጥም። እንተዘይኮይኑ ከም ፀላእተይ እንድሕር ኣቐሚጠየን ንሕና ፀላእቲ እንዳብዛሕና ክንነብር ዲና? እዚ ሕጂ ኣብይ ዝገብሮ ዘሎ ብብዝሒ ክጥቀስ ኣምስዩ። ኣብይ ዝገብሮ ዘሎ ንሕና ስለ ዘይበቃዕና ዓድና ካብ ህግደፍ ከነናግፋ ህዝባዊ ትካላት ህዝባዊ መንግስቲ ተኺልና ብዲሞክራሲ ዝዛረብ መንግስቲ ስለ ዘይፈጠርና እቲ ንኣብይ ከም ምኽንያት ተጠቒሙ ወደብ ስለ ዝሰኣነ ዓቕሉ ስለ ዘፅበበሉ ዓሰብ እኮ ናህና እያ ኣብ ምባል ዘብፅሖ ዘሎ ቀደም ፈቲሕናዮም ሃለና። ነዚ ብዘይምፍታሕና ከዓኒ ኢትዮጵያ ዋላ ነቲ እንዳነብዐ ዓይኖም ዝገደፍዋ ንኤርትራ ሕጂ ምኽንያት ተጠቒሞም ክምለስዎ ይደልዩ ኣለዉ። እሞ ህግደፍ ንፈልጥ ኢና፣ ክኸዶ እዩ ስጋዕ ዝኸዶ፣ እንተዘይክኢሉ ክኸዶ ክሃድም እዩ። እቲ ወፅዓ፣ እቲ ህልቂት፣ እቲ ውድቀት ኣብ ህዝብና እዩ። ህዝብና እዩ ክኸፍሎ። እዚ ስለ ዝኾነ ህዝቢ ከነቐድም ይግባኣና። ህዝቢ እንተ ደኣ ኣቐዲምና፣ እቲ ዜጋ እንተ ደኣ መሰሉ ሓሊናሉ ክቃለስ፣ እንተ ደኣ እቲ ባይታ ከፊትናሉ፣ ንሕና እውን ኣጆኻ ምሳኻ ኣለና እንተ ደኣ ኢልናዮ፣ ንኽትስእ ደቂቓት ኣይወስደሉን እዩ። ተግባር ስለ ዝሰኣነ፣ ኣብ ተግባር ክርኢ ስለ ዘይከኣለ ጥራሕ እዩ ደቂሱ ዘሎ እምበር፣ እንድሕር ብተግባር ንዕኡ ክጠቕሞ ዝኽእል ቃልሲ፣ ከቃልሶ ዝኽእል ባይታ እንድሕር ፈጢርካሉ፣ እቲ ህዝቢ ዊዝን ሰሙናት፣ ዊዝን ኣዋርሕ ኣብ ሓደ ክመጽእ ይኽእል እዩ። እሞ እቲ ኩሉ ንደልዮ ሪሶርሳት ከዓ ኣብኡ ስለ ዘሎ፣ እቲ ዓቕሚ ቢልድ ኣፕ ክኸውን ይኽእል እዩ። ስለ ዝኾነ ውድባት ብሕጂ ተሲኤን ሓደ ኮይነን ነዚ ህዝቢ ኣምፂኤን ከቃልሶ እየን ዝብል ትፅቢት እንድሕር ኣሎ ኮይኑ፣ ኣነ ኣባል ውድብ ኣይኮንኩን። ንነዊሕ ዓመታት ከማን ከሰላ ምስ ኣተኹ ብረተይ ምስ ኣውረድኩ ካብ ቃልሲ ተነፂለ ዝፀናሕኩ ሰብ እየ። ግን ከዓ ኣብቲ ፖለቲካዊ መዳይ ናይ ዓደይ ከዓ ኩሉ ግዜ ዝዋሳእ እየ ማለት። ብውደባ ግን ተወዲበ ዝኸይድ ሰብ ኮይነ ኣይፀናሕኩን። ነቲ ህዝቢ ከዓ ብግቡእ ይፈልጦ፣ እንታይ ድልየቱ፣ እንታይ ይብል፣ እንታይ ይደሊ፣ ስለምንታይ ክውደብ ዘይደሊ ኩሉ ይፈልጦ። እሞ እዚ ኩሉ እዚ ሸነኻት ፀገማት እዚ ከም ዘሎ ንርዳእ ዲና? ደምደምታ እንዳገበርካላ ኺድ ኣቶ ዮሃንስ። ሕራይ የቐንየለይ። ንርዳእ ዲና? ነዚ እንድሕር ንርዳእ ኮይንና እቲ ዝሓሸ ባይታ መቀላጠፊ ዓወት ንህግደፍ እውን ቀልጢፉ ዕድምኡ ክሕፅር ዝኽእል ምጥርናፍ ንሕና እንተ ደኣ ፈጢርና፣ ድልዱል ዝኾነ ቃልሲ ኣብ ደገ እንተ ደኣ ፈጢርና፣ ህዝብና እቲ ሰራዊት እውን ኣብኡ ዘሎ ፈትይዎ ንህግደፍ ኣይኮነን ዝነብር ዘሎ፣ ተገዲዱ እዩ። ዘዕበዮም ደቁ፣ ዝወለዶም ደቁ ከዕቢ እውን ኣይከኣለን። ህዝብና እውን ብኩፖን እዩ ዝናበር ዘሎ። ስለዚ ኩሉ ህዝብና ኮነ ሰራዊትና ኣብ ጎድንና ደው ክብል እዩ። ውድቀት ኢሳያስ ከዓ ሽዑ እዩ ዝመፅእ። ስለዚ ነዚ ዓብዪ ዕላማ እዚ ጠሚትና ክንቃለስ እንተ ደኣ ኮይንና፣ እቲ ዓወት ኣብ ዝሓፀረ ግዜ ክንፍፅሞ ንኽእል ኢና። ውድባት ከዓ ሜዳ ተጣጢሕለን ውድባተን ከም ፓርቲ ክወዳደራ ነፃ ዕድል እዩ ዝፍጠረለን ዘሎ። ስለዚ ኣብቲ ዝዓበየ ጎል ናህና ክኸውን ዘለዎ ጠመተ ደኣ እምበር ውድብ፣ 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 ውድብ ኢልና እንድሕር ክንከይድ ኮይንና መስተርሆ ክፈጥረልና ኣይኮነን። እቲ ምጥርናፍ ንደልዮ ኢና፣ እቲ ሓድነት ንደልዮ ኢና፣ ግን መፍትሒ ናይ ሽግርና ክኸውን ኣይክእልን። Thank you, thank you. ስለዝኾነ ናብ ህዝብና ነተኩር፣ ህዝቢ ኢምፓወር ንግበር፣ ነቲ ሪሶርስ ናቱ ከዓ ንጠቀመሉ፣ ነምፃዮ። ኩሉ ኣብ ባንክታት እዩ ኮፍ ኢሉ ዘሎ። እንድሕር ስርዓት ጌርና ብሓባር ክንቃለስ ከም ህዝቢ እንድሕር ጀሚርና ግን ካብቲ ባንኪ ክወፅእ እዩ። ኣብ ባንኪ ናህና እዩ ክኣቱ። ሜድያ ክንፈጥር ኢና፣ ትካላት ክንፈጥር ኢና፣ ስደተኛታት ህዝብና ክንሕግዝ ኢና። ህዝብና ከዓ ክንበፅሖ ክንፍትን ኢና፣ ብሜድያ ጌርና፣ ሜድያ ፈጢርና። ስለዚ እቲ ዝቐለለን ዝሓፀረን ኣገባብ ኣቃላልሳ እዚ እዩ። ናተይ ስምዒት እዩ፣ ናተይ ርእይቶ እዩ፣ ናተይ ዕላማ እዩ። ንዝኾነ ይኹን ሰብ ከዓ ዝትንክፍ ኣይኮነን። ስለዚ ነብሲ ወከፍ ሰብ ከዓ ርእይትኡ ክቡር እዩ ኣብዚ ገዛ እሞ እዛ ርእይቶ እዚኣ ክካፈል ስለ ዘለኹ እየ። የቐንየለይ። Thank you, thank you ኣቶ ዮሃንስ። ናይ ብሓቂ ወዚ ኢና ንደሊ ንሕና። ዝተፈላለየ ርእይቶ ክህሉ ፀገም ኣይኮነን። ኣብቲ ንገብሮ ዲስካሽን ከዓኒ ኣየናይ እቲ ዝሓሸ ናይ ሓባር ተረድኦ ንክህልወና እዩ። Thank you very much. ኦኬ ሳምሶን፣ ኣንተቦይ ፀዊዐካ ነይረ፣ ብሞባይል ከ ኣቲኻ ዘለኻ። ሳምሶን SMS911B። ኣደኖ ሽምካ ስለ ዘይተፃሕፈ ብሽምካ ክፅውዓካ ኣይክእልን ኣለኹ፣ ግን ኢድካ ሓፍ ኣቢልካ ዘለኻ ፕሊስ። ኣንተቦይ እውን ፀዊዐካ ኣይሰማዕካንን። ኦኬ፣ ጎ ኣሄድ መምህር ዘሩ። ኦኬ፣ ኦኬ። ሃሎ፣ ሃሎ፣ ኣነ ድየ? ኣይዋ፣ ሳምሶም ኢልካ ኣቲኻ፣ ዓንተበይ እውን ፀዊዐካ ይሰማዕካን። ኣሃ፣ ሽመይ የለን ማለት እዩ። ኣይፈለጥኩን። ኣነ ኻትሚ ደፅበ ነይረ። መሓመድ ዓሊ? መሓመድ ዓሊ ኣወል። يا حي الله، بعد حياك. ድሕሪ ነዊሕ ግዜ። أهلا وسهلا. ከመይ፣ ከመይ ከ፣ ደሓን ዲኹም ኩልኹም? الحمد لله. تفضل حبيبي، تفضل. ኦኬ፣ ኣነሲ ዳርጋ ከም ዝበልካዮ እንዲ ነዊሕ ብዙሕ ኣትዩ ነበርኩን፣ ግን እቲ ትብሎ ይሰምዕ ነይረ ማለት እዩ። ኣቐዲመ ነቶም ነዚ ግሩፕ ክሳብ ሕጂ ዝቕፅል ዘሎ ግሩፕ ተካይዱ ዘለኹም ብጣዕሚ ምስጋና ከቕርበልኩም ደሊ ማለት እዩ። ያኒ ቀሊል ኣይኮነን ንከምዚ ዓይነት ስራሕ ንክትሰርሕ ብዙሕ እንታሽሚ ዘድልየካ ማለት እዩ። እዚ እትገብርዎ ዘለኹም ኣብ ታሪክ ክፀሓፍ እዩ ማለት እዩ። ይቐኒየልና። ኣነሲ እስማዕ ኣለኹ ዲኸ? እወ፣ ትስማዕ ኣለኻ መሓመድ ዓሊ፣ تفضل. ኦኬ፣ ኣነሲ ብዙሕ እንዴ ዝሰምዕ ኣምስየ፣ እዚ ኩሉ ግዜ ንብሎ ኢና፣ ሕጂ እውን ንደጋግሞ ዘለና፣ እቲ ሓድነት ክንገብር ኣለና፣ ብሓንሳብ ክንቃለስ ኣለና፣ ገድሚታት። ነቲ ክትብሎ ከለኻስ ብጣዕሚ ጥዑም እዩ፣ ያኒ። ግን እታ መገዲ ናብኡ ትወስደና እያ፣ እታ ሽግር ኮይናትና ዘላ ማለት እዩ። ከመይ ጌርና ኢና ኣብ ሓደ ክንሰርሕ ንኽእል? ብናተይ ርእይቶ ንሕና ዳርጋ እቲ ቀንዲ፣ እቲ ፋንዳሜንት ዝኾነ እቲ መሰረት እዩ ስሒትናዮ ዘለና ኮይኑ ይስምዓኒ። ንሱ ድማ እቲ ዘይምትእምማን ኣብ መንጎ እቲ ህዝቢ ኤርትራ ዘሎ ማለት እዩ። እንድሕሪ ታሪኽና ርኢኹሞ፣ ካብ ኣርባዓታት ጀሚርካ ክሳብ ኩሉ፣ ድሕሪ እዚ ሰውራዊ ምጅማሩ፣ ድሕሪ ናጽነት፣ ገለሚታት ኩሉ እንድሕሪ ርኢኻዮ፣ እታ ቀንዲ ሽግር ኮይና ንዓይ ትረኣየኒ እቲ ዘይምትእምማን ኣብቲ ሕብረተሰብ ዘሎ ማለት እዩ። ንኣብነት፣ እቲ ኣስላማይ ወገን ንኤርትራ ከመይ ይርእያ፣ እቲ ክርስትያን ወገን ንኤርትራ ከመይ ይርእያ? ንሕና ብሓደ ዓይኒ ክንርእያ እንድሕር ዘይከኣልና፣ ሓድነት ዋላ ንበሎ ብኣፍና ኣብ ግብሪ ክኸውን ኣይክእልን እዩ። ሕጂ ኣነ እቲ ፋንዳሜንት፣ እቲ ቀንዲ ሽግር ኮይኑና ዘሎ ንሕና ኣብቲ ኣረኣእያና ንኤርትራ፣ ኤርትራ እንታይ እያ ንዓን? ኣነስ እንታይ በልኩ፣ እቶም ብዛዕባ እዚ ናይ ኤርትራ ጽቡቕ ኣፍልጦ ዘለኩም ወይ ድማ ብዙሕ ኢድኩም ኣብ ዝተፈላለየ እንታሽሙ ዘይገበርኩም፣ ግሩፖ ኮንኩም ዲኹም፣ ገለ ኮንኩም ዲኹም፣ ነዚ ህዝቢ ኣብ ሓደ ኣረኣእያ ንክመጽእ ሰሚናራት እንተዝግበር፣ እቲ ሰሚናራት ዝግበር ድማ ከዓኒ ፍራንክሊ ንዛረበሉ፣ ፖለቲካ ዘይኮነ ፍራንክሊ ንዛረበሉ፣ እቲ ስምዒቱ ሰብ ዝዛረበሉ ከምኡ ባይታ እንተዝፍጠር፣ ምናልባት ነዚ ብሓንሳብ ክንሰርሕ ኣለና ገለሚታት ዝበሃል ዘሎ ባህላ መቐለለ ኮይኑ ይስምዓኒ ኣነ ማለት እዩ። ንዓይ ዝስምዓኒ፣ ናተይ ስምዒተይ እየ ዝገልጽ ዘለኹ። ኣነ ፖለቲሻን ኣይኮንኩን፣ ጥራሕ እቲ ስምዒተይ ክገልጽ ማለት እዩ። ዝኾነ ነገር ኣነ እንድሕር ኣጋጢሙ፣ መብዛሕትኡ ግዜ እንታይ እየ ዝብል፣ ስለምንታይ ኣጋጢሙ እየ ዝሓስብ። ማለት ሓደ ነገር ክጋጥም ከሎ፣ እቲ ጠንቂ ናቱ እንድሕር ዘይፈለጥካ፣ ክትፈትሖ ኣይትኽእልን ኢኻ ማለት እዩ። ንዓይ ዝመስለኒ፣ ማዕለሽ፣ ይቕረ በሉለይ፣ ብወገን ኣነ ንዓይ ዝስምዓኒ ማለት እዩ፣ ብወገን ክርስትያን ኣሕዋትና ንኤርትራ ኣስላማይ ክመርሓ ብዙሓት ዘይደልዩ ዘለዉ ኮይኑ ይስምዓኒ። ምኽንያቱ ኣነ ስለምንታይ ከምኡ ዝብል ዘለኹ፣ ካብዚ ኩሉ ዝኸይድ ዘሎ፣ ክሳብ ሕጂ ዝኸይድ ዝነበረ፣ እንድሕር ኩሉ ሪኢኻዮ፣ ውልቀ ሰባት እዮም ክትብል ትኽእል፣ እዚኦም ሳክት እዮም ክትብል ትኽእል። ግን እቲ ስምዒት ናይቲ ሕብረተሰብ እንድሕር ሪኢኻዮ፣ ንዓይ ከምዚ ኮይኑ ይስምዓኒ። እቲ ዘይምትእምማን ኣስላማይ እንድሕር መሪሑ ነቲ ሃገር ከጥፍኣ እዩ፣ ነቲ ክርስትያዊን ሓደገኛ እዩ። ስለዚ ብዝኾነ መንገዲ ኣስላማይ ክመርሕ የብሉን ዝብል በቲ ናይ ክርስትያን ወገን ስምዒት ዘሎ ኮይኑ ይስምዓና ኣነ። ኣብ ከምኡ ክበፅሕ ዘኽኣሎ ከ እንታይ እዩ ኢለ እንድሕሪ ክሓስብ ጀሚረ ከዓ እንታይ ኮይኑ ይረኣየና ኣነ? እቶም ባዕዳውያን ገዛእቲ ኩሉ ግዜ እቲ ገዛኢ ዝኾነ ነገር ዝገብሮ ነቲ ሕብረተሰብ ዘይኮነ እሱ ኣበይ ክረብሓሉ ይኽእል እዩ ቀንዲ ዝገብር ማለት እዩ። ሕጂ እቶም ገዛእቲ ዝነበሩ፣ እዞም ናይ ኣውሮጳውያን ገዛእቲ ዝነበሩ ኣብቲ ከባቢ ናቶም ኣድልዮም ስለ ዝነበረ ከምዚታት ዓይነት ኣብቲ ሕብረተሰብ ናይ ፈላሊኻ ግዛእ ነዊሕ ዝገበረ ዘእተውዎ ዘሎ ኮይኑ ይስምዓና ኣነ። ምክንያቱ ሓደ ሰብ እንድሕሪ ሓንጎሉ ኣባላሽኻዮ ዋላ ሓንቲ ክገብር ኣይክእልን እዩ ማለት እዩ። ካልኣይ ነገር ድማ ከመይ ኮይኑ ይስምዓና ኣነ? ንኣብነት ንሕና ሙስሊሚን ንክርስቲያን ንኣምነሎም ኢና። ማለት ክርስቲያን ተጋግዮም ኣለዉ ጥራሕ ኢና ንብል እምበሪ ክርስቲያን ዝበሃል የለን ኣይንብልን ኢና። ብወገን ክርስቲያን ኣሕዋትና እንድሕር ርኢኻዮ ግን እስልምና ዝበሃል ኣይኣምኑሉን እዮም። ጥራሕ ናይ ፖለቲካ እንተዘይኮይኑ በቲ እምነት ናቶም መሓመድ ዝበሃል እዚ ፎልስ እንታሽሙ ፕሮፌት እዩ ዝበሃል ማለት እዩ። እንድሕር ንመሓመድ ትኣምን ኮንካስ እቲ ክርስትና ትኣምን የለኻን ማለት እዩ። ሕጂ ምናልባት ኣብዚ ንሕና ነቲ ክርስትያን ኣይንፈርሖን ኢና፣ ምክንያቱ ስለ ንፈልጦ ክጎድኣና እዩ ይኽእል እዩ ኢልና ኣብ ሓንጎልና እንታሽሙ ንገብሮን ኢና ማለት እዩ። እቲ ክርስትያን ወገን ግን ነቲ እስልምና ከም ናይ ፎልስ እንታሽሙ ስለ ዝርእዮ ከም ሓደጋ ገይሩ ክርእዮ ይኽእል ይኸውን። ኣነ ሕጂ ይቕሬታ፣ ኣነ ፖለቲካ ኣይኮንኩን ዝዛረብ ዘለኹ፣ ስምዒተይ ዝዛረብ ዘለኹ ማለት እዩ። ምክንያቱ ሓደ ነገር ኮለል ዘብለካ እንድሕር ኮይኑ ክትሓስብ ኣለካ፣ ስለምንታይ ኢና ኮለል ንብል ዘለና? ንኣብነት ህዝባዊ ግንባር ክምስረት እንከሎ እንድሕር ርኢኹሞ፣ እታ ንሕናን ዕላማናን ኢሳያስ ዝፀሓፋ እንታይ እያ ትብል ነይራ? መሓመድ ዓሊ፣ ኩሉ ክስታናይ ዲኻ ትብል ዘለኻ ዋላ እቶም ንቃወም ዘለና? ላላ፣ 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 ኩሉ ክስታናይ ብለ ኣለኹ። ላላ፣ ሶሪ፣ ሶሪ። ከምኡ ማለት ኣይኮነን። ላላ፣ ኣብቲ ስምዒት ዘሎ እምበር፣ ኣነ ሕጂ ንባሻይ ክሰምዕ ከለኹ፣ ንኣብነት ኣብዚ ባሻይ ምሳና ስለ ዘሎ፣ ኣነ ድሕሪኡ ክዛረብ ከማን ዝፈርሕ እየ። ምክንያቱ ከምዚኣቶም ሰባት ክህልዉኻ ከለዉ ደስ ይብለካ፣ ንስኻ ክትዛረብ ከማን ኣየድለይን ማለት እዩ። ከምኣቶም ዝምኻኑ ኣሽሓት ከም ዘለዉ፣ እዚ ኣነ ኣብቲ ስምዒት እየ፣ እዚ ኣብ ገለ ዘሎ እየ ዝብል ዘለኹ እምበሪ፣ ብኣልማማ ደኣ ከምኡ ኣይበሃልን፣ ነውሪ እዩ እምበር ከኣኒ። ንኣብነት ሕጂ እዚ ናይ ብርጌድ ንሓመዱ ናይ ባይቶ ዝበሃል ሓደ መንእሰይ ኣብ ኣሜሪካ ዝቕመጥ ክዛረብ ሰምዖ ነይረ ነው። ብጣዕሚ ይገርመካ ክሳብ ክንደይ ሓያላት መንእሰያት ከም ዘለዉ ይረኣየካ። ግን እዚኦም ከም ሰባት እዚኣቶም ቦታ ክወሃቡ ኣይክእሉን እዩ። ምክንያቱ እቲ ስምዒታት ዘሎ ካልእ ስምዒት ስለ ዘሎ ማለት እዩ። ስለዚ ኣነ እንታይ ምበልኩ፣ ማዕለሽ ይቕሬታ ግበሩለይ፣ ንሕና ነቲ ቁስሊ ንጉዳእ እዮም። ነቲ ቁስሊ ንጉዳእ። ምክንያቱ ሲ እዛ ሓድነት ዶ ብሓንሳብ ንኹን ዶ ገድሚታት እዚኣ ሲ ነዊሕ ዝኸደት ነገር ቁም ነገር ክትገብር ዘይትኽእል ነገር እያ። ንኣብነት ሕጂ እዚኦም፣ እዚ ሕጂ ዝመፅእ ዘሎ ሃገር ልኡላውነት ዶ ልኡላውነትና ክደፍሩና ዶ ገድሚታት ገድሚታት ዝበሃል ዘሎ እዚ ናይ ታሽሚ እዚ ንዓይ ማለት ሲ እቲ ጠንቂ እንድሕር ዘየልገስካ እዚ ከምዚ ዓይነት እዚ ቀፃሊ እዩ፣ ኩሉ ግዜ ክቕፅል እዩ። ሎሚ ኩልና ብሓንሳብ ኮይንና ንኣብ እንድሕር ስዒርናዮ እቲ ጠንቂ ኣብ ዓድና ዘሎ እቲ ስርዓት ስለ ዝኾነ ፅባሕ ንጎ ምስ ሶማል ከባእሰና እዩ። ምስ ሶማል ከዓ ከምኡ ክንገብር ኢና ማለት እዩ። ድሕሪኡ ምስ ሱዳን ከባእሰና እዩ። ስለዚ እቲ ኣገባብ ሒዝናዮ ዘለና ቦታ ኣየብፅሓናን እዩ ኮይኑ እዩ ዝርድኣና ኣነ። ስለዚ ማዕለሽ ይቕረታ፣ ኣነ ፖለቲካ ኣይኮንኩ ዝዛረብ ዘለኹ፣ ስምዒተይ ስለ ዝዛረብ ዘለኹ እንድሕር ተጋግየ ኣለኹ ይቕሬታ ግበሩለይ። ግን እቲ ዘለናዮ ኩነታትና እዚ ኮይኑ እዩ ዝርድኣኒ ንዓይ። ክትእርሙን እንተደሊኹም ከዓኒ ክትእርሙን ትኽእሉ ኢኹም ማለት እዩ። የቐንየለይ። ወዲኤ ኣለኹ። شكرا ኡስታዝ መሓመድ ዓሊ። ምናልባት ነቲ ሓድነትና ከነረጋግፀሉ ካብ ዘይከኣልና ጠንቅታት ኢልካ ኢኻ ትገልፅ ዘለኻ። እታ ናይ ኣልማማ ግን ኣነ እውን ክውጃህካ ደሊ ነይረ። ፅቡቅ ጌርካ ንስኻ ኩሉ ክርስትያናይ ኣይኮነን ትበሃል። ነቶም ማዕለሽ ማዕለሽ ኣሚኖ ኣሚኖ፣ ኣነ እንታይ ድዩ መሲልካ፣ ማለት ኣነ ኤርትራዊ ወደባት እንተኮይኑ ንዓይ ዝርድኣኒ ማለት እዩ። ንኣብነት ኣነ ኣስላማይ እየ፣ ግን እቶም ብስጋ ስድራይ እቶም ክርስትያን ይበዝሑ። ናይ ስጋ ስድራይ ክርስትያን ይበዝሑ። ሕጂ ማለት እቲ ኣነ ፈልጥ እየ እቲ ኤርትራዊ ናይ ሓቂ ወደባት ኤርትራዊ ኮይኑ ሓደ ህዝቢ ማለት እዩ። መልእኽትካ ሰሚዕናዮ እንዲና፣ ግና በዘራርባኻ ሲ ክስታን ክትብል ከለኻ ንኩሉ ብኣልማማ ትገልፆ ዝመስል ነይሩ። ግን ደሓን መዓሾ እውን ብሕቶ ኣቕሪቡልካ ዔብ እዩ፣ ከምኡ እውን ኣይበሃልን ኢልካ። خلاص እዚኣ ነውሪ ነውሪ። يعطيك العافية. تفضل أستاذ ዘርኡ፣ መምህር ዘርኡ تفضل. ኦኬ፣ ስማዕ ዶ ኣለኹ ኣሚኖ? እወ እወ፣ ትስማዕ ኣለኻ መምህር። የቐንየለይ። ድንጉይ ኢለ ኣትየ ናብ እዚ ገዛ የሸግረኒ ኣሎ ኣሚኖ ሓወይ። ናብ ብናትካ እንተኣተኹ ብእንታሽሙ ኣየእትወንን ብዙም፣ ናብ ኣቡ ናስር እንተኸድኩ ብቐዳማይ ብኡ እትይኒ፣ ሕጂ ከዓ ብክልቲኡ ዋላ ብፌስቡክ ከእትወኒ ይከኣለን፣ ተመሊሰ ናባኻ ኣእትዩኒ ማለት እዩ። ሶ ይቕሬታ። ብዝኾነ ኣነ ፎከስ ክገብረሉ ዝደሊ ኩሉ ገዲፍና እዚ እቲ እዚ ተባሂልና እዚ ኮይንና እዚ ነይሩ፣ ገና ግምገማ ዘይተገብረሉ ኩሉ ግዜ ሕሉፍ ናይ ቃልሲ ታሪኽና ንገምግም እናተባህለ ብሓባር ኣይተኻእለን እንድዩ። ከምኡ ኢሉ ከዓ ክጓዓዝ እዩ። ግን ኣነ ከተኩረላ ዝደሊ ቀንዲ ኣርእስቲ እታ ናይ ልኡላውነት እያ። ብቐዳምነት ዮሃንስ እንታይ ኢሉ? ንዓይ ቀዳማይ ጸላኤ ኢሳያስ ኢሉ። ኩልና እቶም ንቃለስ ኣለና እንብል ቀዳማይ ጸላኢና ከነለሊ ግድን ይኸውን። I think እቶም ዝበዝሑ ኣብዚ ገዛ ጥራሕ ዘይኮነ ኣብ ገዛና ኣብ ንጋባእ እውን ኣብ ካሊእ እውን ቀዳማይ ጸላኢኦም ኢሳያስ ምዃኑ፣ ጸላኢ ህዝብና ኢሳያስ ምዃኑ ዝኣምኑ እዮም እየ ዝብል፣ ግን ኩሉ ከዓ ኣይኮነን። ስለዚ መበገሲ ቃልስና ክኸውን ዘለዎ ቀዳማይ ጸላኢና መን እዩ ኢልና ምንጻር እዩ። ኣነ ከዓ ከም ዮሃንስ ወይ ከዓ ንጋባእ እቲ ቀዳማይ ጸላኢ ኢሳያስ ኣፈወርቅን ጃንድኡን ድዮም ዝብሉ ባዕላቶም፣ ጃንድኡን ወይ ከዓ ሰኪዐቱን እዩ። እምበኣር ናብ ልኡላውነት ክመጽእ እንከለኹ ቅድሚ ብዙሕ ኣዋርሕ ኣብ ንጋባእ ልኡላውነት ዘይብሉ ህዝቢ ልኡላዊት ሃገር ክትህልዎ ትኽእል ዶ ኢልና ፈነወ ጌርና ነይርና። ሕጂ ናብታ እስማዒልን ባሻይን ክጠቅስ እየ ዝደሊ። ንሱ ከዓ እንታይ እዩ? እንታይ ማለት እዩ ልኡላውነት? ናይ መን ልኡላውነት? ብኸመይ ዝግለጽ ልኡላውነት ኢልና ክንሪኦ ይግባኣና በሃላይ እየ። ልኡላውነት ሓርነት ህዝቢ። እቲ ህዝቢ ሓራ እንተዘይኮይኑ ልኡላዊት ሃገር ዶባት ዘለዋ ብዓለም ዝተፈልጠላ ስለ ዝኾነት ንረብሓ ናይቲ ህዝቢ ስለ ዘይትውዕል ልኡላውነታ ንረብሑ ይኮነን። ምክንያቱ ልኡላውነቱ ዝተገፈፈ ህዝቢ ስለ ዘሎ። ሃገር ክንብል እንከለና ከዓ ህዝቢ ማለትና እዩ። እንተዘየሎ መሬት ክንብል ኣለና። ስለዚ ሃገረ ኤርትራ ክንብል እንከለና ህዝቢ ኤርትራ ማለትና። ስለዚ ህዝቢ ኤርትራ ልኡላውነቱ ተገፊፉ ዝነብር ዘሎ ህዝቢ እዩ። ብትምህርቲ ከይምዕብል ተዓፊኑ ትሕቲ ኩሉ ዓለም ተሪፉ ዘሎ መንእሰይ፣ ብሰንኪ እዚ ከዓ ዝበታተን ዘሎ፣ እዛ መሬት እዚኣ ንዓይ ኣይኮነትን ኢሉ እዩ ዝበታተን ዘሎ። ብዕሽነትን ብሓይልን ኣብ ዓመት ዓመት ነቶም ዝሞቱ ተኪኦም ዝሞቱ ኣብ ሳዋ ዝስርሑ ህፃናት ልኡላውነት የብሎምን። ንኢሳያስን ጉጅሊኡን ኣብ ስልጣን ንምንባር ጥራሕ ዝኸይድ። ንዚ ከከም ዝተሰማዓና ክንገልጾ ኣይንኽእልን ኢና። ንልኡላውነት ይስምዓኒ ኢልና ክንገልጾ ኣይንኽእልን ኢና። Either scientifically and politically ክንሪኦ ክንክእል ኣለና፣ ወይ ከዓ ከምዚ ይስምዓኒ ብምባል ክንገልጾ ኣይንኽእል ኢና። በብዝስምዓና ማለት እየ። እሞ ኤርትራ ንኢሳያስ መሰጋገሪ ናብ ስልጣን ኢትዮጵያ እያ። ብትብዓት ኤርትራ ንኢሳያስ መሰጋገሪት ስልጣን ናብ ኢትዮጵያ እያ። ስለዚ እቲ ህዝቢ ተዓፊኑ ዘሎ፣ ስለዚ ህዝቢ ምስ ብዙሕ ኢንዱስትሪኣ ተረኪብዋ፣ ምስ you name it, everything፣ ምስ ዝለዓለ at least ሓደ ዩኒቨርሲቲ። ኣብ ኤርትራ ሓንቲ ዩኒቨርሲቲ ነይራ፣ ኣብ ኣዲስ ኣበባ ሓንቲ ዩኒቨርሲቲ ነይራ። ተረፈ ኮሌጅስ እዩ። ኤርትራውን ኮሌጅስ ነይርዋ፣ ከም Point Four, whatever, Teachers Training Institute፣ ርእሱ ዝኸኣለ ኮሌጅስ እውን ነይሩ። Practically ናብ 40 ዝኣክል ካብኡ እንተዘይበዝሑ ዩኒቨርሲቲስ ኣብ ግዜ ኢህወደግ ክስራሕ እንከሎ፣ ኤርትራ እታ ሓንቲ ዝነበረታ ጠፊኣ። እቶም ተምሃሮ ሪቮልት ዝገበሩ ከዓ ኣብ ገልዓሎ ተወሲዶም ኣብ ምድረ በዳ ክእሰሩን ክሳቀዩን ተገይሩ። ካብኦም ዝወፁ ከዓ ኣብዚ ምሳና ኣሎ። ኢሳያስ ካብ ዝጅምር ኣትሒዙ ሕልሙ ኢትዮጵያ እዩ። ፈቲና ጸሊእና ብብዙሕ ፕሮሲጀርስ መስርሓት ዝመፀ እዩ። ከዓ እዚ መራሕቱ ሕጂ ካብቶም ኣብ ደገ ወፂኦም ዘለዉ ዝምስክርዎ እዩ። ኣብ ቃልሲ እንከሎ እንታይ ኢልዎም፣ ድሕሪ ሃገራዊ ነፀነት ከ እንታይ ኢልዎም? ባዕሉ ኣብቲ ጥዑይ ዝነበረሉ ግዜ ምስ ኢህወደግ ኣብ መቐለ ኮይኑ እንታይ ኢሉ? እዚ ዶብ እዚ ከም ቁም ነገር ኣብ ዘይቁፀረሉ ደረጃ በፂሑ ኣሎ ኢሉ። ገና እግሪ ዘይተኸለት እንከላ እንታይ ደኣ ኣባኢስዎ ምስ ወያኔ ኣብዚ ደረጃ እዚ እንተ ደኣ ተባፂሖም ስለምንታይ እዩ ምስ ወያኔ ተባኢሱ? መን ሓደ ንሕና ዘይንፈልጦ ስምምዕ ስለ ዝኸሓደ እዩ ዝብል ሕቶ ከነልዕል ይግባአና። ካብኡ ነቒልና ስለምንታይ እዩ ንወያኔ ከጥፍእ ኩሉ ግዜ ዝቃለስ? ከምቲ ንሱ ዝብለና ወያኔ ዓባይ ትግራይ ክትሰርሕ ዶ እንታይ ዶ ድዩ? ወይስ ወያኔ እንከላ ናይ ኢትዮጵያ ስልጣን ክሕዝ ኣይክእልን እየ እዩ? እቲ ካልኣይ እዩ እቲ መልሱ። ምክንያቱ ኣብይ ምስ ፀውዖ ኦሮማይ ወያኔ ኢሉ ንወያኔን ንህዝቢ ትግራይን ከጥፍእ ከይዱ። ከምቲ ሓዲኦም ዝጠቐሶ ከዓ እንታይ ኢሉ ናብኡ ከይዱ? እዚ ንሓድነት ህዝብታት ኢትዮጵያን ኤርትራን ዘይፈልጥ ክልተ እዮም ዝብል ታሪክ ዘይፈልጥ እዩ ኢሉ። ብዙሕ ኢሉና ማለት እዩ። ሕሉፍ ሓሊፉ ስልጣን ንኢትዮጵያ ሂብዋ። ንስኻ ኢኻ ትመርሓና ኢልዎ ንኣብይ፣ which means ኣብይ እንተዘየለ ካሊእ እውን ማለት እዩ። ግን እቲ ቀንዲ ዕላማ ንሱ ንምምራሕ እዩ። ቀጻሊ ብኣምሓራዊት ኢትዮጵያ ኣቢሉ ንኣብይ ሽግር ዝፈጥረሉ ስለምንታይ እዩ? ስለምንታይ እዮም ናትና ዝብልዎ? ስለምንታይ እዮም በዓል ኣንዳርጋቸው ጽጌ ኣብኡ ተዓቒቦም ጸኒሖም? ኣዳልዮም እንደገና ንኣብይ ኮንቪንስ ገይሮም ኣተባቢዖም ኣምጺኦሞ። ሕጂ ኸ እንታይ ይብሉ? እዚ ንኢትዮጵያ ክሕውሳ ደልዩ ኢልካ ዘይምቕባሉ ወይ ከዓ ምቁጣዕ ኣነ ካብ ዕሽነት ሓሊፉ ካሊእ ዝብሎ የለን። ወይ ከዓ ምክልኻል ንኢሳያስ እዩ። መደምደምታ ግበረላ። ስለዝኾነ ያ፣ ስለዝኾነ ስለምንታይ ከያ፣ ኖ፣ ቁሩብ ንድሕሪት ክምለስ። ስለምንታይ ኣሜሪካን ሰዓብታን ንጀብሃ ቴሮሪስት ኢሎም ካቴጎራይዝ ገይሮማ? እዚ ክንሪኦ ዝግብኣና እዩ። ኣብቲ እዋን እቲ እንታይ ዕላማ ስለ ዝነበሮም እዩ? ንእስራኤል ኣብ ሚድል ኢስት ኣንከር ክሰርሑ እንከለዉ፣ ንኢትዮጵያ ከዓ ኣብ ቀርኒ ኣፍሪቃ ኣንከር ይሰርሑ ስለ ዝነበሩ፣ እዚ ውድብ ነቒሉ ዘሎ ንምሉእ ናጽነት መተካእታ የብሉን ኢሉ ዝተበገሰ ስለ ዝኾነ፣ ብኡ እንተ ደኣ ናጻ ወጽያ ካባና ክትወጽእ ትኽእል እያ። ብኡ ኣቢሉ ከዓ ቀይሕ ባሕሪ ናይ ዓረብ ቀላይ ኮይኑ ክተርፍ እዩ ካብ ምባል እዮም ከጥፍእዋ ተበጊሶም። ኢሳያስ መሳርሒ ናይዚ ኮይኑ ይመጽእ። ስለ ዝኾነ እቲ ልኡላውነት ተመሊሰ ክሪኦ፣ ልኡላውነትና ገፊፉ ዘሎ ኢሳያስ እዩ። ህዝብና ልኡላውነት እንተዘየልይዎ ልኡላዊት መሬት ክትህልዎ ኣይትኽእልን እያ። ምኽንያቱ ንሱ ስለ ዝኾነ እታ ሃገር። የቐንየለይ። Thank you። ጽቡቅ ጌርካ ደምዲምካ ኣብ መጨረሻ። Thank you። ኦኬ፣ እስኪ ተፍቂድኩምለይ መንግስተኣብ እስማዒል ንመንሽሙ ዕድል ክቦ ኡስታዝ እድሪስ፣ ንመጀመርያ ግዜ ስለ ዝኾነ። ኡስታዝ ኣዱሊስ። ኡስታዝ እድሪስ። السلام عليكم، مساء الخير أولا. هلا، مساء النور. ከመይ ኣምሲኹም? أنا ما حأتكلم في مواضيع بتاع السيادة، لكن حأتكلم في حاجة اللي هي تعني الدولة يعني، ومصطلح الدولة أصلا، يعني الإنسان لما يفكر في مفهوم الدولة، الدولة هي مجموعة من الأفراد يمارسون نشاطهم في أي إقليم له حدوده ويخضعون لنظام سياسي معين. النظام السياسي هذا يكون متفق عليه، يكون ديمقراطي، يكون دكتاتوري، أيا كان تسميته. فبينما يتولون شؤون الدولة وهم اللي يشرفوا في شؤون النشاط السياسي والنشاط الاقتصادي والاجتماعي، وهذه الأشياء كلها يعني لما يكون فيها كدولة تقود المجتمع نحو هذا المفهوم، يكون فيها ازدهار نوعا ما، ويكون فيها مستوى حياة الفرد، والأنظمة تختلف يعني في الدول، لكن هي معيار الدولة دي يعني هو هذا. فأي دولة مهما كانت دكتاتوريتها، مهما كان الاضطهاد لشعبها، ما ممكن تهدم دولة لنفسها يعني. بمعنى يعني الحكومة ما ممكن تدمر المجتمع، ما ممكن تدمر البنية التحتية، ما ممكن تدمر الاقتصاد، فإلا تكون دولة فاسدة. وهذا ينطبق على النظام اللي موجود في إريتريا، لأنه إريتريا في عهد هيلي سلاسي كان فيها مصانع، نحن كنا صغار يعني، براتوري، وعندك بتاعة القطن، وعندك بتاع الملابس اللي جاكات، عند أنا كان يسموه، وكان في سمنت فاكتور، وكان في يعني كان في شركات إنشائية في داخل إريتريا. اليوم إريتريا لا تملك حتى مصنع، يعني ما في شيء. يعني حتى إسياس بنفسه بيقول أبيلا ባጽዕ ልኡልቲ مش عارف إيش، يترجق، يعني واحد يسخر من شعبه. فحاجة اسمها دولة ما موجودة في إريتريا. في نظام إرهابي قمعي فاشل، في نظام دكتاتوري. الدكتاتورية ذاته كويسة يعني، يعني الدكتاتورية في العالم أنتجت دول. النظام في روسيا كان نظام قمعي، قريب 2 مليون أبادهم يعني. ولكن لو شفنا ستالين صنع دولة نووية اليوم لها شأن في العالم، يعني في العالم بتاعت أسلحة وكده يعني. في دكتاتوريين كبار يعني طلعوا. الصين كان فيها دكتاتوري، أصبحت دولة عظمى. فالدولة ما موجودة في إريتريا. في حكم، نتفق أنه في حكم، بصرف النظر عن الحكم هذا شنو هو شأنه، في حكم بوليسي، في حكم حرامي موجود قاعد يحكم إريتريا. اتسلق النضال الإريتري، سرق وسرق، ومجموعة اللي حاكمة أغلبيتها مجموعة إثيوبية هي. يعني حتى 18 نفر اللي موجودين حاليا في الوزارة الجديدة اللي جابهم، فيهم أربعة مسلمين وأربعة مسيحيين إريتريين، ثمانية أنفار. ال10 أنفار كلهم تقارون، ما عندهم أي انتماء في إريتريا على حسب الشيء المكتوب في الإنترنت والإثيوبيين اللي يقولوا عليه، من إسياس إلى وزير الاقتصاد، وزير المعادن، وزير المالية، مستشار الرئيس. مش يعني أنتوا تعرفوها ممكن أكثر مني، لكن أنا لما بحثت أساميهم الناس ديل وسألت عليهم، ثمانية أنفار الإريتريين اللي موجودين هم، وهم يعني مغلوبين على أمرهم. هذه الناحية. السيادة لما نقول صح زي ما قال الأخ تادسي، ما نختلف كلنا. السيادة هي دولة ذات الحدود، ذات الأقاليم المعترف بها دوليا، لها وطنها معترف بهم في الأطر الدولي، لها علمها، لها جيشها، لها شعارها، لها سمعتها، هذه لها علاقات دولية. هذه اللي تسيطر عليها على الرقعة الجغرافية، هذه السيادة هي. فبالتالي في هذه معالم المجتمع السياسي يكون ولا غير سياسي، أي إنسان بدائي في الحياة بيعرفها يعني. النقطة الثانية نجي في النظام اللي موجود في إريتريا. قبل ما أتكلم في النظام، أنا عايز أفوت ثلاثة نقاط اللي اتكلم فيها الأخ تادسي والأخ الكبير اللي اختلف معاه في، ممكن أنا أشوف الخلاف اللي موجود هو خلاف تربوي. يعني إحنا تربينا في إريتريا في مدارس متعددة. حتى قوات التحرير الشعبية اللي خلق الجبهة الشعبية المرحوم عثمان صالح سبي، اندا سبي كان يقولوا له تنظيم بالكامل، يعني كان يسمى اندا سبي. واندا هي بالتجرينيا هي عشيرة يعني، وكان يسموه تنظيم عشيرة. جنود بتاع جبهة تحرير إريتريا لما يغنوا ناس الجبهة الشعبية كان يقولوا لهم ተጋዳላይ ዓማ ተወልባሊ ዘይቲ ሕና ተሪፎም ክኾኑ ሰበይቲ። هذه الكلمات هذه ما كان يقولها تنظيم، لكن الشعارات كانت تنطق. جنود جبهة تحرير إريتريا للجبهة الشعبية كان يقولوا لهم ተጋዳላይ كذا، مش عارف، ኢሳያስ ኣፈወርቂ ሰዓቶም ዘይትህቦም ነዞም ተጋደልቲ። في شعارات كثيرة الناس كانت تطلقها للبعض يعني. ولذلك أنه نحن ما نمشي في متاهات بتاعت اللي كانت تغلق في فترة النضال. الجندي بتاع الجبهة الشعبية من أشجع الجنود في أفريقيا وضحى. جندي جبهة تحرير إريتريا ضحى وخلق الثورة. وحاجة الوحيدة اللي ممكن نحن نستشهد بها، وأنا ما كنت جبهجي ولا كنت جبهة شعبية، اللي نستشهد بها جبهة تحرير إريتريا وحدة الشعب الإريتري. هذه حقيقة تاريخية هي. الشعب الإريتري قبل جبهة تحرير إريتريا كان شعب مسيحي ومسلم، وحتى لما دخلنا الاتحاد الفدرالي دخلنا نحن مسلمين تحت اللغة العربية، والمسيحيين دخلوا تحت اللغة التجرينية وعملوا جريدة اسمها جريدة وحدة. وإلى أن جو ناس منجستو كانت الجريدة هذه تصدر باتجاه بالتجرينيا وباتجاه الثاني بالعربي. فلذلك أما لما طلعت جبهة تحرير إريتريا، رغم المآساة اللي صارت على المسلمين من قبل بعض المسيحيين اللي هم الكومانديس ونتش ألباش اللي كانوا حاملين السلاح في الأقاليم، لكن الجبهة رأت أنه هذه فترة الاستعمار ويجب طويها. ويجب المجتمع أن يكون تحت راية جبهة تحرير إريتريا. ما في حاجة اسمها مسيحي مسلم، نحن مجتمع واحد، والناس تقبلت لبعضها البعض، والمجتمع ناضل. المسيحي تزوج مسلمة، والمسلم تزوج مسيحية، وأصبح إريتريا وتحرير وبناء دولة ديمقراطية يتساوى فيها المجتمع. وعملت جبهة تحرير إريتريا تكريس للنظام اللي كان في عهد الفدرالي، اللي هو أنه المسلمين والمسيحيين عشان يشعروا أنه هم أخوة. في الدستور بتاع جبهة تحرير إريتريا اللغة العربية والتجرينية لغة رسمية للمجتمع الإريتري. هذه لأول مرة أنه المجتمع الإريتري يشعر تحت هذه التربية أنه هو شعب واحد، وضحينا مع بعض بصرف النظر عن أخطاء اللي مارستها قيادة جبهة تحرير إريتريا وفتتت المجتمع، نصه بالسجون ونصه بإقصاء ونصه حصلت مظالم كثيرة في داخل الجبهة يجب أن نعترف بها. ربطوا أبناء سمهر ومسيحيين أبناء مرتفعات كفالول قتلوا ومش عارف إيش، يعني حصلت إخفاقات غير عادية من قيادة جبهة تحرير إريتريا، ونتيجتها الجبهة مش جبهة شعبية ومش ويانة تجراي. لو كان الجيش الإثيوبي وتجراي والجبهة الشعبية ما كان حيدخلوها، القيادة هي اللي سحبت جيش التحرير ودخلته الأراضي السودانية. فالإخفاقات هذه ما خلت الناس على أساس أنه تجي وتنفصل من بعضها البعض كمجتمع مسيحي ومسلم، بالعكس يعني الناس ناضلت مع بعض. فحتى يعني التنظيمات انتهت، برضو الجبهة الشعبية كمسلمين وكمسيحيين ما حاربوا، حاربوا كلهم كأبناء وطن واحد. فالطائفية مارستها قيادات اللي كانت فوق، ولكن العنصر العادي في النضال يجب أن لا نشوه بعضنا البعض. النضال حصل إخفاقات وتسللت فيه جماعة انتهازية ووصلت للسلطة، وكيف تحمي نفسها عرفت. سياس ذكي، هو أذكى شخص كان في إريتريا وفي الثورة الإريترية. أنا تابعت يعني واحد فرنسي كاتب على إسياس من ما كان في جبهة تحرير إريتريا، الرجل هذا برز كعنصر في ناس وراه تقوده، في ناس وراه تقوده أكبر من إمكانيته. من ضمن بعض الأخوة بيقول لما جيناه في الصومال وهو سكران، يعني كان بيقولوا له: "يا أخي اتخذ قرار كده، أنت بعلم فلتو يدفهم"، قال يعني خليهم يضيعوا. ده إنسان مش عادي يعني. وأتخلص من الناس اللي أخاف منهم، أتخلص. ود فلانسا، إبراهيم عافا، برهي سعدة، يعني عناصر كثيرة تخلص منها اللي كان يخوف منها يعني. فلما عايز حربطها أنا، فدي تاريخنا هو. نجي للتاريخ الحالي، نجي نقيم المعارضة. أنا والله أكون معاكم صريح، المعارضة كلها فاشلة. هي شوية كان في أمل لو كان لقى ناس تقوده هو برقيد نحمدو. إشكالية بتاع برقيد نحمدو، نفس الناس اللي صنعت في الثورة ثورة مضادة استلمتهم وقالوا: "يا أخي، أبي زل هجريزي، نحن كو مس إسلام كوينا نبصحو بوتا يبلنان." أنا كنت عضو بتاع برقيد نحمدو لما نتأسس في هولندا، كنت أحد إدارات بتاعه، وعملوني مسؤول في بلجيكا وألمانيا وبعد يعني كذا يعني. فانسحبنا منهم نفس معركة تجراي دي، أصبحنا مسلمين ومسيحيين. وبعدين المسألة بقت أنه الناس اللي كانوا يأيدوا تجراي في المعركة دي بالذات أدانوا جيش بتاع الدولة الإريترية. نحن قلنا لهم: "يا أخواننا، خلي يدينوا تجراي، خلي يقولوا جنوسايد تجراي. نحن كإريتريين يجب أن لا نقول جنوسايد، لأنه الجنوسايد اللي ارتكب فينا نحن من ما اتولدنا ما في حد قال لنا أنتم مورس عليكم جنوسايد." إثيوبيا أبادتنا نحن، قرى أبادت، حرقيقو، زولا، امبيرمي، شعب، قدقد، علي إبراهيم، مش عارف، يعني إبادة كاملة بالدبابات. ما في حد واحد قال يا أخوانا إثيوبيا دي نسألها عن إبادة اللي مورست فينا. إلى اليوم لا مسلم ولا مسيحي، إلى اليوم ما في حد قال يا أخوانا كدي يعني نتصل بهيئة الأمم المتحدة، منظمة الوحدة الأفريقية، نطالب بحقوقنا. ما في. مجرد ما ضرب الشعب التجراي، والله أنا شخصيا ضد الضرب شعب التجراي، لأنه شعب بريء مسكين، يعني دفع فاتورة زي ما نحن دفعنا. هذا حتى قضايا الإنسانية، يكون مسيحي يكون مسلم، إنسان مؤمن يجي واحد يقتل في بيته، هذا كلام يعني شيء مشين هو. لكن أنا قاعد أتكلم في شنو؟ أول ما حصلت الموضوع هذا، المجتمع الإريتري انفصل. نفس الاعتقادات السابقة، زي ما قلت أنا في الثورة اللي بدأوها ناس معينين، بدأت في هذه الحرب. وبالتالي ناس بقت يعني تقول أدينوا الجيش وقالوا جينوسايد. أنت كإريتري إذا كان تقول إريتري عملت جينوسايد، مال التجراوي إيش يقول يعني؟ فلذلك نحن هنا حصل فينا انفصال. انفصال. طيب، إدريس، يا ريت لو تختم لأن أوكي، أوكي حبيبي، أنا بختصرها. ولذلك أنه نحن لما نعادي إسياس ما ممكن نحن ندين بلد بأكمله. إسياس هو ونظامه نظام، نحن كلنا يعني مسيحيين ومسلمين كلنا في السجون موجودين. إيش نعمل عشان نقول نحن معارضة فشلت، ما قدرنا نعمل شيء في المعارضة؟ أنا أقول لكم بس تجربة بسيطة في الشهر هذا اللي حصلت. نحن يعني رغم أنه ما كنت أتمنى أقولها، لكن كنا ماشيين في النظام الانتخاب الفرد اللي قالوا وجابوه الأخوة اللي كانوا في كفوت مؤدزتي يعني، وبعدين نزلنا في نظام بتاع سلطة أكال وكذا، ومارسنا حاجات كثيرة. في النهاية لما جينا في قرارات، عايزين نتخذ قرارات مستقبلية، اختلفنا في القرارات، وفي مجموعة مشت عملت قرارات، والقرارات اللي اختلفنا فيها فضلت، وفي مجموعة نحن طلعنا من القصة بلا، يعني زي ما تقول شو اسمه يعني. إذن المعارضة ما مؤهلة إلى الآن، ما مؤهلة على أساس أنه توحد نفسها وتنقذ إريتريا من ما هي فيه. فشلنا نحن. شكرا. يجب أن نعترف أنه نحن فشلنا، واللي يعترف بفشله يبحث عن كيف يجي النجاح. زي ما كان يقول يعني الأخ كحساي، الناس تمشي تدور على حل لنفسها يعني. أما كده في كل يوم نجي ونتكلم ونمشي في البيوت، هذا ما يخليك إسياس، نحن ذات ما يشربنا مويه. شكرا، شكرا أستاذ إدريس. وشكرا يعني. شكرا يا سلام. ኦኬ፣ ንዝመጽእ ዘሎ ሰሙን በርዱ ኣገዳሲ ኣርእስቲ ሒዝናልኩም ክንቀርብ ኢና። ሓድሽ ጋሻ፣ ንሱ ከዓኒ ጽምዶ ዕላማታትን ስክፍታታትን ብዝብል፣ ጋሻና ኡስታዝ ሱሌይማን ኣደም ሑሴን ክኸውን እዩ። ልክዕ ከም ትፈልጥዎ እዚ ገዛ እዚ ንኩሉ ኤርትራዊ ርእይቶታት፣ ዝተፈላለየ ዓይነት ርእይቶታት ዘለዎም ከነአንግድ ንፈቱ ኢና። እዚ ብዛዕባ ጽምዶ፣ ነዚ ጽምዶ ኢልና ኩሉ ግዜ ንዛረበሉ ነገራት ከዓኒ ካብቶም ንጽምዶ ዝድግፉ ኮይኑ ዘሎ ዕላማታት ናይቲ ጽምዶ እንታይ ምዃኑን እንታይ ዓይነት ስክፍታታት ከዓ ይፈጥር ኣብዚ ክዛረብ እዩ ማለት እዩ። ዝመጽእ ዘሎ ጅምዓት ዕለት 12 سبتمبر. إن شاء الله الأسبوع الجاي حيكون عندنا ضيف الأستاذ سليمان آدم حسين، والعنوان حيكون صمدو بين الأهداف والمخاوف. فأكيد الموضوع هذا مهم جدا. احنا كحوار لوعي المشترك بننوع، يعني بنجيب آراء مختلفة، ناس مختلفين، وإن شاء الله تكونوا حاضرين وتنضموا إلينا إلى هذه الأمسية إن شاء الله. ኦኬ፣ ካብዚ ቀፂለ ኣሚኖ፣ መዘኻኸሪ 4 ሰዓት ጌርና ኣለና። ድሕሪ እዚኦም ዶ ናብ ደርገሻ ንእቶ? ኣነ ንመንግስተኣብ ኣስመሮምን እስማዒልን ዕድል ክቦም እየ ኣብዚ ናይ ላይቭ። ብድሕሪኡ ግን ኣብቲ ናይ ደርደሻ ክንቅፅል፣ ምክንያቱ ገርም። ነዊሕ ከድና ኣለና። ኡስታዝ መንግስተኣብ ኣስመሮም ትፈደል። ኦኬ፣ ቴንክ ዩ ኣሚኖ። ኣነ እውን ኣብቲ ናይ ልኡላውነት መጀመርያ ኮሜንት ክገብር ደልየ ማለት እዩ። ከምዚ መሓመድ ዓሊ ክብሎ ዝጸንሐ፣ ጉዳይ ልኡላውነት ሲ ምስ ምምስራት ናይ መንግስታት ስቴትስ ወይ ሃገር ክቆማ ምስ ጀመራ ዝመጸ ጉዳይ እዩ ማለት እዩ። መጀመርያ ከዓ ኣብዘን ምዕራባውያን ሃገራት ኣብ 1800ን ገለን ኣቢሉ እዩ ማለት እዩ። ክምስረታ ከለዋ ሽዑ እታ ስቴት ክትቀውም ከላ እታ ስቴት ሓደ ህዝቢ ዘለዋ ክትከውን ኣለዋ። ካልኣይ ንጹር ዶባት ወይ ቴሪቶሪ ክህልዋ ኣለዎ። ሳልሳይ ዘመሓድር ኣካል ክህሉ ኣለዎ። ራብዓይ ከዓ ሶቨረኒቲ፣ እታ ራብዐይቲ እያ ሶቨረኒቲ። እዚአን ዘማልአት ሃገር እያ ትበሃል፣ ከም ሃገር እፍለጠላ ኢለን ማለት እዩ። ከም ሃገር ዝፈልጥ ከዓ መን እዩ? ወይ ከዓ ናይ ሶቨረኒቲ ምስክርነት ዝህብ ከዓ ኣህጉራዊ ትካል ሽዑ ሊግ ኦፍ ኔሽንስ ነይሩ። ጽንሕ ኢሉ ከዓ ምስ ምዕባሌ ከዓ ዩናይትድ ኔሽንስ መጺኡ ማለት እዩ። ስለዚ ኣብ ኤርትራ እንድሕር መጺና ሕጂ ኤርትራ ሃገር እያ፣ መንግስቲ ኣለዋ፣ ንጹር ዶብ ኣለዋ፣ ህዝቢ ኣለዋ። ሶቨረኒቲ ከዓ ኣህጉራዊ ማሕበረሰብ ዝኣመነላ፣ ዩናይትድ ኔሽንስ ዝኣመነላ ሃገር እያ ማለት እዩ። ኣብ ርእሲኡ እቲ ንሕና ብሓይልና ነፃነትና ምውፃእና ብሬፈረንዱም ኣቢልና ከዓ ህዝቢ ኤርትራ ልኡላውነቱ ከም ዘረጋገፀ ከዓ ነብሎ ነገር እዩ ማለት እዩ። ስለዚ ልኡላውነት ናይ ኤርትራ ኣነ ምስ ዲሞክራሲያ ናይ ህዝቢ ዶ ናይ ገለ ዶ ኣይኣሳስሮን እየ። ኤርትራ ልኡላዊት እየ ዝብል ከምቲ ኣንቲ ወይ ዳዊት ይመስለኒ ዝበሎ። ናይ ህዝቢ ልኡላውነት እንድሕር ኮይኑ ምስ ዲሞክራሲያ እዩ ዝመፅእ። ህዝቢ ልኡላውነት ዘረጋግፅ መሰሉ ምስ ዝሕሎ፣ መራሕቱ ባዕሉ ክመርፅ ምስ ዝጅምር፣ ንዕኡ ዝኸውን መመሓደሪ ሕግታት ክገብር ምስ ዝጅምር፣ እዚ ልኡላውነት ናይ ህዝቢ ኣለዎ ንብል ማለት እዩ። ስለዚ ኣብተን ዲሞክራሲያውያን ሃገራት ልኡላውነት ናይ ህዝቢ ኣሎ፣ ኣብቲ ዲሞክራሲያውያን ዘይኮና ሃገራት ከዓ ልኡላውነት ናይ ህዝቢ የለን ማለት እዩ። ቃለስቲ ህዝቢ ልኡላውነቱ ከረጋግፅ ማለት እዩ። ስለዚ ኤርትራ ልኡላዊት እያ። ዘይዲሞክራሲያውያን ሃገራት ከዓ ኩለን፣ ስዑድያ ውሰድ፣ ኣማራት ውሰድ፣ ዋላ ኣብ ኣፍሪቃ ከድካ ኩለን ዘን ሃገራት ኣፍሪቃ ውሰድ፣ ዲሞክራሲያ ዘይብለን ልኡላውያን ሃገራት እየን። ኤርትራ ከዓ ልክዕ ከምአን ልኡላዊት እያ ማለት እዩ። ኢሳያስ እንድሕር ወሲድና፣ ኢሳያስ ንልኡላውነት ናይ ኤርትራ ሴኩሪቲ ስሬት እዩ። ምክንያቱ ነቲ ህዝቢ ይብትኖ፣ ከይእከብ ይገብሮ፣ የጥምዮ፣ ንስደት የብሎ፣ ኣብ ውግእ ይኣቱ ምስ ጎረባብቲ። ስለዚ ነቲ ልኡላውነትና ናብ ሓደጋ ከውድቆ ዝኽእል ስርዓት ወይ ከዓ ባእታ እዩ ክንብል ንኽእል ኢና። እታ ኤርትራ ግን ልኡላዊት ሃገር ምዃና ክንኣምን ኣለና። ኣብዚ ምድብላቕ ዝረኣኹ ኮይኑ ተሰሚዑኒ። ኣነ እውን ኤርትራ ልኡላዊት እያ፣ ግን እቲ መራሒኣ ከዓ ወይ ከዓ እቲ ዘሎ ስርዓት ግን ስሬት እዩ ነቲ ልኡላውነታ። ኣብ ናይ ውግእ ናይ ኢትዮጵያ፣ ንወራር ንኢትዮጵያ ኣትዩ፣ ሕጂ እውን ምስቶም ናይ ኢትዮጵያ ገለ ሓይልታት ኮይኑ ንኻልኣይ ውግእ ንምእታው ፈትን ኣሎ። ምስ ሱዳን ተዋጊኡ። ስለዚ ነቲ ልኡላውነትና ነታ ሃገርና ናብ ሓደጋ ዘእቱ ስርዓት እዩ ክንብሎ ንኽእል ኢና ባህላያ ማለት እዩ። ካልኣይ እታ ናይ ዮሃንስ ስብሃቱ ዝሃባ ርእይቶ፣ ህዝቢ ኤምፓወርድ ክኸውን ኣለዎ። ንዑ ኢና ህዝቢ ኤምፓወር ክንገብር ዘለና እምበር ውድባት ሕጂ ክንሰርሕ ኢልና ላዕልን ታሕትን ገለን ክንብል ኣየድልየናን እያ ትብል መግለፂት እዚኣ እውን ኣይሰማማዓላን እየ ኣነ። ምክንያቱ ህዝቢ ኤምፓወርድ ዝኸውን እንድሕር ተወዲቡ ተቓሊሱ እዩ ማለት እዩ። እምበር ኣብ ትሕቲ ዲክታቶር ኮይኑስ፣ ኣብ ትሕቲ ዲክታቶር ኮይኑስ ንኸይውደብ፣ ንኸይጥርነፍ፣ ንኸየብል እናተረግፀ፣ እናተሃርመ፣ እናተጨቆነ ዘለኣለም ክነብር ኣይኽእልን እዩ። ስለዚ ክውደብ ኣለዎ። እንተ ብምስጢር ድዩ፣ እንተ ብገለ ድዩ፣ እናተወደበ እናበለ ነዚ ስርዓት እዚ ከውድቆ ኣለዎ ማለት እዩ። እቲ ደገ ዘሎ ከዓ፣ ካብቲ ቁፅፅር ናይቲ ስርዓት ወፃኢ ዘሎ ከዓ ብደገ ኮይኑ ተወዲቡ ክቃለስ ኣለዎ። ንሱ ዝያዳ ዕድል ኣለዎ ሕጂ ከቃልሕ ነቲ ጭቆና ናይቲ ህዝቢ ማለት እዩ። ካብ ደገ ኮይኑ። እቲ ለውጢ ግን ካብ ውሽጢ እዩ ዝመፅእ፣ ልክዕ ካብ ውሽጢ እዩ ክመፅእ። ከይዱ ከይዱ እቲ ህዝቢ ክለዓዓል ኣለዎ፣ ንሱ እዩ ለውጢ ዘምፅእ። ስለዚ እዚ ክልቲኡ ተኣሳሲሩ ዝኸይድ ደኣ እምበር ውድባት ኣየድልያን እየን፣ ምውዳብ ኣየድልን እዩ ወዘተ ዝብል ኣበሃህላ ነቲ ቃልሲ ንቕድሚት ዝደፍእ ኮይኑ ኣይስምዓንን እዩ። ሰብ ክውደብ፣ ክጥርነፍ፣ ተጠርኒፉ ከዓ ኣንፃር ምልካዊ ስርዓት ክቃለስ፣ ኣብ ደገ ዘሎ ድዩ ኣብ ውሽጢ ዘሎ ድዩ ክቃለስ ምትብባዕ የድሊ ማለት እዩ። ስለዚ እዚ ካልኣይ ነጥቢ ማለት እዩ። ሳልሳይ እቲ ናይ መንሽሙ ኣብኡ ከሎ እቲ ናይ መሓመድ ዓሊ ዋላ ባዕሉ እውን ኣምፅእዎ እዩ እምበር፣ እቲ ጀነራላይዜሽን ጌጋ እዩ። እስላም ከምዚኦም፣ ክርስትያን ከምዚኦም ኢልካ ጀነራላይዝ ጌርካ ምዝርራብ ጌጋ እዩ። ካብ እስላም ይኹን ዋላ ካብ ክርስትያን ይኹን ጉጉያት ኣለዉ፣ ቁኑዓት ከኣ ኣለዉ ማለት እዩ። ስለዚ ከምኡ ጌርና ጀነራላይዝ እንድሕር ጌርናዮ እቲ ፍልልያትና ይዓቢ እምበር ኣይጎድልን እዩ ማለት እዩ። ካልእ እንታይ ክብል ሓሲበ ነበርኩ? ጠፊኣትኒ ኣላ ራብዐይቲ ነጥቢ ኣብቲ ነይራ። ደርደሻ ትዝክራ ኢኻ ደሓን መንግስተ። ኦኬ፣ ላላ፣ ሽዑ ድቅስ ክኸውን እየ ግን፣ ኦኬ፣ ወዲኤ ኣለኹ። እዚኤን እየን እተን ኣነ ኣገደስቲ ነጥቢ እየን። ክገብረለን እንድሕር ዘኪረያ ከዓ ክመፅእ እየ ኣብቲ ደርደሻ፣ ግን ብዙሕ ዝፀንሕ ኣይመስለንን። Thank you። Thank you, thank you. ኣሚኖ። ኦኬ። ኦኬ፣ ኡስታዝ እስማዒል ክበካ እየ በስ ላሕዛ። ኡስታዝ ዒሳ ሰይድ፣ تبغى مايك ولا؟ لأن كذا مرة قاعد تفتح المايك وإحنا نسكر عليها. إذا تبغى تفتح. ኣሚኖ፣ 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 ዘኪረያ ኣለኹ ሕጂ። ኣሚኖ። ኦኬ። ዕድላውና ያ። እታ ናይ መወዳእታ ክበካ ኣነ፣ እታ ናይ መወዳእታ ናተይ እንታይ እያ? ኢትዮጵያ ኩሉ ግዜ ንዓና ሴኩሪቲ ስሬት እያ ማለት እዩ። ስለዚ ንሕና ካብ ኢትዮጵያ፣ እቲ መራሕቲ ናይ ኢትዮጵያ ዝዛረብዎ ዘረባታት ኩሉ ግዜ ክንጥንቀቐሉ፣ ኣብ ግምት ከነእትዎ ኣለና። ውግእ ክገብሩ ድዮም ኣይገብሩን ብዘየገድስ፣ ንሳቶም ኩሉ ግዜ ኣብ ኤርትራ ዕላማ ኣለዎም ማለት እዩ። ብነፃነት ናይ ኤርትራ ኣይኣምኑን እዮም ዘለዉ። ኢህወደግ ኣሚኑ ገይሩ ነይሩ፣ ግን ነዚታት ክቕልብሶ ከዓ ይፍትኑ ኣለዉ። ስለዚ ሴኩሪቲ ስሬት ስለ ዝኾኑ ንሕና ክንጥንቀቐሎም ኣለና። በዓል ኣሜሪካ ኣበይ ኮይነን ድየን ሴኩሪቲ ስሬት ዝብላ? ንበዓል ሊብያ ዶ፣ ንበዓል ዒራቅ ዶ፣ ንበዓል ሱርያ ዶ፣ ንበዓል ገለ? ክንደይ ኣሽሓት ማይልስ ርሒቐን ከለዋ እኮ እየን ሴኩሪቲ ስሬት ዝብላ። ንሕና ከዓ ንኢትዮጵያ ሴኩሪቲ ስሬት እዩ ክንብሎ ኣለና፣ ክንጥንቀቐሉ ከዓ ኣለና። ዝዛረቦን ዝብሎን ኩሉ ክንጥንቀቐሉ ኣለና። Thank you። ወዲኤ ኣለኹ እስማዒል። Thank you። Thank you መንግስታብ። Thank you። تفضل أستاذ إسماعيل. شكرا، شكرا، شكرا። ኣነ እሲ መብርሂ ክህብ እየ ደልየ። መምህር ዘርኡ እኮኒ ብሓንቲ ቃል ገይሩ። ይስማዕ ዶ ኣለኹ? ኣብታ ኖ፣ ኖ፣ ዮሃንስ፣ ኢዶም ሓፍ ዘብሉ ኣለዉ። ዕድልና። ዮሃንስ። ጠጠው ኣብሎ፣ ጠጠው ኣብሎ። ዮሃንስ፣ ደሓን ክትጸንሕ ኢኻ፣ ምኽንያቱ ኣእዳው ሓፍ ዝበለ ኣሎ። እቲ ኦፊሻል ክንዓጽዎ ኢና፣ ብድሕሪኡ ግን ደርደሻ ዝብል ኣለና፣ ኣብኡ ክትዛረብ ትኽእል። ኡስታዝ እስማዒል፣ ናይ መጨረሻ ዕድል፣ تفضل። ኦኬ፣ ኣሰከ ክንዲዚአን ዝወሰዶ ግዜ ክትበኒ ተስፋ እናገበሩ ከጅምር እየ። ብዛዕባ እዚ ልኡላውነት ገለ ሽወያ ዘይበርሀ ነገር ዘሎ ኮይኑ ተራእዩኒ። መምህር ዘርኡ እኳ ብሓንቲ ቃል ገሊፅዋ ንሳ፣ ልኡላውነት ማለት ሓርነት ማለት እዩ። ያኒ ልኡላዊ ክትከውን ከለኻ ማለት እዩ፣ ኣብታ ብዶብ ዝተፈለጠትካ ሃገር ሲ ሓራ ክትከውን ከለኻ እዩ ማለት እዩ። ያኒ ኣንድ ሓራ ምዃን እንታይ ማለት እዩ? ሕጊ፣ ኮንስቲቱሽን፣ ብዙሕ ነገር ዝመልአ እዩ። ያኒ ግን ሲ ኣይተዘባረቐን እቲ ጉዳይ። ኣነ እውን እኮ ፅቡቅ ገይረ ገሊፀ እዩ። እቲ ኤክስተርናል ገለመለታት፣ ሬፈረንደም ወገለታት ገለ ስቴት ፎርሜሽን ኔሽን ቢልዲንግ ዝበሃል ኣሎ። እታ ስቴት ኢዝ ፎርምድ፣ ያኒ ኢት ኢዝ ፎርምድ። ልኡላውነት ናይታ ስቴት ሲ ተረጋጊፂ እዩ። ንሱ ኣብ ኮሽን ዝኣቱ ኣይኮነን። ምክንያቱ ብረፈረንደም ተረጋጊፂ እዩ። ብረፈረንደም ከመን እዩ? ከምቲ መንግስቲ ኣብ ዝብሎ ዝነበረ፣ ኣትሊስት እቲ ቻርተር ናይ ዩናይትድ ኔሽንስ ብዝጠልቦ ኣገባብ ሶቨሬን ኔሽን፣ ሶቨሬን ስቴት እንታይ ማለት ከም ምዃኑ፣ ስቴት ፎርሜሽን እንታይ ማለት ከም ምዃኑ ስለ ኣብኡ ተገሊፁ ዘሎ ብኡ መሰረት ተመስሪታ እያ። ኣብኡ ኮሽን የለን ዝበሃል ዘሎ ግን እንታይ እዩ? እቲ ሓርነት ትበሃል ዘላ እንታይ እዩ? ያኒ ሶቨሬን ዊል ኦፍ ዘ ፒፕል ዝበሃል ነገር ኣሎ። ያኒ ልኡላዊ ድልየት ናይ ህዝቢ ዝበሃል ነገር ኣሎ። እቲ ህዝቢ እዩ ከዓ እቲ ሃገር ማለት። ያኒ ኔሽን መጀመርያ እኮ ኔሽን እዩ ክህሉ ዘለዎ፣ እቲ ስቴት መታን ክትህሉ። ያኒ ስለዚ ሕጂ በጋ ኣብዚ ፈላሊና ክንሪኦ ይግባእ። ያኒ ማለት እቲ ተርሚኖሎጂስ ያኒ ብሕጋውነት ደረጃኒ ብፖለቲካ ደረጃኒ ያኒ ብፅቡቅ ክትሪኦ ኣለካ። ያኒ ኤርትራ ያኒ ልኡላዊት ሃገር ኣይኮነትን ኣይኮነን እቲ ነገር። ያኒ ግን እቲ ልኡላውነት ናይቲ ህዝቢ ሓርነቱ ድዩ ዋላ ገለ ድዩ ኣይኮነን። ንሱ ከዓ ብኢንስቲቱሽንስ ዝግለፅ፣ ብትካላት እዩ ዝግለፅ። ያኒ ብፓርላመንት ድዩ፣ ብቻርተርስ ድዩ፣ ብሕገ መንግስቲ ድዩ፣ ብማ ባዕርፍ ብኮንትሮል ናይ እንታይ ብዝኾነ ነገር ያኒ በዚታት እዩ ዝልለ እቲ ውሽጣዊ ታሽሙ። ያኒ እዚ ልኡላዊ ድልየት ናይ ህዝቢ እንድሕሪ ዘይተረጋጊፁ ልኡላውነት ኣለዋ እታ ሃገር መን እዩ ዝርዳእ? እቲ ህዝቢ ይኮነ ዝርዳእ። ያ ሕጂ ዘሎ ህዝቢ ኤርትራ ይኮነ ከምኡ ዝርድኦ። ያ እቶም ካልኦት ሃገራት እሞ መሓዙታ ዘ ካውንተር ፓርትስ ያ እዮም እዚ ልኡላውነት እዚ ዘለልዩን ዝኾኑን። ያ እሱ ከዓ እንታይ እዩ? ከይትውረር ከይትኾነ ከይትኾነ እዚ እኳ እናፈረሰ ከማን ይኸይድ ኣሎ። ምክንያቱ እቲ ኢንተርናሽናል ሊጋል ሲስተም ንገዛ ርእሱ ኮላፕስ ይገብር ስለ ዘሎ ሕጂ እውን ጋራንቲ ከማን የብልካን። ያ ዋላ ከማን ያኒ ሶቨሬን ስቴት እየ ኢልካ ሕጂ እንድሕር ኢትዮጵያ መፂኣ ንዓሰብ ጎጢጣ ሲ ያኒ ዝከላኸለልካ ሰብ የለን። ያኒ እቲ ህዝቢ እዩ ሶቨሬን ዊል ናይቲ ህዝቢ ተረጋጊፁ ኢንስቲቱሽን ገይሩ እንተዝኸውን መን እዩ ዝዛረበሉ ዝነበረ ዓንተወ? ያኒ እንድሕር ዳ ብፖፑሌሽን ሳይዝ ወይ ከዓ ብብዝሒ ህዝቢ ቢሉ ድዩ ገለ ድዩ ብገለ ዘይትበቕዖ እንተኮይንካ ያኒ ብምምሕዳራትካ ብኣገባብ ኣተሓሳስባ ብሪሌሽንስ ናትካ ከማን ሲ ያኒ ፓወር ኮይንካ ሲ ክትከላኸል ትኽእል ኢኻ። ያኒ ሽግራት ያኒ ንልኡላውነትካ ወይ ከዓ ቦርደርስ ናትካ ክትፍር ዝደለየ ክትከላኸሎ ትኽእል ኢኻ። ያኒ ሕጂ በጋ እቲ ዝበሃል ዘሎ እንታይ እዩ? ኣብ ውሽጢ ኤርትራ እዚ በኺሩ የሎን። ያኒ እዚ ድልየት ናይ ነፃ ድልየት ወይ ሓርነት ናይ ህዝቢ ኤርትራ ሲ ተጋሂሱ ኣሎ። ልክዕ ብሓደ ልክዕ ከም ሓደ ኢምፓየር እዩ ዝካየድ ዘሎ። ብሓደ ደስፖት እዩ ዝካየድ ዘሎ። ብሓደ ህዝቢ ያኒ ዝውስን ነገር የለን። ያኒ ንሱ እዩ ዝውስነልካ፣ ንሱ እዩ ዝቐትለካ፣ ንሱ እዩ ውግእ ዘእትወካ፣ ንሱ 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 ኢንፊኒቲ ያኒ ከምኡ እዩ ዝኸይድ ዘሎ። ስለዚ በጋ ኣብዚ ያኒ ሲ ቁሩብ ፈላሊና እንተረኣና ማለት ኣይተሓዋወሰን። ያኒ እቲ ስቴት ፎርሜሽን ኒ ኔሽን ቢልዲንግ፣ ዊዚን ኔሽን ቢልዲንግ እዩ ከዓ እቲ ሶቨሬን ዊል ኦፍ ዘ ፒፕል ወይ ከዓ ልኡላዊ ድልየት ናይ ህዝቢ ዝረጋገፅ። ያኒ እዚ ክልተ ሸነኽ ሲ ኣስፈላሊና ክንርእዮ ክንብቃዕ ኣለና። ያኒ ካልእ ብዛዕባ እዚ ናይ መሓመድ ዓሊ ዝብሎ ዝነበረ ገለ ዝነበረ there is something missing። ያኒ ማለት ፍልልይነት ኣሎ። ያኒ እቲ ናይ ብዙሕነት ሃገር እያ እዛ ሃገር እዚኣ። ብዙሓት ከዓኒ ዩኒክ ከዓኒ ናይ ኤርትራ በይና ዕድል ከዓ ኣይኮነን። ብዙሓት ከምኡ ኣለዉ። ብዙሓት ነዚታት ዝፈትሑ ኣለዉ፣ ነዚኣቶም ዘይፈትሑ ኣለዉ። ያኒ ንኽፈትሕዎ ብክንደይ ደም ደም ምስ ዝተፋሰሱ ኣብ መጨረሻ ግን ደምኒ ብሓይልኒ ያኒ ክፈትሖ ስለ ዘይከኣለ ብሕግኒ ብገለን ዝፈትሑ ነገር ኣነ ኣብ ከምኡ ዓዲ ይነብር ኣለኹ፣ ኣብ ሆላንድ ይነብር ኣለኹ። ያ እዛ ኣነ ዝኾነ ዝነብራ ዘለኹ ሲ ሓንቲ ቤተክርስትያን ኣላታ። ኣብዛ ቤተክርስትያን እዚኣ ሲ እዚ ዘይበሃል ደም ፈሲሱ። ሕጂ ግን ኒውትራል ኮይና ያኒ ኩሎም ይጥቀሙሉ ኣለዉ። ያ ኩሎም ይጥቀሙ። ስለምንታይ? ስለምንታይ? ኣብ ሕጊ፣ ኣብ ቻርተር፣ ኣብ ገለ ስለ ዝተሰማምዑ፣ ኣብ ኮቨናንት ስለ ዝተሰማምዑ። ያ ስለዚ እዚ ብዙሕነት ስለ ዘሎ ሕጂ በቃ እንታይ እዩ ዘድሊ ዘሎ? ያ እዚ መሓመድ ዓሊ ዝብሎ ዝነበረኒ ከምኡ መሳሊ ኣብ ምንታይ እዩ ክመዓራርኒ ኣብ ሓደ ክመፅእ ዘሎ? ያ ኣብ ዘተ እዩ ክእቶ ዘለዎ። ያ ነዊሕ ዝኾነ ወይ ከዓ ዓሚቕ ዝኾነ ዘተ ያኒ እዩ ክኸውን ዘሎ። ኣወል እምነት ክህልወካ ኣለዎ፣ ንቕሓት ክህሉ ኣለዎ። ዝኾነ ይኹን ሓይሊ፣ ዝኾነ ይኹን ሰራዊት፣ ዝኾነ ይኹን ዶሚኔሽን፣ ዝኾነ ይኹን ሆሞዛይዜሽን ድዩ ዋላ ዝኾነ ይኹን ክፈትሖ ኣይክእልን እዩ። ሎሚ እቲ ክስዕር እዩ፣ ብፅባሕ ከዓ እቲ ሓደ ክመፅእ እዩ፣ ክስዕር እዩ። ያ ልክዕ ከምዚ ኩዴታታት፣ ያ ወተሃደራዊ ዕልዋታት ከምኡ እዩ ክኸውን። ያ ስለዚ እንታይ እዩ፣ መልእኽቲ እንታይ እዩ ዘምፅእ? እዚ መሓመድ ዓሊ ዝብሎ ዝነበረ እንታይ መልእኽቲ እዩ ዘምፅእ? There is something missing። ያ ነዚ ትራስት በቃ ነዚ ከምዚ ዓይነት ትራስት ዘምፅእ እንታይ እዩ ዝበሎ? ንቕሓት ክህሉ ኣለዎ። እዚ ንቕሓት ከዓ ሓላፊኡ እቲ ኦርዲነሪ ሰብ፣ ያ ከምዚ ብስምዒታት ዝዛረብ እዩ። ኣሕመድ ዓሊ ኣነ ስምዒተይ እየ ዝገልፅ ዝነበርኩ ይብል ነይሩ። ያ ናይ ከምኡ ስለ ዘይኮነሲ ዓሚቕ ፍልጠትን ዓሚቕ ንቕሓትን ዘጥረየ ክሮስ ሴክሽን ወይ ከዓ ካብቲ ሜይንስትሪም ዝወፀ ኤሊት እዩ ኮፍ ኢሉ ክዛረበሉን ክካታዓሉን ዘለዎ። ቁስሊ ክጉዳእ ኣለዎ፣ ደም ክወፅእ ኣለዎ ይብል ነይሩ ሓደ፣ which is true። ከምኡ እዩ ክኸውን ዘለዎ። ያ ከምኡ እዩ ክኸውን ዘሎ። ስለዚ እቲ ሚሲንግ ኮይኑ ዘሎ ሰብ በበይኑ ዝሰርሕ ዘሎ፣ በብከብ ዝነበሮ ዝኸይድ ዘሎ፣ እቲ ኔሽን ሲ ስለዚ እቲ ኔሽን ቢልዲንግ ስለ ዘይተኣትወ ምኻኒ ነዚ ከመሓድር ዝኽእል ሕግታትን ናይዚ ኢንስቲቱሽን ክምስረት ስለ ዘይከኣለ ብኸምኡ ሒዝዎ ኣሎ። ያኒ ነቲ በብተፈላለየ ኣገባብና ንገልፆ ናይ ኢሳያስ ዕላማ እንታይ ከም ምዃኑ በብኸና ንገልፆ ንኸምኡ ኣሳጢሕዋ ኣሎ። ን30 ዓመት ንኸምኡ ኣዳልይዋ ኣሎ። ያኒ ዋላ እውን እቲ ዝተረጋገፀ ብደምን ብሓንሳብ ምቅላስን ብሓንሳብ ምስዋእን ብገለን ዝጠረየ እንታይ ሽሙ ከማንሲ ይሃስስ ኣሎ። ሕጂ ናብቲ ቀደም ይምለስ ኣሎ። ስለዚ ያኒ ኣነ ዝብል እንታይ እዩ እዚኣ ያኒ እዚ ያኒ ከም ቻርተር መሳሊ ከም ገለ ኖቶ ፖለቲካል ቻርተር ያኒ ከምዚ ውድባት ዶ ኢዲኤ ማዕረፍ ውድባት ዝገብርኦ ዶ ዋላ ገለ ዝገብርኦ ዶ ዝነበራ ዶ ገለ ዘይኮነሲ ያኒ እቲ ዳይቨርሲቲ ንገዛእ ርእሱ ስትሪምላይንድ ኮይኑሲ ኣብ ሓንሳ ክመፅእ እንተኮይኑሲ ክዘራረብን ክዝትን ኣብ ሓደ ኮቨናንት ወይ ከዓ ኣብ ሓደ መብፅዓ ኣብ ሓደ ኮንትራክት ክኣቱ ዘለዎ። ብኸምኡ እዩ እዘ ብዙሓት ኤሮጳውያን ከም በዓል ሆላንድ ከም በዓል በልጅም ዋላ እውን ኣይፈትሕዎን ኣለዉ ስጋብ ሕጂ። ግን ከዓ now they are ያኒ ካብተን ኣለዋ ዝበሃላ ሃብታማትኒ ያኒ እቲ ዝተማሃረኒ ዝተሰልጠነን ሃገራት እየን። ስዊዘርላንድ ኣሎ፣ ገለ ኣሎ፣ ገለ ኣሎ፣ ገለ ኣሎ፣ ብዙሕ ነገራት ኣሎ። ያኒ ግን ቅድሚኡ ከምዚ ንሕና ዝነበርናዮ ኣተሃላልዋ ኣይነበሮምን ማለት ኣይኮነን። ያኒ ፈቲኖም እዮም ከዓ ብሓይሊ ድዩ ብገለ ክፍትኖ ከማን ሓይሊ ፈቲኖም እዮም። ያኒ ግን ኣይኮነን። ያኒ እስማዒል ስለዚ ንዕኡ ባጋ ተኣሽሙ ክኸውን እንተኮይኑ ኣሚኖ ፕሊዝ ቢር ሊትል ቢት معايا يعني كنت خليتهم يتكلموا يعني زي ما عاوزين يعني። ስለዚ እዚኣ ኣነ ክውድእ ኢኻ ሕጂ ቀሪበ ኣለኹ። ያኒ ዕድል ዝኣክል እኮ ሂበካ እየ፣ ግን ስለተዛረብኩ ኢኻ ትብል። ይዛዝማ፣ ይዛዝማ። ዛዝማ እኮ ኢለ ኣነ ዕጾ ኣይበልኩን። ዛዝማ ኢለ። ኣንደርላይን ክገብረላ ማለት መስመር ክገብረላ፣ ያኒ ኤርትራውያን ክንነቕሓሉ ዘለና we are missing something። እታ ሚስ ንገብራ ዘለና ብዛዕባ ንዛረብ የለናን፣ ኣብ ከባቢታቱ ኢና ንዛረብ ዘለና። ብሓንሳብ ክንሰርሕ ኣለና፣ ብገለ ክንሰርሕ ኣለና፣ በቲ ክንሰርሕ ኣለና፣ ብሓንሳብ እዛ ንብል ዘለና እዚ ኣብ ዙርያ ናይ እዚ ዘይበፃሕናዮ ዘሎን ዘይንዛረበሉ ዘለናኒ እዩ። ያኒ ከምዚ መሳሊ ያኒሲ ኣነ ደስ ምበለኒ ነይሩ ሓመድ ዓሊኒ በቲ ሓደ ሸነክ ከዓኒ ኣስላማይ እንተመፂኡ ኣስላማይ ሲ ያኒ እንተ ነጊሱ ሲ መሓረደ እምበር ኣይምገዘአን ኢሉ ዝኣምንኒ ከምዚ ሓመድ ዓሊ ዝብሎ ዘሎ ክልቲኦም ኮፍ ኢሎም ሲ እንተ ዝዛረቡኒ ኣብ ሓደ መፍትሕ ኣብዚ እዚ ሚሲን The missing link ዝብሎ ዘለኹ ሕጂ ኣብኡ ምተበፅሐ ነይሩ ዝብል ኣተሓሳስባ ኣለኒ። ወተንክ ዩ ኣሚኖ። ተንክ ዩ። ሹክራን ኡስታዝ እስማዒል። ፅቡቅ ምሸት ኢና ኣምሲና። ናይ ብሓቂ ከቢድ ዝኾነ ኣርእስቲ ኣብ ብዙሕ ኣገዳሲ ዝኾነ ነጥብታት ክንዘራረብ ኣምሲና። ብዙሕ ነገር እውን ተማሂርና ዝብል ዓብዪ ተስፋ ኣለና። ኣነ ኣይ ቲንክ ባሻይ ኣለኻ እንተ ደኣ ኮንካ ኣብ መጨረሻ ናይ መደምደሚ ናይቲ ሒዝናዮ ዘምሰና ኣርእስቲ ዕድል ክበካ እሞ እቲ ላይቭ ክንዓፅዎ በስ ብሕፅር ዝበለ እንሻላ። ኦኬ፣ ቴንክ ዩ። ፅቡቅ ኢና ውዒልና ኣምሲና። ምክንያቱ በብዝረኣየና መንገዲ ናብ ኮንሰፕት ማለት ናብ ጥምሪ ሓሳብ ዘተኮረ ኣንደርስታንድ ኢና ንኸይድ ነርና። ብፍላይ ከዓኒ ነታ ልኡላውነት ብዝተፈላለየ መልክዓ ክንጥምታ ምፍታንና ምፅዓርና ፅቡቅ እዩ። ካልኣይ እውን ከምዚ ወዲ ኣስመሮም ዝበሎ ናይ ውድባት ህላዌ ሕመቕ ሃልዎ ኣይሃልዎ ብዘየገድስ ክህሉ ኣለዎ። ሕመቑ ናይ ምልላይ ግን ናይ ነቐፍትን ናይ ነቐፌታን ነብሰ ነቐፌታን ጉዳይ እዩ ማለት እዩ። ኩላትና ኢድና ከነእትወሉ ኣለና። ኩሉ ወዲ ሃገር ክውደብ ኣለዎ ከምዘይኮነ እውን ውድባት በቲ ናተን መንገዲ ክርዳእ ኣለዎን። ምክንያቱ ተወዲብካ ከይተወደብካ ዓወት የለን ዝበሃል ሓደ ዓምጣር ዝኾነ ኣተሓሳስባ ኣሎ ኣብ ኣባላት ናይ ውድባት። ምክንያቱ ተወዲብካ እውን ሃገር ተጥፍእ ህዝቢ ተጥፍእ ኢኻ ማለት እዩ። ስርዓት ኢሳያስ ዘጥፍኣና ዘሎ ሓያል ኣወዳድባ ስለ ዘለዎ እዩ። ስለዚ እቲ ውደባ እንታይ ዓይነት ውደባ እዩ እሞ ህዝባዊ ውደባ ኮይኑስ ንልኡላውነት ናይ ህዝቢ ዝውክል ዝጣበቕ ኣብዚ ምልላይ ከድልየና እዩ ማለት እዩ። ካልኣይ ነገር እቲ ናይ ንጥቕምኻ ናይ ምርኣይ ጉዳይ ንረብሓኻ ናይ ምርኣይ ጉዳይ ከዓኒ እቲ ምስጢር ናቱ ክንፈልጦ ኣለና። መስፋሕፋሕታ ሓይልታት ናይ ዓለም ናቶም ኔትወርኪንግ ኩሉ እቲ ኢምፔሪያሊዝም ንብሎ ንባዕሉ ኣብ ዝኾነ ቦታ ኮይኑ ሽግር ይፈጥር እዩ። ጥቕምታቱ ክሕሉ ክብል ማለት እዩ። ንዕኡ ልኡላውነት ዝርድኦ ከመይ ቁጠባ ናይ ዓለም ትቆፃፀር እዩ ማለት እዩ። እዚ ክገብሩ ክብሉ እዮም ክሳብ ዩክሬን ከይተረፈ ከይዶም ላዕልን ታሕትን ዝብሉ ዘለዉ፣ ክሳብ ፅንተት ናይ ፍልስጤም ዝገብሩ ዘለዉ። እዚ ባዕላቶም ዝዛረብዎ ዘለዉ። ንሕና ንምሃሮ ነገር እንተልዩ እቲ ዝበለፀ ነገር እንታይ እዩ? ባዕሎም እቶም መስፋሕፋሕቲ ኣካላት ኣባላት ናታቶም፣ ምሁራት ናታቶም፣ ሳይንቲስትስ ናታቶም፣ ቲንክ ታንክስ ናታቶም ከጋልፅዎም ከለዉ እዩ። እሞ ንዑ ከነስተብህለሉ ከለና ዝበለፀ ንዓና ጭብጢ ክኾነና ዝኽእል። እዞም ምሁራት ናታቶም፣ ሓሰብቲ ናታቶም ባዕሎም ይብሉ ኣለዉ። ምክንያቱ ውድቀት ናቶም ይኸይድ ምህላው፣ ክሳብ ንሸውዓተ ሃገራት ከጥፍእወን ወይ ህውከት ክፈጥሩለን ኣብ ትሕቲ ቁፅፅሮም እንተዘይኣትየን ዝመደብዎን ባዕሎም ይፍድሕዎም ኣለዎ ማለት እዩ። ከም በዓል ሊብያ፣ ከም በዓል ሶርያ፣ ከም በዓል ዒራቅ፣ ከም በዓል ኢራን፣ ከም በዓል የመን ወዘተረፈ፣ በዓል ሉብናን፣ እዚአን ኩሎም፣ ፍልስጤም፣ እዚኦም ኩሎም ሸውዓተ ዝኾነ ሃገራት ሲ ባዕሎም እዮም ዝዛረቡ ዘሎ። ከምዚ ዓንተ ወይ ንሕና ንኢሳያስ ባዕሉ ብዝብሎ ኢና እኮ ንገጥሞ ዘለና እምበር ባዕልና ብዝመሃዝናዮ እውን ጥራይ ኣይኮነን ማለት እዩ። ግን ነቲ ንሱ ዝበሎ ልክዕ እዩ፣ ከነራጉዶ ግቡእና እዩ፣ ክንጥቀመሉ ግቡእና እዩ ማለት እዩ። ስለዚ ክንርኢ ከለና ናይ ረብሓታት ናይ ዓለም እውን እንታዎት እዮም እቶም ረብሐኦም፣ ንምንታይ ጥቕሚ እዮም ዝኸዱ ዘለዉ፣ ነቲ ኔትወርኪን ናቶም ክንርድኦ ይግብኣና። ነቲ ኔትወርኪን ናይ ሓለይቲ ኣካላት፣ ኤምፓቴቲክ ዝኾነ ኣካላት፣ ናይ ኣግእዞ ናይ ወዲ ሰብ ዝርድኦም ኣካላት ኔትወርኪን ከዓ ክንርኢ ኣለና። ስለ ዝደኸሙስ ብዓለም ፈልጡ ክንብሎም የብልናን። ንኣብነት ኣብ ሱዳን ሽግር ድሕር ተፈጢሩ ሲ እንተ ክትድቅስ ጎረቤትካ ደቅስ እዩ። ኣብኡ መን እዩ ወፃዕን ተወፃዕን፣ በዓል መን እዮም ከ ነቲ ወፅዓ ዝውክልዎ ከነስተብህል ይግብኣና። ምክንያቱ ጎረቤትና ስለ ዝኾኑ ዝያዳ ይቐርበና ማለት እዩ። ከምኡ እውን ናይ ኣብ ኢትዮጵያ ንድሕነት ናይ ወዲ ሰብ፣ ንግዞ ናይ ወዲ ሰብ ዝቃለሱ እንድሕር ኣልዮም ነዚኦም እውን ከነለልዮም ይግብኣና ማለት እዩ። ምክንያቱ ግሎባል ሲትዌሽን ሎሚ እቲ ቁጠባ ተኣሳሲሩ ስለ ዘሎ፣ እቲ ብኡ ደረጃ ከዓ እቲ ፖለቲካ ስለ ዝኸይድ፣ ነቲ ፖለቲካዊ ምስጢር ክንፈልጦ እንድሕር ኮይንና፣ ነቲ ኢኮኖሚካዊ ምስጢር ድማ እስስራቱን ክንፈልጦ ይግብኣና። ስለዚ ፅቡቕ ውዒልና ኣለና በሃላ እየ። ግን ከዓ ጌና ምዕማቕ ዘድልዮ ጉዳይ ስለ ዝኾነ፣ ክሳዕ ነዚ ስርዓት እዚ ንዕወተሉ ጥራይ ዘይኮነስ፣ ዋላ ብድሕሪኡ እውን እቲ ክበሃል ዝፀንሐ ትካላት ናይ ደውላ ምስ ገበርና እውን ኣግእዞ ናይ ነፍሲ ወከፍ ምሕደራታት ናይ ኤርትራ ኣብ ቦትኡ ንምምፃእ ዝኣክል፣ ንምምዕርራይ ዝኣክል እቲ ናትና ቃልሲ ቀፃሊ ክኸውን ከም ምዃኑ ኣብ ግምት እንዳኣተና ክንከይድ ኣለና። ዝኾነ ይኹን ካልኣዊ ግርጭት ናትና ድማ ብዘተ ክንፈትሖ ከም ዘለና እዩ። ብዛዕባ ናይ ኣብ ነንሓድሕድና ዝህሉ ኣገባብ ኣገላልፃ ግን ብዘይ ንሕስያ ክንዛረቦ ኢና። ዝወቐሰ ይውቀስ። ፖለቲካ እንድሕር ኣቲኻ ካብ ነቐፌታ ክትድሕን ኢኻ ማለት ኣይኮነን። ኣነ ዝበሉ እንተበሉኒ ዝኾኑ ካልኦት ኣካላት እቕበሎ እየ፣ ምኽንያቱ እሱ ክመፅእ ከም ዝኽእል እንዳፈለጥኩ እየ ዝቃለስ። ካልኦት ብፆት እውን ከምኡ ጌርኩም ክትርእይዎ እንድሕር ፖለቲካ ኣቲኹም ክትንቀፉን ክትድፈሩን ከይተረፈ እውን ከጋጥም ከም ዝኽእል ኣብ ግምት እንዳኣተና ንቃለስ። ፅቡቕ መዓልቲ ውዒልና። የቐንየለይ። Thank you, thank you ባሻይ፣ የቐንየልና። የቐንየልና ከዓ ኩልኹም ሎሚ ምሸት ብሓሳባት ዝተሳተፍኩም ይኹን ወላ እውን ነቲ ዝኸይድ ዝነበረ ክትዕ ክትከታተሉ ዘምሰኹም ልዑል ምስጋና። ኣብዚ ዘለኹም ይኹን ወላ እውን እቶም ኣብ ፌስቡክ ይኹን ኣብ ዩቲዩብ ትከታተሉና፣ thank you very much። እቲ ሪኮርድ ዓፅዎ ኣለኹ። መዓሾ ትቕበለኒ? I will say something, yeah. Yeah, okay, go ኣብ መወዳእታ ፅቡቕ እኳ ውዒልና ብዙሕ ሓሳብ ስለ ዝፈሰሰ፣ ብሓቂ ግን እቲ ዝበገሰና ኣርእስቲ ኣብ ዓይና ኣይጨመትናያን ኮይኑ ተሰሚዕኒ። ምናልባት ኣብ መወዳእታ ንዓኣ ተትርር ሓንቲ ተኣሽሙ ኣምፂና። ቁስሊ ኣለና፣ ክንጎድኦ ኣለና፣ ብግቡእ ክንሕክሞ፣ ዝበለፀ ዶክተር ከዓ ክንረኽበሉ መኣታን። እዚኣ ክትስመረላ ኣለዋ። እቲ መሰረት ሓሳብ ዘቃልሰና ዘሎ ንህዝብን ሰራዊትን ኣለዓዒልና ኣብ ውሽጢ ዓዲ ብደቂ ዓዲ ብለስ ብላድሸድ ለውጢ ምምፃእ እዩ። ንሕና እቶም ኣብ ግዳም ዘለና ደጋፊ ተራ እዩ ዘለና። ነቲ ደጋፊ ተራና ግን ብሓባር ንገብሮ ነገር የለን ክሳብ ሕጂ። በታ ሚኒማም ብሓባር ሰላማዊ ሰልፊ ክንወፅእ ዘይንኽእል ዘለና ሲ፣ ኣቱም ህዝቢ ናይ ሓባር ራድዮ ከዓ ንብህግ። ረእይዎ እቲ ኣበይ ኣለና፣ እቲ ባህግና ከዓ ኣበይ ኣሎ። ንመለስ፣ ሓንቲ ጡብ ከነውድቕ ክንጅምር ክንክእል ኣለና። እዚ እንድሕር ዘይጌርና እታ ገዛ ኣይትውዳእን እያ። Jamais, never። ስለዚ ሕጂ ፅባሕ ድዩ ድሕር ፅባሕ ድዩ ነቲአን ኤግዛክት ሓቀኛ ባጠንስ ክንጥውቐን ክንክእል ኣለና። ኣብ ፋሕ ዝበለ ህዝቢ፣ ዝተበተነ ህዝቢ ብኩሉ መዳዩ ካብ ብኣይዲዮሎጂ ጀሚርካ ስጋዕ ቀቢላ ተፈላለዩ ተፈናጢሑ ዘሎ ሒዝካ ናይ ሓባር ነገር ክትገብር ስለ ዘይትኽእል፣ እቲ መበገሲ ኣነ እየ ዝበለ ኤሊት፣ ኣነ እየ ዝበለ ምሁር ነዚ ድሕረት እዚ ከጥፍእ ብውሑድ ክንኪ ብቓልዕ ክንቀሳቐስ ኣለዎ፣ ክምድር ክኽእል ኣለዎ። የቐንየለይ። Thank you, thank you መዓሾ፣ የቐንየልና።